ቀዳማይ መጽሓፍ ነገስት። መጽሓፍ ነገስት ልክዕ ከም መጽሓፍ ሳሙኤል፣ ከም መጽሓፍ ዜና መዋእል፣ ኩሎም እዞም መጽሓፍቲ ከም ሓደ መጽሓፍ ዝጽውዕሉ ግዜ ነይሩ እዩ። መጽሓፍ ነገስት ኣብ ክልተ፣ ቀዳማይን ካልኣይን ዝብል ዝተኸፍሉ፣ እቶም 70 ሊቃውንትን ብሉይ ኪዳን ካብ እብራይስጢ ናብ ጽርኢ ክትርጉምዎም ከለዉ እዩ። ብኣጠቓላሊ፣ መጽሓፍ ነገስት ቀዳማይን ካልኣይን ናይ እስራኤል ናይ ይሁዳን ነገስታት ታሪኽ ምስ ናይ እግዚኣብሔር ቃል ኪዳን ብምትሕሓዝ የቕርብ። ናይ መጽሓፍ ነገስት ጸሓፊ ከም መምርሒ ገይሩ ሒዝዎ ዝኸይድ ቀንዲ ዛዕባ፣ ናይ እስራኤል ነገስታት ሰናይነት ዝረጋግጽሉ፣ እግዚኣብሔር ብሙሴ ገይሩ ዝሃቦ ናይ ቃል ኪዳን ግዴታ ተዋጺኦም ተተረኺቦም ጥራይ ምዃኑ ይገልጽ። ኣብ መጽሓፍ ነገስት ቀዳማይን ካልኣይን ዓብዪ ኣተኩሮ ዝተዋህቦ፣ ብዘመን መንግስታቶም ናይ እግዚኣብሔር ቃል ኪዳን ከቃልልን ከነዓቕን ወይ ድማ ንኽሕሎ ዝገብሩ ነገስታት ወይ ድማ እቶም ነገስታት ናይ እግዚኣብሔር ነቢያት ተሓባቢሮም ዝፈጸምዎ ዝገልጽ እዩ። እዚ ጸሓፊ፣ እስራኤል ኣብ ከረን ሲና ንዝተቐበለቶ ቃል ኪዳን ምእዛዝን ዘይምእዛዝን ኣብ ዝመጽእ ዝጽበያ ጽቡቕ ኮነ ክፉእ ወሳንነት ከም ዘለዎ ይገልጽ። ኣብዚ መጽሓፍ ድማ ንዳዊት ተዋሂብዎ ዝነበረ ኣጠቓላሊ መብርሂ ይህብ እዩ። እዚ ናይዚ መጽሓፍ ታሪኽ ኩሉ ዝፈልጦ፣ ኩሉ ክገብሮ ዝኽእል፣ እግዚኣብሔር ብጥበቡ ዝገለጾ መጻኢ ናይ እስራኤል ዕጫኣ ታሪኽ ውሽጢ እዩ። እዚ ድማ ናይ ማንም ኣእምሮ መርሚሩ ክረኽቦ ዘይክእል መደብን ዕላማን መሰረት ከም ዘድልዮ ዝመርሖ ናይ እስራኤል ቃል ኪዳን ግዴታ እዩ። እዚ ጸሓፊ ስለ ናይ እግዚኣብሔር ኣገልገልቲ ዝኾኑ ነቢያት ማንነት ዕቤት ብጽኑዕ ዝብሎ ኣለዎ። እቶም ነገስታት ህዝብን ተመሊሶም ነቲ ናይ ቃል ኪዳን እሙናት ንክኾኑ መጸዋዕታ ንክገብሩ እግዚኣብሔር ከምዚኣቶም ዝበሉ ነቢያት ነዊሕ ግዜ ብተኸታታሊ ልኢኹሎም እዩ። ናይዞም ነቢያት መጠንቀቕታን ተግሳጽን ብዙሕ ግዜ ሰማዒ ከይረኸቡ ሓሊፎም እዮም። ኣብዚ መጽሓፍቲ ዓብዪ ዝኾነ ኣተኩሮ ዝረኸቡ ኤልያስን ኤልሳእን ኣገልገልቲ እግዚኣብሔር እዮም። ኣብዚ መጽሓፍ ዝተንጸባረቐ ሓሳባት ኣብ ልዕሊ ህዝቢ ዝወረደ ውርደት ምኽንያት ቃል ኪዳን ደጋጊሞም ብምፍራስ ዘርኣይዎ ግቱርነት ምዃኑ ኣብ ምርኮን ዝነበሩ ሰባት ንምርኣይ ተባሂሉ ከም ዝተጻሕፈ ይገልጽ። ብሓጺሩ፣ እዚ መጽሓፍ ድሕሪት ከይዱ ዝሓለፈ ታሪኽ እስራኤል ዝትንትን እዩ። ናይዚ መጽሓፍ ነገስታት ትሕዝቶ ቀዳማይን ካልኣይን ካብ ዳዊት ዘመነ መንግስቲ ፍጻሜ ስጋብ ናይ ባቢሎን ምርኮ ዘሎ ናይ እስራኤል ነገስታት ታሪኽ ብሓደ ብሓደ ይዝርዝሮ እዩ። እዚ ዝረኣናዮ ድሕሪ ባይታ ናይ ቀዳማይ ነገስቲ ክኸውን ከሎ፣ ቀዳማይ ነገስቲ ምዕራፍ 1፣ ንጉስ ዳዊት ኣብ እርጋኑ። ቁጽሪ 1። ንጉስ ዳዊት ድማ ዕለቱ ዝሓለፈ ኣረጊት ኮነ፣ ክዳውንቲ ኸኣ ድረቡሉ፣ ግናኸ ኣይሞቐን። ስለዚ እቶም ገላውኡ ንጎይታና ንጉስ፣ ኣብ ቅድሚ ንጉስ ቆይማ እተኣልዮ ጎይታይ ንጉስ ምእንቲ ክመውቕ ከኣ ኣብ ሕቕፉኡ እትድቅስ ድንግል ጓል ይደለየሉ በልዎ። ሽዑ ኣብ ዘላ ምድሪ እስራኤል መልክዐኛ ጓል ደለዩ እሞ፣ ናብ ኣቢሳግ ሱነማዊት ረኸቡ፣ ንኣኣ ድማ ናብ ንጉስ ኣምጽእዋ። ንሳ ኣዝያ መልክዐኛ ነበረት፣ ንንጉስ ከኣ ትኣልዮን ተገልግሎን ነበረት። ንጉስ ግና ኣይፈለጣን። ኣዶንያስ ክነግስ ከም ዝፈተነ። ቁጽሪ 5። ሽዑ ኣዶንያ ወዲ ሓጊት፣ ኣነ ክነግስ እየ ኢሉ ተላዕለ። ሰረገላታትን ፈረሰኛታትን ቀቅድሚኡ ዝጎዩ 50 ሰብኣይን ከኣ ገበረ። ኣቦኡ ድማ ብዘሎ ዘመኑ፣ "ስለምንታይ ኢኻ ከምዚ እትገብር ዘሎኻ?" ኢሉ ኣየጉሃዮን። ንሱ ኸኣ ትርኢቱ ኣዝዩ ጽቡቕ ነበረ። ንኡ ድማ ድሕሪ ኣቤሴሎም እያ ዝወለደቶ። ነገሩ ኸኣ ምስ ዮኣብ ወዲ ጽሩያን ምስ ካህን ኣብያተርን ነበረ። ንሳቶም ድማ ንኣዶንያ ስዒቦም ደገፍዎ። ካህን ጻዶቅን በንያ ወዲ የሆያዳን ነቢይ ናታንን ሽምዒን ረዓይን እቶም ጀጋኑ ዳዊትን ግና ምስ ኣዶንያ ኣይኮኑን። ቁጽሪ 9። ኣዶንያ ድማ ኣብቲ ኣብ ጥቓ ዒን ሮጌል ዘሎ እምኒ ዞሔለት ኣባጊዕን ኣሓን ሰቡሓት ኣባትይን ሓረደ። ንኹሎም ኣሕዋቱ ደቂ ንጉስን ንኹሎም ገላው ንጉስ ዘበሉ ሰብ ይሁዳን ከኣ ጸውዖም። ንነቢይ ናታንን ንባንያን ነቶም ጀጋኑን ንሰሎሙን ሓውን ግና ኣይጸውዖምን። ናታንን ባትሴባንን ከም ዝተመሳጠሩ። ቁጽሪ 11። ሽዑ ናታን ንባትሴባ ኣደ ሰሎሙን፣ "ጎይታና ንጉስ ከይፈለጠ ኣዶንያ ወዲ ሓጊት ከም ዝነገሰ ዶ ኣይሰማዕኽን ኢኺ?" በላ። ሕጂ ድማ ነፍስኽን ነፍሲ ሰሎሞን ወድኽን ከተድሕንስ በጃኺ ንዒን ምኽሪ ክመኽረኪ። ኬድኪ ናብ ንጉስ ዳዊት ኣቲኺ፣ ዎ ጐይታይ ንጉስ፣ ንስኻ ንግርድካ ብድሕረይ ወድኺ ሰሎሞን ክነግስ እዩ፣ ንሱ ድማ ኣብ ዝፋነይ ክቕመጥ እዩ ኢልካ ዶ ምሒልካለይ ኣይነበርካን? ስለምንታይ ደኣ ኣዶንያ ነገሰ? በልዮ። እንሆ ግና ንስኺ ኣብኡ ምስ ንጉስ ክትዛረቢ ከለኺ፣ ኣነ ኸኣ ብድሕሬኺ ኣትየ ዘረባኺ ክምልኣልኪ እየ በለ። ቁጽሪ 15። ባትሴባ ኸኣ ናብ ንጉስ ኣብቲ ሕልፍኚ ኣተወት። እቲ ንጉስ ድማ ኣዝዩ ኣሪጉ ነበረ። ኣቢሳግ እታ ሱነማዊት ከኣ ነቲ ንጉስ ተገልግሎ ነበረት። ባትሴባ ድማ ድንን ኢላ ንንጉስ ኢድ ነስኣትሉ። እቲ ንጉስ ከኣ፣ እንታይ ደሊኺ ኢኺ? በላ። ንሳ ድማ በለቶ፣ ጐይታይ፣ ንስኻ ብድሕረይ ወድኺ ሰሎሞን ክነግስ፣ ንሱ ኸኣ ኣብ ዝፋነይ ክቕመጥ እዩ ኢልካ ንግርድካ ብእግዚኣብሔር ኣምላኽካ ምሒልካለይ ነበርካ። ሕጂ ድማ እንሆ ኣዶንያ ነጊሱ፣ ንስኻ ጐይታይ ንጉስ ከኣ ኣይፈለጥካዮን። ንሱ ድማ ኣብዑርን ስቡሓት ኣባትይን ብዙሓት ኣባጊዕን ሓሪዱስ፣ ንኹሎም ደቂ ንጉስን ንኻህን ኣብያተርን ንዮኣብ ሓለቓ ሰራዊትን ከኣ ጸዊዕዎም ኣሎ። ንሰሎሞን ጊላኻ ግና ኣይጸውዖን። ሕጂ ኸኣ ጐይታይ ንጉስ፣ እቲ ብድሕሬኻ ኣብ ዝፋን ጐይታይ ንጉስ ዝቕመጥ ክትነግሮም፣ ኣዒንቲ ኩሎም እስራኤል ናባኻ ይጥምታ ኣለዋ። እንተ ዘይኮነስ፣ ጐይታይ ንጉስ ምስ ኣቦታቱ ምስ ዓረፈ፣ ኣነን ሰሎሞን ወደይን ከም ዓመጽቲ ክንከውን ኢና። ቁጽሪ 22። እንሆ ድማ ገና ምስ ንጉስ ክትዛረብ ከላ፣ ነቢይ ናታን ኣተወ። ንጉስ ከኣ፣ እንሆ ነቢይ ናታን ኢሎም ነገርዎ። ናብ ቅድሚ ንጉስ ምስ ኣተወ ድማ፣ ብገጹ ናብ ምድሪ ተደፊኡ ንንጉስ ኢድ ነስኣሉ። ናታን ድማ በለ፣ ዎ ጐይታይ ንጉስ፣ ንስኻ ብድሕረይ ኣዶንያ ይንገስ፣ ንሱ ኸኣ ኣብ ዝፋነይ ይቀመጥ ዶ ኢልካ ኢኻ? ንሱስ ሎሚ ወሪዱ ኣብዑርን ስቡሓት ኣባትይን ብዙሓት ኣባጊዕን ሓሪዱ፣ ንኹሎም ደቂ ንጉስን ንሓለቕ ሰራዊትን ንካህን ኣብያተርን ጸዊዕዎም፣ እነዉ ኸኣ ኣብ ቅድሚኡ ይበልዑን ይሰትዩን። ንጉስ ኣዶንያ ህያው ይኹን ድማ ይብሉ ኣለዉ። ንኣይ ጊልያኻን ንኻህን ጻዶቅን ንባንያ ወዲ ዮያዳን ንጊልያኻ ሰሎሞንን ግና ኣይጸውዓናን። ብድሕሬኻ ኣብ ዝፋን ጐይታይ ንጉስ መን ከም ዝቕመጥ ንጊልያኻ ከይነገርካንስ፣ እዚ ነገር እዚ ዶ ካብ ጐይታይ ንጉስ ኮይኑ እዩ? ዳዊት ንሰሎሞን ከም ዘንገሶ። ቁጽሪ 28። ሽዑ ንጉስ ዳዊት መሊሱ ንባትሴባ ጸውዕለይ በለ። ንሳ ኸኣ ናብ ቅድሚ ንጉስ ኣተወት፣ ኣብ ቅድሚ ንጉስ እውን ደው በለት። እቲ ንጉስ ድማ ከምዚ ኢሉ መሓለ፣ እቲ ንነፍሰይ ካብ ኩሉ ጸበባ ዘድሓነ እግዚኣብሔር ህያው እዩ። ከምቲ ሰሎሞን ወድኺ ብድሕረይ ክነግስ፣ ንሱ ድማ ኣብ ክንዳይ ኣብ ዝፋነይ ክቕመጥ እዩ ኢለ ብእግዚኣብሔር ኣምላኽ እስራኤል ዝመሓልኩልኪ፣ ሎሚ መዓልቲ ከምኡ ክገብር እየ። ሽዑ ባትሴባ ድንን ኢላ ብገጻ ናብ ምድሪ ተደፊኣ ንንጉስ ኢድ ነሲኣ፣ ጐይታይ ንጉስ ዳዊት ንዘለኣለም ህያው ኩን በለት። ቁጽሪ 32። ንጉስ ዳዊት ድማ ንካህን ጻዶቅን ንነቢይ ናታንን ንባንያ ወዲ ዮያዳን ጸውዑለይ በለ። ናብ ቅድሚ ንጉስ ከኣ መጹ። እቲ ንጉስ ድማ በሎም፣ ንገላዉ ጐይታኹም ምሳኹም ተማሊእኩም ንወደይ ሰሎሞን ከኣ ኣብ በቕለይ ኣወጢሕኩም ናብ ጊሖን ኣውርድዎ። ኣብኡ ኸኣ ካህን ጻዶቅን ነቢይ ናታንን ኣብ ልዕሊ እስራኤል ክነግስ ይቕብእዎ። መለኸት እናነፋሕኩም ድማ ንጉስ ሰሎሞን ህያው ይኹን በሉ። ደድሕሪኡ ስዒብኩም ከኣ ደይቡ። መጺኡ ድማ ኣብ ዝፋነይ ይቀመጥ፣ ንሱ ኸኣ ኣብ ክንዳይ ይንገስ። ንኡ ድማ ኣብ ልዕሊ እስራኤልን ኣብ ልዕሊ ይሁዳን መስፍን ክኸውን ኣዚዘ እየ። ባንያ ወዲ ዮያዳ ከኣ ንንጉስ፣ ኣሜን፣ እግዚኣብሔር ኣምላኽ ጐይታይ ንጉስ ከምኡ ይበል። እግዚኣብሔር ከምቲ ምስ ጐይታይ ንጉስ ዝነበረ ከምኡ ኸኣ ምስ ሰሎሞን ይኹን፣ ዝፋኑ ድማ ካብ ዝፋን ጐይታይ ንጉስ ዳዊት የዕብዮ ኢሉ መለሰ። ቁጽሪ 38። ሽዑ ካህን ጻዶቅን ነቢይ ናታንን ባንያ ወዲ ዮያዳን ከረታውያንን ጰለታውያንን ወረዱ። ንሰሎሞን ከኣ ኣብ በቕሊ ንጉስ ዳዊት ኣወጢሖም ናብ ጊሖን ወሰድዎ። ካህን ጻዶቅ ድማ ካብ ድንኳን ቀርኒ ዘይቲ ወሲዱ ንሰሎሞን ቀብኦ። መለኸት ከኣ ነፍሑ። ኩሎም ህዝቢ ድማ፣ ንጉስ ሰሎሞን ህያው ይኹን በሉ። ብዘለዉ እቶም ህዝቢ ድማ ደድሕሪኡ ደየቡ። እቶም ህዝቢ ኸኣ እምብልታ እናወቕዑ ዓብዪ ሓጎስ ተሓጎሱ፣ ብጭድርታኦም እውን ምድሪ ተጨደት። ቁጽሪ 41። ኣዶንያን ምስኡ ዝነበሩ ኩሎም ጽዉዓትን ድማ በሊዖም ምስ ወድኡ ሰምዕዎ። ዮኣብ ከኣ ደሃይ መለኸት ምስ ሰምዐ፣ እዚ ኣብ ከተማ ዝስማዕ ዘሎ ጭራሕ ምራሕ እንታይ እዩ? በለ። ገና ክዛረብ ከሎ፣ እንሆ፣ ዮናታን ወዲ ካህን ኣብያተር መጸ። ኣዶንያ ድማ፣ ኣታ ጽቡቕ እተበስር ሃብሮም ሰብ ኢኻ እሞ፣ እቶ በለ። ዮናታን ከኣ ንኣዶንያ መሊሱ በሎ፣ ብሓቂ ጐይታና ንጉስ ዳዊት ንሰሎሞን ኣንጊስዎ፣ እቲ ንጉስ ድማ ንካህን ጻዶቅን ንነቢ ናታንን ንባንያ ወዲ ዮዳን ንከረታውያንን ንጰለታውያንን ምስኡ ሰደዶም። ንሳቶም ከኣ ኣብ በቕሊ ንጉስ ኣወጥሕዎ። ካህን ጻዶቅን ነቢ ናታንን ድማ ንጉስ ክኸውን ኣብ ጊሖን ቀብእዎ። ካብኡ ኸኣ ተሓጒሶም ደየቡ። እታ ኸተማ ድማ ዕግርግር በለት። እቲ ዝሰማዕኩምዎ ጫውጫው እዚ እዩ። ሰሎሞን ከኣ ኣብ ዝፋን መንግስቲ ተቐመጠ። እቶም ገላው ንጉስ ድማ ኣትዮም፣ ንጐይታና ንጉስ ዳዊት ኣምላኽካ ንስም ሰሎሞን ካብ ስምካ የብልጾ፣ ንዝፋኑ ኸኣ ካብ ዝፋንካ የዕብዮ ኢሎም መረቕዎ። ንጉስ ድማ መደቀሲኡ ኾይኑ ሰገደ። ንጉስ ከኣ፣ እቲ ኣዒንተይ እናረኣያ ሎሚ ኣብ ዝፋነይ ዝቕመጥ ዝሃበኒ እግዚኣብሔር ኣምላኽ እስራኤል ብሩኽ ይኹን በለ። ቁጽሪ 49። ሽዑ እቶም ኣዶንያ ዝጸውዖም ኵሎም ፈርሁ፣ ተንሲኦም ድማ ነፍሲ ወከፍ መመንገዶም ከዱ። ኣዶንያ ኸኣ ንሰሎሞን ፈሪሁ ተንስአ፣ ከይዱ ድማ ቀርኒ መስውኢ ኣጽኒዑ ሓዘ። ንሰሎሞን ከኣ፣ እንሆ ኣዶንያ ንንጉስ ሰሎሞን ፈሪሁ፣ እንሆ ድማ ቀርኒ መስውኢ ሒዙ፣ ንጉስ ሰሎሞን ንጊልያኡ ብሴፍ ከይቀትሎ ሎሚ ይምሓለለይ ይብል ኣሎ በልዎ። ሰሎሞን ከኣ፣ ሕያዋይ ሰብ እንተ ኾይኑስ፣ ካብ ጸጕሪ ሓንቲ እኳ ናብ ምድሪ ኣይትወድቕን፣ ክፉእ እንተ ተረኽቦ ግና ክመውት እዩ በለ። ንጉስ ሰሎሞን ድማ ለኣኸ እሞ ካብቲ መስውኢ ኣምጽእዎ። ንሱ ኸኣ መጺኡ ንንጉስ ሰሎሞን ኢድ ነስኣሉ፣ ሰሎሞን ድማ፣ ናብ ቤትካ ኪድ በሎ። ቀዳማይ መጽሓፍ ነገስት ምዕራፍ 2። ዳዊት ንሰሎሞን ዝተላበዎ። ቁጽሪ 1። ዳዊት ዝሞተላ መዓልቲ ቀረበት እሞ፣ ንሰሎሞን ወዱ ከምዚ ኢሉ ኣዘዞ፣ ኣነ መገዲ ኵላ ምድሪ እኸይድ ኣለኹ እሞ፣ ጽናዕ ሰብኣይ ከኣ ኩን። እቲ እትገብሮ ዘበለ ኵሉን ገጽካ ኣብ እትመልሰሉን ምእንቲ ክቐንዓካስ፣ ከምቲ ኣብ ሕጊ ሙሴ ተጻሒፉ ዘሎ፣ ብመገዱ ክትከይድ፣ ሕግጋቱን ትእዛዛቱን ፍርድታቱን ምስክሩን ድማ ክትሕሉ፣ ንትእዛዛት እግዚኣብሄር ኣምላኽካ ሓሉ። እግዚኣብሄር ነቲ ብዛዕባይ ከምዚ ኢሉ እተዛረቦ ቃል ምእንቲ ክፍጽሞ፣ እቶም ደቅኻ ብእምነትን ብምሉእ ልቦምን ብዅሉ ነፍሶምን ኣብ ቅድመይ ክመላለሱ መገዶም ተሓለዉ፣ ሽዑ ካብ ዝፋን እስራኤል ሰብ ኣየቋርጸልካን እየ በለኒ። እቲ ዮኣብ ወዲ ጽሩያ ዝገበረኒ ድማ ንስኻ ትፈልጦ ኢኻ። እቲ ንኣበኔር ወዲ ኔር፣ ንዓምሳ ወዲ የተርን ነቶም ክልተ ሓለቑ ሰራዊት እስራኤል ዝገበሮም፣ ንኣታቶም ቀቲሉ ብግዜ ሰላም ደም ውግእ ኣፍሰሰ። ኣብቲ ኣብ ሕቖኡ ዝነበረ ቅናቱን ኣብቲ እግሩ ዝነበረ ሳእኑን ድማ ደም ገበረ። እምበኣር ከም ጥበብካ ግበር፣ ንሽበቱ ብሰላም ናብ ሲኦል ኣይተውርዶ። ንደቂ ባርዚላይ ጊልዓዳዊ ግና፣ እቲ ካብ ቅድሚ ኣቢሰሎም ሓውካ ክሃድም ከሎ ቀሪቦምኒ እዮም እሞ፣ ከምኡ ምሕረት ግበረሎም፣ ምስቶም ኣብ መኣድኻ ዝበልዑ ይኹኑ። እንሆ ኸኣ ሽምዒ ወዲ ጊራ ቢንያማዊ በዓል ባሕሪም ምሳኻ ኣሎ። ንሱ በታ ንማሕናይም ዝኸድኩላ መዓልቲ ብርቱዕ መርገም ረገመኒ። ግናኸ ንሱ ናብ ዮርዳኖስ ወሪዱ ተቐበለኒ፣ ኣነ ኸኣ ብሴፍ ኣይቀትለካን እየ ኢለ ብእግዚኣብሔር መሓልኩሉ። ሕጂ ኸኣ ብዘይ ቅጽዓት ኣይትሕደጎ፣ ንስኻ ጥበበኛ ሰብ ኢኻ እሞ፣ እትገብሮ ባዕልኻ ትፈልጥ፣ ሽበቱ ብደም ለኺኻ ድማ ናብ ሲኦል ኣውርዶ። ሞት ዳዊት። ቁጽሪ 10። ዳዊት ምስ ኣቦታቱ ደቀሰ፣ ኣብ ከተማ ዳዊት ከኣ ተቐብረ። እቲ ዳዊት ኣብ እስራኤል ዝነገሰሉ ዘመን 40 ዓመት ነበረ። ኣብ ኬብሮን 7 ዓመት ነገሰ፣ ኣብ የሩሳሌም ከኣ 33 ዓመት ነገሰ። ቁጽሪ 12። ሰሎሞን ድማ ኣብ ዝፋን ኣቦኡ ዳዊት ተቐመጠ፣ ስልጣን መንግስቱ እውን ኣዝያ ጸንዐት። ሞት ኣዶንያስ። ቁጽሪ 13። ኣዶንያ ወዲ ሓጊት ድማ ናብ ባትሴባ ኣደ ሰሎሞን መጸ፣ ንሳ ኸኣ ብደሓን ዶ መጺእኻ በለቶ። ንሱ ድማ ደሓን እየ በላ። ምሳኺ ደኣ ዘረባ ኣለኒ ድማ በለ። ተዛረብ በለቶ። ንሱ ኸኣ መንግስቲ ናተይ ከም ዝነበረት፣ ኵሎም እስራኤል እውን ኣነ ክነግሶም ገጾም ኣባይ ከም ዝነበረ ባዕልኺ ትፈልጢ ኢኺ። እታ መንግስቲ ግና ካብ እግዚኣብሄር ንእኡ ኮይና እያ እሞ፣ ዜራ ንሓወይ ኮነት። ሕጂ ኸኣ ካባኺ ሓደ ልማኖ እልምን ኣለኹ እሞ ገጸይ ኣይተሕፍርኒ በላ። ተዛረብ በለቶ። ንሱ ድማ ንንጉስ ሰሎሞን፣ "ንሱ ንገጽኪ ኣየሕፍርን እዩ እሞ፣ ኣቢሳግ እታ ሱነማዊት ሰበይተይ ክትከውን ክህበንስ በጃኺ ተዛረብዮ" በላ። ባትሴባ ኸኣ፣ "ጽቡቕ፣ ንንጉስ ስሌኻ ክዛረቦ እየ" በለት። ቁጽሪ 19። ባትሴባ ድማ ብናይ ኣዶንያ ክትዛረብ ናብ ንጉስ ሰሎሞን ኣተወት። እቲ ንጉስ ከኣ ክቕበላ ተንስአ፣ ኢድ ድማ ነስኣላ፣ ኣብ ዝፋኑ ተቐመጠ። ነደ ንጉስ እውን ዝፋን ኣምጽኣላ እሞ ብየማኑ ተቐመጠት። ንሳ ኸኣ፣ "ካባኻ ሓደ ንእሽቶ ልማኖ እልምን ኣለኹ እሞ ገጸይ ኣይተሕፍረኒ" በለቶ። ንጉስ ድማ፣ "ኣደየ፣ ገጽኪ ኣየሕፍረክን እየ እሞ ለምኒ" በላ። ንሳ ኸኣ፣ "ኣቢሳግ እታ ሱነማዊት ሰበይቲ ክትኮኖ ንሓውካ ኣዶንያ ትወሃብ" በለት። ንጉስ ሰሎሞን ድማ ነዲኡ ንኣዶንያ፣ "ኣቢሳግ እታ ሱነማዊት እትልምንሉ ስለምንታይ ኢኺ? ንሱ ካባይ ዝዓቢ ሓወይ እዩ እሞ፣ እዛ መንግስቲ እውን ለምንሉ፣ ንእኡ ንካህን ኣብያተርን ንዮኣብ ወዲ ጽሩያን ከኣ" ኢሉ መለሰላ። ሽዑ ንጉስ ሰሎሞን፣ "ኣዶንያ እዚ እተዛረቦ ዘረባ ኣብ ነፍሱ እንተ ዘይኮይኑ፣ ኣምላኽ ከምዚ ይግበረኒ፣ ከምዚ እውን ይወስኸኒ። ሕጂ ኸኣ እቲ ዝመደበኒ ኣብ ዝፋን ኣቦይ ዳዊት እውን ዘቐመጠኒ፣ ከምቲ እተዛረቦ ድማ ቤት ዝሰርሓለይ እግዚኣብሔር ህያው ከም ዝኾነ፣ ኣዶንያ ሎሚ ክመውት እዩ" ኢሉ ብእግዚኣብሔር መሓለ። ንጉስ ሰሎሞን ከኣ ንባንያ ወዲ ይሁዳ ሰደዶ፣ ንሱ ድማ ወቕዖ፣ ሞተ ኸኣ። ምስዓር ኣብያተር፣ ሞት ኢዮኣብን። ቁጽሪ 26። ንጉስ ከኣ ንካህን ኣብያተር፣ "ንስኻ ሞት ዝግብኣካ ሰብ ኢኻ፣ ግናኸ ታቦት እግዚኣብሔር ኣምላኽ ኣብ ቅድሚ ኣቦይ ዳዊት ስለ ዝጸርካ፣ ኣብ ኩሉ መከራ ኣቦይ ድማ መከራ ስለ ዝረኸብካ፣ ሎሚ ኣይቀትለካን እየ እሞ፣ ናብ ግራውትኻ ናብ ዓናቶት ኪድ" በሎ። በዚ ከምዚ እግዚኣብሔር ብዛዕባ ቤት ኤሊ ኣብ ሺሎ እተዛረቦ ቃል ምእንቲ ክፍጸም፣ ሰሎሞን ንኣብያተር ካህን እግዚኣብሔር ካብ ምዃን ሰዓሮ። ቁጽሪ 28። ዮኣብ ድማ ምንም እኳ ንኣቢሰሎም እንተ ዘይሰዓበ፣ ንኣዶንያ ስዒቡ ነበረ እሞ፣ እቲ ወረ ኣብ ዮኣብ ምስ መጸ፣ ዮኣብ ናብ ድንኳን እግዚኣብሔር ሃዲሙ ቀርኒ መስውኢ ቀጥ ኣቢሉ ሓዘ። ዮኣብ ናብ ድንኳን እግዚኣብሔር ከም ዝሃደመን ኣብ ጥቓ መስውኢ ድማ ከም ዘሎን ንንጉስ ሰሎሞን ነገርዎ። ሽዑ ሰሎሞን ንባንያ ወዲ ዮያዳ፣ "ኬድካ ቅተሎ" ኢሉ ሰደዶ። ባናያ ኸኣ ናብ ድንኳን እግዚኣብሔር መጺኡ፣ "ንጉስ ውጻእ ይብል ኣሎ" በሎ። ንሱ ግና፣ "ኣይፋልን፣ ኣብዚ ደኣ እመውት" በለ። ባንያ ድማ፣ "ኢዮኣብ ከምዚ ተዛሪቡኒ፣ ከምዚ እውን መሊሱለይ" ኢሉ እቲ ነገር ንንጉስ መለሰሉ። ንጉስ ከኣ፣ "ከምቲ ዝበሎ ግበር፣ ውደቆ እሞ ቅበሮ። ነቲ ኢዮኣብ ዘፍሰሶ ንጹህ ደም ካባይን ካብ ቤት ኣቦይን ኣርሕቆ። ነቶም ካብኡ ዝጸደቑን ዝሕሹን ዝነበሩ ክልተ ሰባት፣ ንኣቤኔር ወዲ ኔር ሓለቓ ሰራዊት እስራኤልን ንዓምሳ ወዲ የተር ሓለቓ ሰራዊት ይሁዳን፣ ኣቦይ ዳዊት ከይፈለጠ ወቒዑ ብሴፍ ስለ ዝቐተሎም፣ እግዚኣብሔር ደሙ ናብ ልዕሊ ርእሱ ይምለሰሉ። እወ፣ ደሞም ንዘለኣለም ናብ ርእሲ ዮኣብን ናብ ርእሲ ዘርኡን ይመለስ። ንዳዊትን ንዘርኡን ንቤቱን ንዝፋኑን ግና ካብ እግዚኣብሔር ንዘለኣለም ሰላም ይኹን" በሎ። ሽዑ ባንያ ወዲ ይሁዳ ደይቡ ወቒዑ ቀተሎ። ኣብ ቤቱ ኣብ በረኻ ኸኣ ተቐብረ። ንጉስ ድማ ኣብ ክንድኡ ንባንያ ወዲ ይሁዳ ኣብ ልዕሊ ሰራዊት ሾሞ። ንካህን ጻዶቅ ከኣ እቲ ንጉስ ኣብ ክንዲ ኣብያተር ገበሮ። ሞት ሽምዒ። ቁጽሪ 36። እቲ ንጉስ ከኣ ልኢኹ ንሽምዒ ጸዊዑ፣ "ኣብ የሩሳሌም ቤት ሰሪሕኻ ኣብኣ ተቐመጥ፣ ካብኣ ድማ ናብዝን ናብትን ኣይትውጻእ። ክኸውን ድማ እዩ፣ በታ ወጺእኻ ንሩባ ቄድሮን እትሳገረላ መዓልቲ ርግጽ ከም እትመውት ኣጸቢቕካ ፍለጥ፣ ደምካ ኣብ ርእስኻ ይኹን" በሎ። ሽምዒ ከኣ ንንጉስ፣ "ጽቡቕ ዘረባ እዩ፣ ከምቲ ጐይታይ ንጉስ እተዛረቦ፣ ግልያኻ ከምኡ ይገብር" በሎ። ሽምዒ ድማ ኣብ የሩሳሌም ብዙሕ መዓልቲ ተቐመጠ። ኮነ ኸኣ ድሕሪ 3 ዓመት ክልተ ገላዉ ሽምዒ ናብ ኣኪሽ ወዲ ማዕካ ንጉስ ጋት ሃደሙ። ንሽምዒ ድማ፣ "ገላውኻ እነሆ ኣብ ጋት" ኢሎም ነገርዎ። ሽዑ ሽምዒ ተንስአ፣ ኣድጉ ጽዒኑ ነቶም ገላውኡ ክደልዮም ናብ ኣኪሽ ናብ ጋት ከደ። ሽምዒ ከይዱ ነቶም ገላውኡ ካብ ጋት ኣምጾም። ሽምዒ ካብ የሩሳሌም ናብ ጋት ከይዱ ከም እተመልሰ ድማ ንሰሎሞን ነገርዎ። እቲ ንጉስ ከኣ ልኢኹ ንሽምዒ ጸዊዑ፣ "በታ ወጺእኻ ናብዝን ናብትን እትኸደላ መዓልቲ ርግጽ ከም እትመውት ኣጸቢቕካ ፍለጥ ኢለ ብእግዚኣብሔር ኣምሒለካን ኣስሚዐልካን ዶ ኣይነበርኩን? ንስኻ እውን እዚ ዝሰማዕክዎ ዘረባ ጽቡቕ እዩ በልካኒ። ነቲ ማሕላ እግዚኣብሔር ነቲ ዝኣዘዝኩኻ ትእዛዝን ደኣ ስለምንታይ ኢኻ ዘይሓለኻዮ?" በሎ። ንጉስ ድማ ንሽምዒ፣ "እቲ ልብኻ ዝፈልጦ ነቦይ ዳዊት ዝገበርካዮ ኩሉ ክፉእ ነገር ባዕልኻ ትፈልጦ ኣለኻ። እቲ ክፍኣትካ ድማ እግዚኣብሔር ናብ ርእስኻ ይምለሰልካ። ንጉስ ሰሎሞን ግና ብሩኽ ይኹን፣ ዝፋን ዳዊት ከኣ ኣብ ቅድሚ እግዚኣብሔር ንዘለኣለም ጽኑዕ ይኹን በሎ። ንጉስ ድማ ንባንያ ወዲ ዮያዳ ኣዘዞ፣ ንሱ ወጺኡ ወቕዖ፣ ሞተ ኸኣ። እታ መንግስቲ ድማ ኣብ ኢድ ሰሎሞን ጸንዐት። ቀዳማይ መጽሓፍ ነገስት ምዕራፍ 3። ሰሎሞን ጥበብ ክወሃቦ ከም ዝጸለየ። ቁጽሪ 1። ሰሎሞን ድማ ምስ ፈርዖን ንጉስ ግብጺ ሕውነት ገበረ። እሞ ንጓል ፈርዖን ወሰዳ፣ ቤቱን ቤት እግዚኣብሔርን እቲ ንየሩሳሌም ዝኸብብ ቅጽርን ነዲቑ ክሳዕ ዝውድእ ከኣ ናብ ከተማ ዳዊት ኣእተዋ። ክሳዕ እተን መዓልትታት እቲአን ግና ንስም እግዚኣብሔር ቤት ኣይተሰርሐን ነበረ እሞ፣ እቲ ህዝቢ ኣብ በረኽቲ ጥራይ ይስውእ ነበረ። ሰሎሞን ድማ ንእግዚኣብሔር ፈተዎ እሞ፣ ብሕጋጋት ኣቦኡ ዳዊት ከደ፣ ኣብ በረኽቲ ግዳ ይስውእን ይዓጥንን ነበረ። ቁጽሪ 4። ጊብዖን ንሳ እታ ዓባይ ኩርባ ነበረት እሞ፣ እቲ ንጉስ ድማ ኣብኣ ክስውእ ከደ። ኣብቲ መስውኢ እቲ ከኣ ሰሎሞን 1000 ዝሓርር መስዋእቲ ኣዕረገ። ኣብ ጊብዖን እግዚኣብሔር ንሰሎሞን ለይቲ ብሕልሚ ተራእዮ። ኣምላኽ ከኣ እንታይ ከም ዝህበካ ለምን በለ። ሰሎሞን ድማ በለ፣ ንስኻ ንባርያኻ ነቦይ ዳዊት ከምቲ ኣብ ቅድሜኻ ብእምነትን ብጽድቅን ብቕንዕናን ልብን ምሳኻ እተመላለሶ ብዙሕ ምሕረት ገበርካሉ። ነዚ ዓብዪ ምሕረት እዚ ሓሊኻ ኸኣ ከምዚ ሎሚ ኮይኑ ዘሎ ኣብ ዝፋን ዝቕመጥ ወዲ ሃብካዮ። ሕጂ ድማ ኦ እግዚኣብሔር ኣምላኸይ፣ ንባርያኻ ኣብ ክንዲ ኣቦይ ዳዊት ኣንጊስካኒ ከኣ ምውጽእየይን ምእተወየይን ዘይፈልጥ ንእሽተይ ጎበዝ እየ። ባርያኻ ድማ ኣብ ማእከል እዚ ዝሓረኻዮ ህዝብኻ፣ ኣብ ማእከል እዚ ስለ ምብዝሑ ዘይቁጸርን ዘይጽብጸብን ብዙሕ ህዝቢ እየ ዘለኹ። ነዚ ብዙሕ ህዝብኻ እዚ ደኣ መን ክፈርዶ ይኽእል? እምበኣርሲ ኣብ መንጎ ጽቡቕን ክፉእን ፈልዩ ንህዝብኻ ምእንቲ ክፈርድሲ፣ ንባርያኻ ኣስተውዓሊ ልቢ ሃቦ። ሰሎሞን እዚ ነገር እዚ ስለ ዝለመነ ድማ ነገሩ ንጎይታ ባህ ኣበሎ። ኣምላኽ ከኣ በሎ፣ ነዊሕ ዕድመ ኣይለመንካን፣ ሃብቲ እውን ኣይለመንካን፣ ነፍሲ ጸላእትኻ ድማ ኣይለመንካን። እዚ ነገር እዚ ደኣ ስለ ዝለመንካ፣ ፍርዲ ንምፍላይ ምስትውዓል ስለ ዝለመንካ፣ እንሆ ከምቲ ዘረባኻ ገበርኩልካ። እንሆ ብቕድሜኻ ከማኻ ዝበለ ዘይነበረ፣ ብድሕሬኻ እውን ከማኻ ዝበለ ዘይትንስእ ብልህን ኣስተውዓልን ልቢ ሂበካ ኣለኹ። ምስኡ ድማ ብኹሉ ዘመንካ ኣብ መንጎ ነገስታት ከማኻ ዝበለ ዘይርከብ ገይረ ዝለመንካኒ ሃብትን ክብረትን ሃብኩኻ። ከምቲ ኣቦኻ ዳዊት ዝኸዶ ኸኣ ሕጋጋተይን ትእዛዛተይን ክትሕሉ ብመገደይ እንተኸድካ ዕድሜኻ ከንውሕ እየ። ሰሎሞን ድማ ተበራበረ፣ እንሆ ኸኣ ሕልሚ እዩ ዝነበረ። ናብ የሩሳሌም መጺኡ ድማ ኣብ ቅድሚ ታቦት ኪዳን እግዚኣብሔር ቆመ። ዝሓርር መስዋእቲ ኸኣ ዓረገ፣ መስዋእቲ ምስጋና እውን ኣቕረበ። ንኹሎም ገላውኡ ድማ ምሳሕ ገበረሎም። ቅኑዕ ፍርዲ። ቁጽሪ 16። ሽዑ ክልተ ኣመናዝር ኣንስቲ ናብ ንጉስ መጺአን ኣብ ቅድሚኡ ደው በላ። እታ ሓንቲ ሰበይቲ ኸኣ በለት፣ "ዎ ጎይታይ፣ ኣነ ነዛ ሰበይቲ እዚኣን ኣብ ሓንቲ ቤት ኢና እንነብር። ኣብታ ቤት ምስኣ ከለኹ ኸኣ ወለድኩ። ኮነ ድማ ኣብ ሳልስቲ እታ ዝወለድኩላ መዓልቲ እዛ ሰበይቲ እዚኣ እውን ወለደት፣ ንሕና ኸኣ ብሓንሳብ ነበርና። ኣብታ ቤት ድማ በጀካ ንሕና ክልቴና ኣብታ ቤትሲ ጓና ምሳና ኣይነበረን። ወዲ እዛ ሰበይቲ እዚኣ ግና ኣብ ልዕሊኡ ስለ ዝደቀሰት ለይቲ ሞተ። ፍርቂ ለይቲ ተንሲኣ ኸኣ ገረድካ ደቂሳ ኸላ ነቲ ወደይ ካብ ጎድነይ ወሲዳ ኣብ ሕቑፋ ኣደቀሰቶ፣ ነቲ ምዉት ወዲ ግና ኣብ ሕቑፈይ ኣደቀሰቶ። ንግሆ ወደይ ከጥቡ ኢለ እንተ ተንሳእኹ፣ እንሆ ኸኣ ሞይቱ ጸንሐ። ንግሆ ምስ ጠመትክዎ ከኣ እንሆ እቲ ዝወለድክዎ ወደይ ኣይኮነን።" እታ ካልኣይቲ ሰበይቲ ኸኣ፣ "ኣይፋል፣ እዚ ህያውስ ወደይ እዩ፣ እቲ ምዉት ከኣ ወድኺ እዩ" በለት። እዚኣ ድማ፣ "ኣይፋል፣ እቲ ምዉት ደኣ እዩ ወድኺ፣ እዚ ህያው ግና ወደይ እዩ" በለት። በዚ ኸኣ ኣብ ቅድሚ እቲ ንጉስ ተዘራረባ። ሽዑ እቲ ንጉስ፣ "እዚኣ እዚ ህያው ወደይ እዩ፣ እቲ ምዉት ከኣ ወድኺ እዩ ትብል ኣላ። እዚኣ ኸኣ ኣይፋል፣ እቲ ምዉት ወድኺ እዩ፣ እዚ ህያው ግና ወደይ እዩ ትብል ኣላ" በለ። እቲ ንጉስ ድማ፣ "ሴፍ ኣምጽኡለይ" በለ። ናብ ቅድሚ ንጉስ ከኣ ሴፍ ኣምጽኡ። እቲ ንጉስ ድማ፣ "ነዚ ህያው ህጻን ኣብ ክልተ ቆሪጽኩም፣ እቲ ፈረቓ ነዛ ሓንቲ፣ እቲ ፈረቓ ኸኣ ነታ ሓንቲ ሃብወን።" ሽዑ እታ እቲ ህያው ወዲ ዝነበራ ሰበይቲ ስለ ወዳ ኣምዑታ ተናወጸ እሞ፣ ነቲ ንጉስ፣ "ዎ ጐይታይ፣ እዚ ህያው ህጻን ንኣኣ ሃብዋ እምበር ምቕታልሲ ኣይትቕተልዎ" ኢላ ተዛረበቶ። እታ ካልኣይቲ ግና፣ "ንኣይ ወይስ ንኣኺ ኣይኹን፣ ቁረጾ ደኣ" በለት። ሽዑ ንጉስ፣ "ምቕታልሲ ኣይትቕተልዎ፣ እዚ ህያው ህጻን ነዚኣ ሃብዋ፣ ኣዲኡ ንሳ እያ" ኢሉ መለሰ። ነዚ ንጉስ ዝፈረዶ ፍርዲ ብዘለዉ እስራኤል ሰምዑ። ፍርዲ ንምፍራድ ጥበብ ኣምላኽ ኣብኡ ከም ዘሎ ረኣዩ እሞ ንንጉስ ፈርህዎ። ቀዳማይ መጽሓፍ ነገስት ምዕራፍ 4። ሹማምንቲ ሰሎሙን። ቁጽሪ 1። ንጉስ ሰሎሙን ድማ ኣብ ልዕሊ ኩሉ እስራኤል ንጉስ ኮነ። ሹማምንቱ ኸኣ እዚኣቶም እዮም። ኣዛርያ ወዲ ጻዶቅ ካህን፣ ኤልሖርፍን ኣሕያን ደቂ ሺሻ ጸሓፍቲ ነበሩ። ዮሳፋጥ ወዲ ኣሒሉድ ጸሓፊ ዛንታ፣ ባንያ ወዲ ዮያዳ ሓለቓ ሰራዊት፣ ጻዶቅን ኣብያተርን ከኣ ካህናት ነበሩ። ኣዛርያ ወዲ ናታን ድማ ሓለቓ ሹማምንቲ፣ ዛብዱ ወዲ ናታን ከኣ ንንጉስ ኣማኻሪኡን ፈታዊኡን ነበረ። ኣሒሻር ኣዛዚ ቤት፣ ኣዲናራም ወዲ ዓብዳ ድማ ግብሪ ዘኽፍል እዩ ዝነበረ። ቁጽሪ 7። ሰሎሞን ከኣ ኣብ ልዕሊ ኩላ እስራኤል 12 ሹማምንቲ ነበርዎ። ንሳቶም ንንጉስን ንቤቱን ይምግቡ ነበሩ። ነፍሲ ወከፎም ኣብ ዓመት ሓሓንቲ ወርሒ ክምግቡ መዚ ነበሮም። ስሞም ከኣ እዚ እዩ። ቢን ሓር ኣብ ከረን ኤፍሬም፣ ቢን ዶቀር ኣብ መቓዝን ኣብ ሸዓልቢምን ኣብ ቤት ሽመሽን ኣብ ኤሎን ቤት ሓናን፣ ቢን ሓስድ ኣብ ኣርቦት፣ ሾኾን ብዘላ ምድሪ ሒፋርን ንኡ ነበረት። ቢን ኣሚናዳብ ኣብ ብዘሎ ሃገር ዶር፣ ጣፋት ጓል ሰሎሞን ሰበይቲ ነበረት። ባዕና ወዲ ኣሕሉድ ኣብ ታዕናክን መጊዶን ኣብ ብዘላ ቤት ሸኣን እታ ኣብ ጎቦ ጽሬታን ብታሕቲ ይዝርኤል፣ ካብ ቤት ሸኣን ክሳዕ ኣቤል ምሕላ ክሳዕ ስግር የቁምዓም ዘላ፣ ቤን ገበር ኣብ ራሞት ጊልዓድ፣ እተን ኣብ ጊልዓድ ዘለዋ ዓድታት ያኢር ወዲ ምናሴ ንኡ ነበራ። እታ ኣብ ባሳን ዘላ ምድሪ ኣርጎብ፣ ዕርድታትን መሸጎሪ ኣስራዝን ዘለወን 60 ዓበይቲ ከተማታት ዘለዋ ድማ ንኡ ነበረት። ኣሒናዳብ ወዲ ዒዶ ኣብ ማሕናይም፣ ኣሒመዓጽ ኣብ ንፍታሌም፣ ንሱ ድማ ንባስማት ጓል ሰሎሞን ሰበይቲ ክትኮኖ ወሰዳ። ባዕና ወዲ ሑሻይ ኣብ ኣሴርን ኣብ ዓሎትን፣ ዮሳፋጥ ወዲ ጳሩኣሕ ኣብ ይሳኮር፣ ሽምዒ ወዲ ኢላ ኣብ ብንያም፣ ጌበር ወዲ ኡሪ ኣብ ሃገር ጊልዓድ፣ እታ ናይ ሲሆን ንጉስ ኣሞራውያንን ናይ ኦግ ንጉስ ባሳንን ዝነበረት ሃገር፣ ኣብታ ሃገር እቲኣ ንሱ በይኑ ሹም ነበረ። መዓልታዊ ቀለብ ቤተ መንግስቲ። ቁጽሪ 20። ይሁዳን እስራኤልን ምብዝሖም ከም ሑጻ ባሕሪ በዚሖም ነበሩ። ይበልዑን ይሰትዩን ይሕጎሱን ነበሩ። ቁጽሪ 21። ሰሎሞን ድማ ካብቲ ሩባ ክሳዕ ምድሪ ፍልስጥኤማውያንን ክሳዕ ዶብ ግብጽን ኣብ ልዕሊ ኩሎም መንግስታት ይገዝእ ነበረ። ንሳቶም ንሰሎሞን ብኩሉ ዘመን ህይወቱ ገጸ በረኸት የምጽኡሉን ይግዝእዎን ነበሩ። ምግቢ ሰሎሞን ከኣ ነንመዓልቲ 30 ቂሮስ ድኹም ሓርጭ፣ 60 ቂሮስ ድማ ካልእ ሓርጭ፣ 10 ስቡሓት ኣብዑርን 20 ኣብዑር ካብ መጓሰይን 100 በጊዕን ነበረ። እዚ ድማ ብዘይ ኢራባትን ስሰውሕን ዓጋዘንን ስቡሓት ኣዕዋፍን እዩ። ንሱ ድማ ነታ ኣብ ክነጀው ሩባ ዘላ ኩላ ሃገር ካብ ቲፍሳሕ ክሳዕ ጋዛ ነቶም ክነጀው ሩባ ዝነበሩ ኩሎም ነገስታት ይገዝእ ነበረ። ኣብ ዙርያኡ ኸኣ ብኹሉ ወገን ሰላም ነበሮ። ይሁዳን እስራኤልን ድማ ካብ ዳን ክሳዕ ቤርሻብዕ ብኹሉ ዘመን ሰሎሞን ነፍሲ ወከፍ ኣብ ትሕቲ ወይኑን በለሱን ብህድኣት ይቕመጥ ነበረ። ሰሎሞን ድማ ንሰረገላታቱ 40,000 ስፍራ ኣፍራስ፣ 12,000 ኸኣ ፈረሰኛታት ነበርዎ። እቶም ሹማምንቲ እቲኣቶም ድማ ንንጉስ ሰሎሞንን ነቶም ናብ ማእዲ ንጉስ ሰሎሞን ዝቐርቡ ኩላቶምን ነፍሲ ወከፍ ወወርሖም ይምግቡ ነበሩ። ገለ ነገር እኳ ኣየጉድሉን ነበሩ። ነፍራስን ነቶም ጋለብቲ ኣፍራስን ዝኸውን ነፍሲ ወከፍ ከምቲ እተሰርዖ ስገምን ሓሰርን ናብታ ንሱ ዘለዋ ቦታ የምጽኡ ነበሩ። ጥበብ ሰሎሞን። ቁጽሪ 29። ኣምላኽ ድማ ንሰሎሞን ኣዝዩ ብዙሕ ጥበብን ምስትውዓልን ኣብ ገምገም ባሕሪ ከም ዘሎ ሑጻ ዝምርሓቡ ልብን ሃቦ። ጥበብ ሰሎሞንሲ ካብ ጥበብ ኩሎም ደቂ ምብራቕ፣ ካብ ኩሉ ጥበብ ግብጽን በዝሐ። ካብ ኩሉ ሰብ ከኣ ካብታ ኢታን እቲ ኣዝራሓውን ካብ ሄማንን ከልኮልን ዳርዳን ደቂ ማሖል ይጠብብ ነበረ። ስሙ ኸኣ ናብቶም ኣብ ዙርያኡ ዘለዉ ኩሎም ህዝብታት ወጸ። 3000 ምስላ ድማ መሰለ። መዛሙራቱን 1500 ነበረ። ብዛዕባ ኣእዋም ከኣ ካብቲ ኣብ ሊባኖስ ዘሎ ቄድሮስ ክሳዕቲ ኣብ መንደቕ ዝበቁል ስምዕዛ ተዛረበሉ። ብዛዕባ እንስሳን ብዛዕባ ኣዕዋፍን ብዛዕባ ለመምታን ብዛዕባ ዓሳታትን ድማ ተዛረበ። ካብ ኩሎም ህዝብታት ድማ ካብቶም ጥበቡ ዝሰምዑ ኩሎም ነገስታት ምድሪ ጥበብ ሰሎሞን ክሰምዑ ይመጹ ነበሩ። ቀዳማይ መጽሓፍ ነገስት ምዕራፍ 5። ሰሎሞን ቤተ መቕደስ ክሃንጽ ከም ዝተዳለወ። ቁጽሪ 1። ሒራም ንጉስ ጢሮስ ድማ ሰሎሞን ኣብ ክንዲ ኣቦኡ ክነግስ ከም እተቐብአ ሰሚዑ ነበረ እሞ፣ ሒራም ከኣ ኩሉ ግዜ ፈታዊ ዳዊት ስለ ዝነበረ፣ ገላውኡ ሰደደሉ። ሰሎሞን ድማ ልኢኹ ንሒራም በሎ፣ ኣቦይ ዳዊት ብሰሪ እቲ ኣብ ዙርያኡ ዝነበረ ውግእ እግዚኣብሔር ናታቶም መርገጽ እግሩ ክሳዕ ዝገብሮም፣ ንስም እግዚኣብሔር ኣምላኹ ቤት ክሰርሕ ከም ዘይተኻእሎ ንስኻ ትፈልጥ ኣሎኻ። ሕጂ ግና እግዚኣብሔር ኣምላኸይ ብኹሉ ዙርያ ኣዕሪፍኒ እዩ። ገለ ተጻራሪ የልቦን፣ ገለ ናይ ድንገት ነገር ድማ የልቦን። እነሆ ከምቲ እግዚኣብሔር ነቦይ ዳዊት እቲ ኣብ ክንዳኻ ኣብ ዝፋንካ ዘቐምጦ ወድኻ፣ ንሱ ንስመይ ቤት ክሰርሕ እዩ ኢሉ እተዛረቦ፣ ንስም እግዚኣብሔር ኣምላኸይ ቤት ክሰርሓሉ እሓስብ ኣለኹ። ሕጂ ኸኣ ካባናስ ከም ሲዶናውያን ገይሩ ምቑራጽ ኦም ዝፈልጥ ከም ዘየልቦ ንስኻ ትፈልጥ ኢኻ እሞ፣ ካብ ሊባኖስ ኣእዋም ቄድሮስ ቆርጹለይ ኣዝዝ፣ ገላወይ እውን ምስቶም ገላውኻ ይኹኑ። ውዕለት ገላውኻ ድማ ከምቲ እትብለኒ ኩሉ ገይረ ክህበካ እየ። ቁጽሪ 7። ኮነ ኸኣ ሒራም ዘረባ ሰሎሞን ምስ ሰምዐ ኣዝዩ ተሓጒሱ፣ ንዳዊት ኣብ ልዕሊ እዚ ብዙሕ ህዝቢ እዚ ጥበበኛ ወዲ ዝሃቦ እግዚኣብሔር ሎሚ ብሩኽ ይኹን በለ። ሒራም ድማ ናብ ሰሎሞን ልኢኹ፣ እቲ ዝለኣካለይ ሰሚዐዮ ኣለኹ፣ ብዛዕባ ኣእዋም ቄድሮስ፣ ብዛዕባ ኣእዋም ጽሕድን ኣነ ኩሉ ድላይካ ክገብር እየ። ገላወይ ካብ ሊባኖስ ናብ ባሕሪ ከውርድዎ እዮም፣ ኣነ ኸኣ ጠሚረ ብባሕሪ ገይረ ናብታ እትልእኸለይ ቦታ ኣብጺሐ ኣብኡ ክፈትሖ እየ። ንስኻ እውን ትወስዶ። ንስኻ ድማ ንቤተይ ምግቢ ብምሃብካ ድላየይ ትገብረለይ በሎ። ሒራም ከኣ ንሰሎሞን ኣእዋም ቄድሮስን ኣእዋም ጽሕድን ዝደለዮ ዘበለ ሃቦ። ሰሎሞን ከኣ ንሒራም 20,000 ቄሮስ ስርናይን 20 ቂሮስ ጽሩይ ዘይትን ንምግቢ ቤት ዝኸውን ሃቦ። ሰሎሞን ንሒራም ዓመት ንዓመት ከምኡ ይህቦ ነበረ። እግዚኣብሔር ድማ ንሰሎሞን ከምቲ ዘተስፈዎ ጥበብ ሃቦ። ኣብ መንጎ ሒራምን ሰሎሞንን ከኣ ሰላም ነበረ። ክልቲኣቶም ድማ ኪዳን ተኣታተዉ። ቁጽሪ 13። ንጉስ ሰሎሞን ድማ ካብ ብዘሎ እስራኤል ሓርዩ ዓየይቲ ኣከበ። እቶም ዓየይቲ ከኣ 30,000 ኮኑ። እናበራረየ ድማ በብወርሒ 10,000 ናብ ሊባኖስ ይሰዶም ነበረ። ሓደ ወርሒ ኣብ ሊባኖስ፣ ክልተ ወርሒ ኣብ ገዝኦም ነበሩ። ኣዲኖራም ከኣ ኣብ ልዕሊ እቶም ዓየይቲ ነበረ። ድማ ብዘይ እቶም ነቲ ኣብ ዕዮ ዝዓዩ ህዝቢ ክእዝዙ ኣብ ልዕሊ እቲ ዕዮ እተሸሙ 3300 ሓላቑ ሽማምንቲ ሰሎሞን፣ ንሰሎሞን ጾር ዝጾሩ 70,000፣ ኣብ ከረን ኮይኖም ዝወቕሩ ከኣ 80,000 ነበርዎ። ንጉስ ድማ እታ ቤት ብውቑር እምኒ ምእንቲ ክትስረሲ፣ ገዘፍቲ ኣእማንን ክቡራት ኣእማንን ክኹዕቱ ኣዘዘ። እቶም ነዳቆ ሰሎሞንን ነዳቆ ሒራምን እቶም ግብላውያንን ኮይኖም ከኣ ንመስርሒ እታ ቤት ኣዕጻውን ኣእማንን ቆረጹን ኣዳለዉን። ቀዳማይ መጽሓፍ ነገሥት ምዕራፍ 6። ሰሎሞን ቤተ መቕደስ ከም ዝሰርሐ። ቁጽሪ 1። ኮነ ድማ በታ ደቂ እስራኤል ካብ ምድሪ ግብጺ ዝወጹላ መበል 480 ዓመት ኣብ ራብዐይቲ ዓመት ምንጋስ ሰሎሞን ኣብ ልዕሊ እስራኤል ኣብ ወርሒ ዚፍ ንሳ እታ ካልኣይቲ ወርሒ ምስራሕ ቤት እግዚኣብሔር ጀመረ። እታ ንጉስ ሰሎሞን ንእግዚኣብሔር ዝሰርሓሉ ቤት ድማ ምንውሓ 60 እመት፣ ምግፋሓ ኸኣ 20 እመት፣ ቁመታውን 30 እመት ነበረ። እቲ ኣብ ቅድሚ ቤት መቕደስ ዝነበረ ገበላ ድማ ምንውሑ ከም ምግፋሕ እታ ቤት 20 እመት፣ ምግፍሑ ኸኣ ኣብ ቅድሚ እታ ቤት ከኣ 10 እመት ነበረ። ነታ ቤት ድማ ዘይንቕነቕ መሳኹቲ ዓይኒ ርግቢ ገበረላ። ምስ መንደቕ እታ ቤት ኣጸጊዑ ኸኣ ኣብ ዙርያኣ ኣብ ጸግዒ መንደቕ እታ ቤት ኣብ ዙርያኣ መቕደስን ቅድስተ ቅዱሳንን ክፍልታት ቤት ሰርሐ። እቲ ኣግማል ኣብ ውሽጢ እቲ መንደቕ እታ ቤት ከይተሓዝሲ ኣብቲ መንደቕ እታ ቤት ብግዳም ዙርያኣ ሕድጋት ገበረላ እሞ እታ ታሕተይቲ ክፍሊ ምግፋሓ 5 እመት፣ እታ ማእከለይቲ ድማ ምግፋሓ 6 እመት፣ እታ ሳልሰይቲ ኸኣ ምግፋሓ 7 እመት ነበረ። እታ ቤት ክትስራሕ ከላ ኸኣ ኣብቲ እተኳዓተላ ቦታ ብእተዳለወ ኣእማን ተሰርሐት እሞ ክትስራሕ ከላ ሞደሻ ኾነ ምሳር ኮነ ወይ ዝኾነ ኣቕሓ ሓጺን ኣብታ ቤት ኣይተሰምዐን። ደገ እታ ማእከለይቲ ክፍሊ ቤት ብወገን የማን እታ ቤት ነበረ። ናብታ ማእከለይቲ ክፍሊ ቤት፣ ካብታ ማእከለይቲ ናብታ ሳልሰይቲ ድማ ብተጠዋወየ መሳለል ይድይቡ ነበሩ። ነታ ቤት ከኣ ሰርሓ ፈጸማውን። ነታ ቤት ከኣ በግማልን ብኣልዋሕ ቄድሮስን ከደና። ኣብ ዘሎ ጸግዒ እታ ቤት ድማ 5 እመት ዝቑመቱ ክፍልታት ቤት ሰርሐ። ምስታ ቤት ከኣ ብእዋም ቄድሮስ ኣጋጠምዎ። ቁጽሪ 11። ከምዚ ዝብል ቃል እግዚኣብሔር ድማ ናብ ሰሎሞን መጸ፣ ብዛዕባ እዛ ንስኻ እትሰርሓ ዘለኻ ቤት፣ ብሕጋጋተይ እንተ ኸድካን ፍርድታተይ ከኣ እንተ ገበርካ፣ ንኹሉ ትእዛዛተይ እውን ክትከደሉ እንተሓለኻዮ፣ እቲ ነቦኻ ዳዊት እተዛረብክዎ ቃለይ ምሳኻ ከጽንዖ እየ። ኣብ ማእከል ደቂ እስራኤል ድማ ክነብር እየ፣ ንህዝበይ እስራኤል ከኣ ኣይሓድጎን እየ። ሰሎሞን ድማ ነታ ቤት ሰሪሑ ፈጸማ። ንመንደቕ እታ ቤት ብወገን ውሽጣ ኸኣ ብኣልዋሕ ቄድሮስ ሰርሖ። ካብ ምድሪ ቤት ክሳዕ እቲ ሰርወ ተነቢርዎ ዘሎ መንደቕ ነቲ ውሽጢ ብዕንጨይቲ ኸደኖ። ነቲ ምድሪ ቤት እውን ብኣልዋሕ ጽሕዲ ከደኖ። ንውሻጠ እታ ቤት ድማ ካብ ምድሪ ቤት ክሳዕ እቲ ላዕላይ መንደቕ 20 እመት ብኣልዋሕ ቄድሮስ ሰርሖ። እዚ ኸኣ ንቤት ረኣይ ክኾኖ ንቕድስተ ቅዱሳን ሰርሖ። እቲ ኣብ ቅድሚኡ ዘሎ ቤት ንሱ ድማ እቲ መቕደስ 40 እመት ነበረ። ኣብ ውሽጢ ቤት ከኣ ኣጉማን ክፉት ዕምባባን እተቐርጾ ቄድሮስ ነበረ። ኩሉ ቄድሮስ ነበረ፣ እምኒ እኳ ኣይተራእየን። ኣብ ማእከል እቲ ቤት ድማ ኣብ ውሽጢ ኣብኡ ታቦት ኪዳን እግዚኣብሔር ከንብሩሉ ቤት ረኣይ ኣዳለወ። ውሽጢ እቲ ቤት ረኣይ ከኣ ምንዋሑ 20 እመት፣ ምግፋሑ ከኣ 20 እመት፣ ቁመቱ እውን 20 እመት ነበረ። ብጽሩይ ወርቂ ከኣ ለበጦ። ነቲ መስውኢ ድማ ብቄድሮስ ከደኖ። ሰሎሞን ከኣ ነቲ ቤት ብውሽጡ ብጽሩይ ወርቂ ለበጦ። ኣብ ቅድሚ እቲ ቤት ረኣይ ድማ ዝጋርድ ሰንሰለት ወርቂ ገበረ፣ ብወርቂ ከኣ ለበጦ። እቲ ቤት ኩሉ ክሳዕ ዝፍጸም ድማ ንብዘሎ እቲ ቤት ብወርቂ ለበጦ። ንኹሉ እቲ መሳውኢ ቤት ረኣይ እውን ብወርቂ ለበጦ። ኣብቲ ቤት ረኣይ ከኣ 10 እመት ዝቑመቶም ክልተ ኪሩቤል ካብ ኦም ኣውሊዕ ገበረ። ሓንቲ ክንፊ እቲ ኪሩቤል ድማ 5 እመት፣ ካልኣይቲ ክንፊ እቲ ኪሩቤል ከኣ 5 እመት ነበራ። ካብ ጫፍ እታ ሓንቲ ክንፊ ክሳዕ ጫፍ እታ ሓንቲ ክንፊ 10 እመት ነበረ። እቲ ካልኣይ ኪሩቤል እውን 10 እመት ነበረ። እቶም ኪሩቤል ክልቲኣቶም ልክዖም ሓደ፣ ምስሎም ከኣ ሓደ ነበረ። ቁመት እቲ ሓደ ኪሩቤል 10 እመት፣ ናይቲ ካልኣይ ኪሩቤል እውን ከምኡ ነበረ። ነቶም ኪሩቤል ከኣ ኣብ ማእከል እቲ ውሽጣዊ ቤት ገበሮም። ኣኽናፍ እቶም ኪሩቤል ድማ ተዘርጊሐን ነበራ። ክንፊ እቲ ሓደ ነቲ ሓደ መንደቕ ተንከዮ፣ ክንፊ እቲ ካልኣይ ኪሩቤል ከኣ ነቲ ካልኣይ መንደቕ ተንከዮ። ኣብ ማእከል እቲ ቤት ድማ ኣኽናፎም ክንፊ ንክንፊ ተተናኸያ። ነቶም ኪሩቤል እውን ብወርቂ ለበጦም። ቁጽሪ 29። ኣብ ኩሉ መንደቕ እቲ ቤት ብዙርያ ድማ ብውሽጥን ብግዳምን ናይ ቅርጺ ምስልታት ኪሩቤልን ስየን ክፉት ዕምባባታትን ቀረጸ። ነቲ ምድሪ ቤት ከኣ ብውሽጥን ብግዳምን ብወርቂ ለበጦ። ንደገ እቲ ቤት ረኣይ ድማ ካብ ኦም ኣውሊዕ መዓጹ ገበሩሉ። ላዕላይ ልዳትን ቀዋሚ ልዳትን ካብቲ መንደቕ ሓምሳይ ኢድ ነበረ። ካብ ኦም ኣውሊዕ ክልተ መዓጹ ገይሩ ድማ ኣብአን ቅርጺ ኪሩቤልን ስየን ክፉት ዕምባባን ቀረጸ። ብወርቂ እውን ለበጠን። ነቲ ወርቂ ኸኣ ኣብ ልዕሊ ኪሩቤልን ኣብ ልዕሊ ስየን ዘርግሖ። ከምኡ ድማ ነቲ ደገ መቕደስ ካብቲ መንደቕ ራብዓይ ኢድ ዝምርጓዱ ካብ ኦም ኣውሊዕ ልዳውቲ ገበረሉ። ካብ ኦም ጽሕዲ ድማ ክልተ ማዕጾ ገበረ። እቲ ሓደ ማዕጾ ኸዓ ክልተ ዝዝወር ክፍሊ ነበሮ። እቲ ኻልኣይ ማዕጾ ኸዓ ክልተ ዝዝወር ክፍሊ ነበሮ። ኣብኡ ድማ ኪሩቤልን ስየን ክፉት ዕምበባን ቀሪጹ፣ ነቲ ቅርጺ ብወርቂ ኣዳላዲሉ ለበጦ። ቁጽሪ 36። ነቲ ውሽጣዊ ኣጸድ ከኣ ሰለስተ ብጽሩብ እምኒ፣ ሓደ መስርዕ ድማ ብኦም ቄድሮስ ሰርሖ። ቁጽሪ 37። እቲ ቤት እግዚኣብሔር ኣብ ራብዓይ ዓመት ኣብ ወርሒ ዛፍ ተመስረተ። ኣብ መበል 11 ዓመት ኣብ ወርሒ ቡል ንሳ ሳምነይቲ ወርሒ እቲ ቤት ብኹሉ ክፍልታቱን ከምቲ እተመደበ ኩሉን ተፈጸመ። ብ7 ዓመት ሰርሖ። ቀዳማይ መጽሓፍ ነገሥት ምዕራፍ 7። ሰሎሞን ቤተ መንግስቱ ከም ዝሰርሐ። ቁጽሪ 1። ሰሎሞን ድማ ንቤቱ ብ13 ዓመት ሰርሓ፣ ንብዘላ ቤቱ ኸዓ ፈጸማ። ቤት ዱር ሊባኖስ ድማ ሰርሐ። ምንውሓ 100 እመት፣ ምግፋዓ ኸዓ 50 እመት፣ ቁመታውን 30 እመት ነበረ። ኣብ ልዕሊ ኣርባዕተ መስርዕ ኣዕኑዱ ቄድሮስ፣ ኣብ ልዕሊ እቲ ኣዕኑድ ድማ ጽሩብ ኣግማል ቄድሮስ ገይሩ ሰርሓ። እቲ ናሕሳ ድማ ኣብ ልዕሊ እቲ 45 ዓንዲ ዝነበረ ኣግማል ብቄድሮስ እተሰርሐ ናሕሲ ነበረ። እቲ ኣዕኑዱ ኸዓ ኣብ መስርዕ 15 ነበረ። ሰለስተ መስርዕ ዓይኒ ርግቢ መስኮት ኣብ መንጽር መስኮት ከኣ ኣብ ሰለስተ መስርዕ ነበረ። ኩሉ ደጌታትን ልዳውትን ድማ ኣርባዕተ መኣዝን ነበረ። መስኮት ኣብ መንጽር መስኮት ከኣ ኣብ ሰለስተ መስርዕ ነበረ። ገበላ ድማ 50 እመት ዝምንዋሑ፣ 30 እመት ዝምግፋሑ ብኣዕኑድ ገይሩ ሰርሐ። ኣብ ቅድሚኡ ድማ ሓደ ገበላ፣ ኣብ ቅድሚ እዚ ከኣ ኣዕኑድን መሳልልን ነበረ። ድማ መጋባእያ ዝወጽሉ ገበላ ዝፋን፣ ንሱ ገበላ ፍርዲ ሰርሐ። ካብ ምድሪ ቤት ክሳዕ ናሕሲ ብሉሕ ተኸዲኑ ነበረ። እታ ዝቕመጠላ ቤቱ ድማ ኣብቲ ካልኣይ መካበብያ ኣብ ውሽጢ እቲ ገበላ ዝነበረት ከምኡ ኮይና ተሰሪሓ ነበረት። ሰሎሞን ነታ ዘእተዋ ጓል ፈርዖን ከኣ ከምዚ ገበላ እዚ ዝበለት ቤት ሰርሓላ። ቁጽሪ 9። እዚ ኩሉ ድማ ካብ መሰረት ክሳዕ እቲ ላዕላይ ወሰን ብወጻኢ ከኣ ክሳዕ እቲ ዓብዪ መካበብያ በቲ ብልክዕ እተቖርጸ ብውሽጥን ብግዳሙን ብመጋዝ እተመጎዘ ክቡር ኣእማን ተሰርሐ። እቲ መሰረት ድማ ብኽቡር ኣእማን፣ ብዓበይቲ ኣእማን፣ ብ10 እመት ዝምንዋሑ ኣእማንን 8 እመት ዝምንዋሑ ኣእማንን ተሰረተ። ኣብ ልዕሊኡ ኸዓ ብልክዕ እተቖርጸ ክቡር ኣእማንን ኦም ቄድሮስን ነበረ። ነቲ ዓብዪ መካበብያ ድማ ብዙርያኡ ከምቲ ናይ ውሽጢ መካበብያ ቤት እግዚኣብሔርን ከም ገበላ እቲ ቤትን ሰለስተ መስርዕ እተቖርጸ ኣእማንን ሓደ መስርዕ እተጸርበ ሉሕ ቄድሮስን ነበሮ። ዕዮ ሒራም። ቁጽሪ 13። ንጉስ ሰሎሞን ድማ ልኢኹ ንሒራም ካብ ጢሮስ ኣምጽኦ። ንሱ ወዲ ሓንቲ መበለት ሰበይቲ ካብ ነገድ ንፍታሌም ነበረ። ኣቦኡ ከኣ በዓል ጢሮስ ኣንጠረኛ ኣስራዚ ነበረ። ንሱ ድማ ኩሉ ስራሕ ኣስራዚ ንምግባር ጥበብን ምስትውዓልን ፍልጠትን መሊእዎ ነበረ። ናብ ንጉስ ሰሎሞን መጺኡ ኸዓ ዕይኡ ዘበለ ገበረሉ። ክልተ ኣዕኑድ ኣስራዚ። ቁጽሪ 15። ንሱ ድማ ነቶም 18 እመት ዝቑመቱ ክልተ ዓንዲ ኣስራዚ ሰርሐ። ንናይ ሓደ ዓንዲ ዙርያ ኸዓ 12 እመት ዝምንዋሑ ገመድ ነበረ። ኣብ ርእሲ እቲ ኣዕኑድ ከንብር ድማ ካብ ዝፈሰሰ ኣስራዚ ክልተ ጉልላት ሰርሐ። ቁመት እቲ ካልኣይ ጉልላት ከኣ 5 እመት ነበረ። ነቲ ኣብ ርእሲ ኣዕኑዱ ዝነበረ ጉልላት ድማ ከም ስራሕ መንፊት ዝበለ ዓይኒ ርግብን ከም ስራሕ ሰንሰለት ዝበለ ትትዖን ነበሮ። ነቲ ሓደ ጉልላት ሸውዓተ፣ ነቲ ካልኣይ ጉልላት ከኣ ሸውዓተ ነበሮ። ነቲ ኣዕኑድ ምስ ገበረ ድማ፣ ነቲ ኣብ ርእሲ ኣዕኑድ ዝነበረ ጉልላት ክኸድን፣ ኣብ ዙርያ እቲ ሓደ ዓይኒ ርግቢ ክልተ መስርዕ ሮማን ገበረ። ነቲ ካልኣይ ጉልላት እውን ከምኡ ገበሮ። እቲ ኣብ ገበላ ኣብ ርእሲ ኣዕኑድ ዝነበረ ጉልላት ከኣ ከም ዕምበባ ሹሻን መሲሉ እተሰርሐ ምንዋሑ 4 እመት ነበረ። ኣብ ልዕሊ ክልቲኡ ኣዕኑድ ድማ ምስቲ ኣብ ውሽጢ እቲ ዓይኒ ርግቢ ዘሎ ከብዲ ዝገጠመ ጉልላት ነበረ። ኣብ ልዕሊ እቲ ካልኣይ ጉልላት ከኣ ኣብ ዙርያኡ በብመስርዕ 200 ሮማን ነበረ። ነቲ ኣዕኑድ ድማ ኣብ ገበላ እቲ መቕደስ ኣቖሞ። ነቲ የማናይ ዓንዲ ተኺሉ ኸኣ ስሙ ያኪን ኣውጽኣሉ። ነቲ ጸጋማይ ዓንዲ ተኺሉ ድማ ስሙ ቦኣዝ ኣውጽኣሉ። ኣብ ርእሲ ኣዕኑዱ ኸኣ ከም ዕምባባ ሹሻን ዝበለ ስራሕ ነበረ። በዚ ኸምዚ ዕዮ እቲ ኣዕኑድ ተፈጸመ። እስራዚ ዝተሰርሐ መዕቆሪ ማይ። ቁጽሪ 23። ናይ ፍሲ ባሕሪ ድማ ካብ ወሰን ክሳዕ ወሰን 10 እመት ዝምግፋሑ ብዙርያኡ ከቢብ ገይሩ ሰርሐ። ቁመቱ ኸኣ 5 እመት ነበረ። ብዘሎ እቲ ዙርያኡ ድማ ስፍሩ ብ30 እመት ዝምንዋሑ ገመድ ነበረ። ኣብ ትሕቲ እቲ ወሰን ከኣ ብዙርያኡ ኣጎማ ኣዘረሉ። ብዙርያ እቲ ባሕሪ ብብእመት 10 ኮይኑ ይኸቦ ነበረ። እቲ ኣጎማ ክልተ መስርዕ ኮይኑ ምስኡ ብሓደ ፈሰሰ። ኣብ ልዕሊ 12 ብዕራይ ተነብረ። ሰለስተ ንሰሜን ገጾም፣ ሰለስተ ንምዕራብ ገጾም፣ ሰለስተ ኸኣ ንደቡብ ገጾም፣ ሰለስተ ኸኣ ንምብራቕ ገጾም ነበሩ። እቲ ባሕሪ ድማ ኣብ ልዕሊኦም ነበረ። ናይ ኩሎም ድሕሪት ከኣ ንውሽጢ ኣቢሉ ነበረ። ምድጓዱ ድማ ጋት ነበረ። ወሰኑ ኸኣ ከም ስራሕ ወሰን ጽዋዕ ከም ዝዓምበበ ሹሻን ነበረ። 2000 ባት ይሕዝ ነበረ። በስራዚ ዝተሰርሐ መቐመጢ ኣቑሑ። ቁጽሪ 27። ናይ ኣስራዚ ሰረት ከኣ 10 ገበረ። ሓደ ሰረት ድማ ምንዋሑ 4 እመት፣ ምግፋሑ ኸኣ 4 እመት፣ ቁመቱ እውን 3 እመት ነበረ። ኣሰራርሓ እቲ ሰረታት ድማ ከምዚ ነበረ። ክቡሳት ነበሮ፣ ኣብ መንጎ መጋጠሚታት ከኣ ክቡሳት ነበረ። ኣብ ልዕሊ እቲ ኣብ መንጎ መጋጠሚታት ዝነበረ ክቡሳት ድማ ኣናብስን ኣብዑርን ኪሩቤልን ነበረ። ኣብ ልዕሊ እቲ መጋጠሚታት ከኣ ኣብ ላዕላዩ ከምኡ ነበረ። ኣብ ትሕቲ ኣናብስን ኣብዑርን ድማ ከም ትትዖ እተገብረ ቆጽሊ ተንጠልጢሉ ነበረ። ነንሓደ ሰረት ከኣ ኣርባዕተ መንኰርኰር ኣስራዚ፣ ንኡ ዝሕዝ ኣርዑት ኣስራዚ ድማ ነበሮ። ኣብ ኣርባዕቲኡ እግሩ ኸኣ መናኩብ ነበሮ። እቲ መናኩብ ምስቲ ኣብ ወወገኑ ዝነበረ ትትዖ ቆጽሊ ኣብ ትሕቲ እቲ ገበራ ዝፈሰሰ ነበረ። ኣፍ ድማ ብውሽጢ እቲ ጉልላት ኣብ ልዕሊኡ ከኣ 1 እመት ነበረ። እቲ ኣፍ ከኣ ከቢብ ከም ስራሕ እግሪ ዓንዲ እመትን ፈረቓን ነበረ። ኣብ ልዕሊ ኣፍ ድማ ቅርጽታት ነበሮ። ክቡሳቱ ኸኣ ኣርባዕተ ጠርዚ ነበረ እምበር ከቢብ ኣይነበረን። እቲ ኣርባዕተ መንኰርኰር ድማ ብትሕቲ እቲ ክቡሳት ነበረ። መትሓዝ መንኰርኰር ከኣ ኣብቲ መቐመጢ ለጊቡ ነበረ። ንናይ ሓደ መንኰርኰር ቁመት እውን እመትን ስድርን ነበረ። ስራሕ እቲ መንኰርኰር ድማ ከም ስራሕ መንኰርኰር ሰረገላ ነበረ። መትሓዚኡን ዕንኪላሉን ቅትርቱን ሕምብርቱን ኩሉ ፍሲ ነበረ። ነንሓደ ሰረት ከኣ ኣብ ኣርባዕቲኡ መኣዝን ኣርባዕተ መንኰብ ነበሮ። እቲ መንኰብ ምስቲ ሰረት ብሓደ ነበረ። ኣብ ርእሲ እቲ ሰረት ድማ ብዙርያኡ ፈረቓ እመት ዝቑመቱ ከቢብ፣ ኣብ ርእሲ እቲ ሰረት ከኣ እቲ መደገፊታቱን ክቡሳቱን ምስኡ ሓደ ነበረ። ኣብ ገጽ እቲ መደገፊታቱን ኣብ ክቡሳቱን ከከም ስፍራኡ ብዙርያኡ ኪሩቤልን ኣናብስን ስየን ምስ ትትዖ ቆጽልን ቆረጸሉ። ከምዚ ነቲ 10 መቐመጢ ንኹሉ ምፍሳሱ ሓደ ልክዑ ሓደ መልክዑ ሓደ ገይሩ ሰርሖ። 10 ገበራ ኣስራዚ ድማ ሰርሐ። ሓደ ገበራ 40 ባት ይሕዝ ነበረ። እቲ ገበራታት ሓሓዲኡ 4 እመት ነበረ። ነቲ 10 ሰረት ነንሓደ ሰረት ሓደ ገበራ ነበሮ። ነቲ ሰረታት ድማ ሓሙሽተ ብወገን የማን እታ ቤት፣ ሓሙሽተ ኸኣ ብወገን ጸጋም እታ ቤት ኣንበሮ። ነቲ ባሕሪ ድማ ብወገን የማን እታ ቤት ብምብራቕ ደቡብ ኣንበሮ። ሒራም ከኣ ገበረታትን መጽሓርያታትን ጭሕሎታትን ሰርሐ። ኣቑሑ ቤት መቕደስ። በዚ ኸምዚ ሒራም ነቲ ንጉስ ሰሎሞን ንቤት እግዚኣብሔር ዝሰርሓሉ ኩሉ ዕዮ ፈጸሞ። ነተን ክልተ ዓንድን ናይቲ ኣብ ርእሲ እቲ ክልተ ዓንዲ ዝነበረ ጉልላት ከበብትን፣ ነቲ ኣብ ርእሲ ኣዕኑድ ዝነበረ ናይ ጉልላት ከበብቲ ዝኸድን ክልተ ዓይኒ ርግብን፣ ናይቲ ክልተ ዓይኒ ርግቢ 400 ሮማን ከኣ፣ ነቲ ኣብ ልዕሊ እቲ ክልተ ኣዕኑድ ዝነበረ ጉልላት፣ ነቲ ከበብቱ ዝኸድን ነንሓደ ዓይኒ ርግቢ ክልተ መስርዕ ሮማን ድማ፣ ነቲ 10 ሰረትን ነቲ ኣብ ልዕሊ ሰረታት ዘሎ 10 ገበራን፣ ነቲ ሓደ ባሕርን ነቶም ትሕቲ እቲ ባሕሪ ዘለዉ 12 ብዕራይን፣ ድስትታትን መጽሓሪታትን ጭሕሎታትን፣ እዚ ኩሉ ሒራም ንንጉስ ሰሎሞን ንቤት እግዚኣብሔር ዝሰርሓሉ ኣቑሑ ካብ ጽሩይ ኣስራዚ ነበረ። እቲ ንጉስ ኣብ ጎልጎል ዮርዳኖስ ኣብ መንጎ ስኮትን ጻርታን ኣብ መሬት ጥዑም ኣፍሰሶ። ሰሎሞን ድማ ንኹሉ ኣቑሑ ካብ ኣዝዩ ምብዝሑ እተላዕለ ከይመዘነ ሓደጎ፣ ሚዛን እቲ ኣስራዚ ኸኣ ኣይተመርመረን። ቁጽሪ 48። ሰሎሞን ከኣ ነቲ ኣብ ቤት እግዚኣብሔር ዘሎ ኵሉ ኣቕሑ ሰርሐ፣ ናይ ወርቂ መሰውእን ነቲ እንጌራ ምርኣይ ኣብ ልዕሊኡ ዘንበሮ ሰደቓ ወርቅን፣ ነቲ ኣብ ቅድሚ ቤት ረኣይ ዘሎ ካብ ጽሩይ ወርቂ እተገብረ ቀዋሚ ቀንዴል፣ ሓሙሽተ ብየማን ሓሙሽተ ብጸጋም፣ ነቲ ናይ ወርቂ ዕምባባታትን ቅልዒ ቀንዴልን መሳቐይታትን ከኣ፣ ነቲ ናይ ጽሩይ ወርቂ ጽዋኣትን ካራታትን ጭሕሎታትን ማንካታትን ጽንሃታትን ድማ፣ ነቲ ናይ ወሽጣዊ ቤት ናይ ቅድስተ ቅዱሳን መዓጹን ናይ መቕደስ መዓጹን ወንዲ ወንዶታት ወርቂ ኸኣ ሰርሐ። ቁጽሪ 51። እቲ ንጉስ ሰሎሞን ንቤት እግዚኣብሔር ዝዓዮ ኵሉ ዕዮ ኸኣ ተወድአ። ሰሎሞን ድማ እቲ ኣቦኡ ዳዊት ንእግዚኣብሔር ዝቐደሶ ነቲ ብሩርን ነቲ ወርቅን ነቲ ኣቕሑን ኣምጺኡ ኣብ መዛግብ ቤት እግዚኣብሔር ኣንበሮ። ቀዳማይ መጽሓፍ ነገስት ምዕራፍ 8። ታቦት ኪዳን ናብ ቤት መቕደስ ከም ዝኣተወ። ቁጽሪ 1። ሰሎሞን ከኣ ንዅሎም ዓበይቲ እስራኤል፣ ንዅሎም ሓላቑ ነገዳት፣ ሹማምንቲ ማይ ቤት ኣቦታት ደቂ እስራኤልን ንታቦት ኪዳን እግዚኣብሔር ካብ ከተማ ዳዊት ማለት ጽዮን ከደይብዎ ናብ ንጉስ ሰሎሞን ናብ የሩሳሌም ኣከቦም። ኵሎም ሰብ እስራኤል ድማ በቲ ኣብ ወርሒ ኤታኒም፣ ንሳ ኸኣ ሳብዐይቲ ወርሒ ዝነበረ በዓል ናብ ንጉስ ሰሎሞን ተኣከቡ። ኵሎም ዓበይቲ እስራኤል ምስ መጹ ኸኣ፣ እቶም ካህናት ነቲ ታቦት ኣልዓልዎ። ነቲ ታቦት እግዚኣብሔርን ነቲ ድንኳን ምርኻብን ነቲ ኣብ ድንኳን ዝነበረ ኵሉ ንዋየ ቅዱሳትን ድማ ኣደየብዎ። ነዚ እቶም ካህናት ሌዋውያንን ኣደየብዎ። ንጉስ ሰሎሞንን ብዘሎ እቲ ናብኡ ተኣኪቡ ዝነበረ ኣኼባ እስራኤልን ምስኡ ኣብ ቅድሚ እቲ ታቦት ኮይኖም ካብ ምብዝሐን እተላዕለ ዘይጽብጸባን ዘይቁጸራን ኣባጊዕን ኣሓን ሰውኡ። እቶም ካህናት ድማ ነቲ ታቦት ኪዳን እግዚኣብሔር ናብቲ ስፍራኡ፣ ናብቲ ቤት ረኣይ፣ ናብቲ ቅድስተ ቅዱሳን፣ ናብ ትሕቲ ኣኽናፍ ኪሩቤል ኣእተውዎ። እቶም ኪሩቤል ኣኽናፎም ኣብ ልዕሊ ሰፈር እቲ ታቦት ዘርጊሖም ነበሩ እሞ፣ ነቲ ታቦትን ነቲ ምስላታቱን እቶም ኪሩቤል ከደንዎ። ጫፍ እቲ ምስላታት ከኣ ኣብ ቅድሚ ቤት ረኣይ ኣብ መቕደስ ኮንካ ክሳዕ ዝረአ እቲ ምስላታት ነዋሕቲ ነበረ። ብወጻኢ ግና ኣይረአን ነበረ። ክሳዕ እዛ መዓልቲ እዚኣ ድማ ኣብኡ ኣሎ። ኣብቲ ታቦት ብጀካ እተን ሙሴ ኣብ ሆሬብ ናብኡ ዘእተወን ክልተ ጽላት እምኒ ገለ ካልእ ኣይነበረን። እዚ ኸኣ በቲ እግዚኣብሔር ምስ ደቂ እስራኤል ንሳቶም ካብ ምድሪ ግብጺ ምስ ወጹን ኪዳን ዝኣተውሉ ግዜ ኮነ። ቁጽሪ 10። ኮነ ድማ እቶም ካህናት ካብ መቕደስ ምስ ወጹ፣ ነቲ ቤት እግዚኣብሔር ደበና መልኦ። ነቲ ቤት እግዚኣብሔር ክብሪ እግዚኣብሔር መሊእዎ ነበረ እሞ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ቁጽሪ 12። ሽዑ ሰሎሞን፣ እግዚኣብሔር ኣብ ጥቓ ከም ዝነብር ኢሉ ኣሎ፣ ንስኻ እትቕመጦ ቤት ንዘለኣለም እትነብረሉ ስፍራ ብርግጽ ሰሪሐልካ ኣለኹ በለ። ሰሎሞን ነቲ ህዝቢ ከም ዝተዛረቦ። ቁጽሪ 14። እቲ ንጉስ ድማ ገጹ መሊሱ ንብዘሎ ማሕበር እስራኤል መረቖ። እቲ ማሕበር እስራኤል ከኣ ብዘሎ ደው ኢሉ ነበረ። በለ ድማ፣ ካብታ ንህዝበይ እስራኤል ካብ ግብጺ ዘውጻእኩላ መዓልቲ ጀሚረ፣ ካብ ኵሎም ነገዳት እስራኤል ስመይ ዝነብረሉ ቤት እትሰርሓላ ከተማ ኣይሓረኹን። ግናኸ ንዳዊት ደኣ ኣብ ልዕሊ ህዝበይ እስራኤል ክኸውን ሓረኽዎ፣ ኢሉ ብኣፉ ነቦይ ዳዊት እተዛረቦ፣ ብኢዱ ኸኣ ዝፈጸሞ እግዚኣብሔር ኣምላኽ እስራኤል ይባረኽ። ኣቦይ ዳዊት ድማ ንስም እግዚኣብሔር ኣምላኽ እስራኤል ቤት ክሰርሓሉ ብልቡ ሓሲቡ ነበረ። እግዚኣብሔር ግና ነቦይ ዳዊት በሎ፣ ንስመይ ቤት ክትሰርሕ ኣብ ልብኻ ነበረ እሞ፣ እዚ ብልብኻ ስለ ዝሓሰብካዮ ጽቡቕ ጌርካ። ግናኸ እቲ ካብ ሕቖኻ ዝወጽእ ወድኻ ደኣ ንሱ ንስመይ ቤት ይሰርሕ እምበር፣ ንስኻስ ነቲ ቤት ኣይትሰርሖን ኢኻ። እግዚኣብሔር ከኣ ነቲ እተዛረቦ ዘረባኡ ኣቖሞ። ከምቲ እግዚኣብሔር እተዛረቦ ድማ፣ ኣብ ክንዲ ኣቦይ ዳዊት ተንሲኤ ኣብ ዝፋን እስራኤል ተቐመጥኩ። ንስም እግዚኣብሔር ኣምላኽ እስራኤል ከኣ ቤት ሰሪሐ ኣለኹ። ኣብኡ ድማ እቲ ካብ ምድሪ ግብጺ ምስ ኣውጽኦም ምስ ኣቦታትና ዝኣተዎ ኪዳን እግዚኣብሔር ንዘለኣለም ታቦት ስፍራ ኣዳለኹ። ጸሎት ሰሎሞን። ቁጽሪ 22። ሰሎሞን ከኣ ኣብ ቅድሚ መሰውኢ እግዚኣብሔር ቆይሙ፣ ኣብ ቅድሚ ኵሉ ማሕበር እስራኤል ኣእዳዉ ናብ ሰማይ ዘርግሐ። በለ ድማ፣ ኦ እግዚኣብሔር ኣምላኽ እስራኤል፣ ነቶም ኣብ ቅድሜኻ ብምሉእ ልቦም እተመላለሱ ባሮትካ ኪዳንን ምሕረትን እትሕሉ፣ ኣብ ሰማይ ኣብ ላዕሊ፣ ኣብ ምድሪ እውን ኣብ ታሕቲ ከማኻ ዝበለ ኣምላኽ የልቦን። እቲ ንባርያኻ ነቦይ ዳዊት እተዛረብካዮ ዝሓለኻ፣ እወ ብኣፍካ እተዛረብካ፣ ከምዚ ሎሚ መዓልቲ ኮይንዎ ዘሎ ኸኣ ብኢድካ ፈጸምካዮ። ሕጂ ድማ ኦ እግዚኣብሔር ኣምላኽ እስራኤል፣ ንባርያኻ ነቦይ ዳዊት፣ ከምቲ ንስኻ ኣብ ቅድመይ እተመላለስካ፣ ደቅኻ ከኣ ኣብ ቅድመይ ንምኻድ መገዶም ጥራይ እንተ ደኣ ሓልዮምሲ፣ ኣብ ቅድመይ ኣብ ዝፋን እስራኤል ዝቕመጥ ሰብ ኣየቋርጸልካን እዩ ኢልካ እተዛረብካዮ ሓሉ። ሕጂ ድማ ኦ ኣምላኽ እስራኤል፣ በጃኻ እቲ ንባርያኻ ነቦይ ዳዊት እተዛረብካዮ ዘረባኻ እሙን ይኹን። ቁጽሪ 27። ግናኸ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? እንሆ ሰማያትን ሰማያት ሰማያትን ክሕዙኻ ኣይክእሉን። እዛ ኣነ ዝሰራሕኳ ቤት ግዳ ክንደይ ዘይትንእስ? ግናኸ ኦ እግዚኣብሔር ኣምላኸይ፣ ነዚ ዝጽውዓን ነዚ ባርያኻ ሎሚ ኣብ ቅድሜኻ ዝጽልዮ ዘሎ ጸሎትን ንምስማዕ ገጽካ ናብ ጸሎት ባርያኻን ናብ ምህለላኡን ምለስ። ናብዛ ቤት እዚኣ፣ ናብዛ ስመይ ኣብኣ ክኸውን እዩ ዝበልካያ ቦታ፣ ኣዒንትኻ ለይትን መዓልትን ይከፈታ። ነቲ ባርያኻ ኣብዛ ቦታ እዚኣ ዝጽልዮ ጸሎት እውን ስማዕ። ነቲ ባርያኻን ህዝብኻን እስራኤል ኣብዛ ቦታ እዚኣ ዝምህለልዎ ጸሎት ከኣ ስምዓዮ። ኦ ንስኻ ኣብታ እትነብረላ ዘለኻ ቦታ ኣብ ሰማይ ስምዓዮ፣ ሰሚዕኻ እውን ይቕረ በል። ቁጽሪ 31። ሰብ ንብጻዩ እንተበደሎ፣ መሓላ መሓል ድማ እንተበልዎ፣ ንሱ ኸኣ ናብ ቅድሚ መሰውኢኻ ኣብዛ ቤት እዚኣ ክምሕል እንተመጸ፣ ሽዑ ንስኻ ኣብ ሰማይ ኮንካ ስማዕ፣ ግበር ከኣ። ነቲ በዳሊ መገዱ ናብ ርእሱ ክትመልሶ ኮንኖ፣ ነቲ ጻድቕ ከኣ ጽድቁ ኣጽዲቕካ ንባሮትካ ፍረደሎም። ቁጽሪ 33። ህዝብኻ እስራኤል ስለ ዝበደሉኻ፣ ኣብ ቅድሚ ጸላኢ ምስ እተሳዕሩ ድማ ናባኻ ተመሊሶም፣ ኣብዛ ቤት እዚኣ ንስምካ እንተ ኣኽበሩን እንተ ጸለዩን እንተ ተማህለሉን፣ ሽዑ ንስኻ ኣብ ሰማይ ኮንካ ስማዕ፣ ሓጢኣት ህዝብኻ እስራኤል ከኣ ይቕረ በል። ናብታ ነቦታቶም ዝሃብካዮም ምድሪ ድማ ምለሶም። ቁጽሪ 35። ንኣኻ ስለ ዝበደሉ፣ ሰማይ ምስ ተዓጽወ፣ ዝናብ ከኣ እንተ ዘይዘነመ፣ ኣብዛ ቦታ እዚኣ ድማ እንተ ጸለዩ፣ ስምካ እውን እንተ ኣኽበሩ፣ ስለ ዘዋረድካዮም ከኣ ካብ ሓጢኣቶም እንተ ተመልሱ፣ ሽዑ ንስኻ ኣብ ሰማይ ኮንካ ስማዕ። እታ ዝኸድዋ ጽብቕቲ መገዲ ምስ እተርእዮም፣ ካብ ሓጢኣት ባርያኻን ህዝብኻን እስራኤልን ይቕረ በል። ነታ ንህዝብኻ ንርስቲ ዝሃብካዮም ምድሪ፣ ምድርኻን ድማ ዝናብ ሃባ። ቁጽሪ 37። ኣብ ሃገር ጥሜት እንተኾነ፣ ፌራ እንተኾነ፣ ዋግ ወይ ሃጉ፣ ኣንበጣ ወይ ባርኖስ እንተኾነ፣ ጸላኢኦም ኣብ ሃገሮም ኣብ ከተማታቶም እንተ ኸበቦም፣ ወይ ዝኾነ መዓት ወይ ዝኾነ ሕማም እንተ መጸ፣ ዝኾነ ሰብ ወይ ኩሉ ህዝብኻ እስራኤል ነፍሲ ወከፍ ቁስሊ ልቡ እተፈለጦ ዝጽልዮ ኩሉ ጸሎትን ኩሉ ምህልላን ኣእዳዉ ድማ ናብዛ ቤት እዚኣ ኣቢሉ ምስ ዝዝርግሕ፣ ሽዑ ንስኻ ኣብ ሰማይ ኣብታ እትነብረላ ስፍራ ኾንካ ስማዕ፣ ይቕረ ኸኣ በል፣ ግበር ድማ። ንልቢ ኩሎም ደቂ ሰብ እትፈልጦ ንስኻ በይንኻ ኢኻ እሞ፣ ኣብታ ነቦታትና ዝሃብካዮም ምድሪ ዝነብሩለን ኩለን መዓልታት ምእንቲ ክፈርሁኻስ፣ ንነፍሲ ወከፍ ልቡ እትፈልጥ ከከም መገዱ ሃቦ። ቁጽሪ 41። ካብ ህዝብኻ እስራኤል ዘይኮነ ጓና ድማ ንሱ ምእንቲ ስምካ ኢሉ ካብ ርሑቕ ሃገር እንተ መጸ፣ ብዛዕባ እዚ ዓብዪ ስምካን ብዛዕባ እዛ ጽንዕቲ ኢድካን ዝርግሕቲ ቅልጽምካን ክሰምዑ እዮም እሞ፣ መጺኡ ኣብዛ ቤት እዚኣ እንተ ጸለየ፣ ብዘለዉ ህዝብታት ምድሪ ንስምካ ምእንቲ ክፈልጡ እሞ፣ ከም ህዝብኻ እስራኤል ገይሮም ክፈርሁኻ፣ እዛ ዝሰራሕኽዋ ቤት ከኣ ብስምካ ከም እተሰምየት ክፈልጡስ፣ ንስኻ ኣብ ሰማይ ኣብታ እትነብረላ ስፍራ ኾንካ ስምዓዮም። ነቲ ጓና ኸኣ ከምቲ ኩሉ ዝጸውዓካ ግበረሉ። ቁጽሪ 44። ህዝብኻ በታ ዝለኣካዮም መገዲ ንጸላእቶም ክዋግኡ ምስ ዝወጹ፣ ናብዛ ዝሓረኻያ ከተማን ናብዛ ንስምካ ዝሰራሕኽዋ ቤትን ኣቢሎም ናብ እግዚኣብሔር እንተ ጸለዩ፣ ሽዑ ንስኻ ኣብ ሰማይ ኮንካ ጸሎቶምን ምህለሎኦምን ሰሚዕኻ ፍርዲ ኣውጽኣሎም። ቁጽሪ 46። እንተ በደሉኻ፣ ሰብሲ ዘይብድል የልቦን፣ ኮሪኻ ድማ ንጸላኢ ኣሕሊፍካ እንተ ሃብካዮም እሞ፣ ናብ ርሑቕ ኮነ ወይ ናብ ቁሩብ ናብ ሃገር ጸላኢ ምርኮ እንተ ማረኽዎም፣ ኣብታ ተማሪኾምላ ዘለዉ ሃገር ኮይኖም ናብ ልቦም እንተ ተመልሱ፣ ኣብታ ምድሪ ምርኮኦም ኮይኖም ከኣ መሊሶም ሓጢኣት ገበርናን በደልናን ክፉእ ገበርናን ኢሎም ናባኻ እንተ ተማህለሉ፣ ኣብ ሃገር እቶም ዝማረኽዎም ጸላእቶም ከለዉ ብኹሉ ልቦም ብኹሉ ነፍሶምን ናባኻ እንተ ተመልሱ፣ ገጾም ከኣ ናብዛ ነቦታቶም ዝሃብካያ ምድሮም ናብ ዝሓረኻያ ከተማን ናብዛ ንስምካ ዝሰራሕኳ ቤትን ኣቢሎም እንተ ጸለዩ፣ ሽዑ ኣብ ሰማይ ኣብታ ትነብረላ ቦታ ኮንካ ጸሎቶምን ምህለሎምን ሰሚዕካ ፍርዲ ኣውጽኣሎም። እቶም ዝበደሉኻ ህዝብኻ ዝኣበሱኻ ኩሉ ኣበስኦም ይቕረ በለሎም። ምእንቲ ንሳቶም ምሕረት ክገብሩሎም ድማ ኣብ ቅድሚ እቶም ዝማረኽዎም ምሕረት ሃቦም። ንሳቶምሲ ካብ ግብጺ ካብቲ እቶን ሓጺን ዘውጻእካዮም ህዝብኻን ርስትኻን እዮም እሞ፣ ወእግዚኣብሔር ጎይታይ፣ ከምቲ ነቦታትና ካብ ግብጺ ከተውጽኦም ከለኻ ብባርያኻ ሙሴ እተዛረብካዮ፣ ካብ ኩሎም ህዝብታት ምድሪ ርስትኻ ክኾኑ ንስኻ ፈሊኻዮም ኢኻ እሞ፣ ናባኻ ብዝጸውዕዎ ዘበለ ክትሰምዖም፣ ኣዒንትኻ ናብ ምህለላ ባርያኻን ናብ ምህለላ ህዝብኻን እስራኤል ይከፈታ። መደምደምታ ጸሎት። ቁጽሪ 54። ኮነ ኸኣ ሰሎሞን ነዚ ናብ እግዚኣብሔር ዝጸለዮ ኩሉ ጸሎትን ምህለላን እዚ ምስ ወደአ፣ ኣብ ቅድሚ እቲ ብብርኩ ተንበርኪኽዎ ኣእዳዉ ንሰማይ ዘርጊሑሉ ዝነበረ መስውኢ እግዚኣብሔር ተንስአ። ደው ኢሉ ኸኣ ንብዘሎ ማሕበር እስራኤል ዓው ኢሉ ከምዚ ኢሉ መረቖ። እቲ ንህዝቡ እስራኤል ከምቲ እተዛረቦ ኩሉ ገይሩ ዕረፍቲ ዝሃቦም እግዚኣብሔር ይባረኽ። ካብቲ ብሙሴ ባርያኡ እተዛረቦ ጽቡቕ ነገር ገለ ሓደ ቃል እኳ ኣይወደቐን። እግዚኣብሔር ኣምላኽና ከምቲ ምስ ኣቦታትና ዝነበሮ ምሳና ይኹን፣ ኣይሓድገናን ኣይገድፈናን። እቲ ነቦታትና ዝኣዘዞም ትእዛዛቱን ሕግጋቱን ፍርድታቱን ድማ ክንሕሉ፣ ብኹሉ መገድታቱ ክንከይድ ንልብና ናብኡ የብሎ። እቲ ፍርዲ ብባርያኡን እቲ ንህዝቡ እስራኤል ነንዕለቱ ዘድሊ ፍርድን ምእንቲ ከውጽእ፣ ኩሎም ህዝብታት ምድርስ እግዚኣብሔር ንሱ ኣምላኽ ከም ዝኾነ፣ ካልእ ከም ዘየልቦ ኸኣ ምእንቲ ክፈልጡ፣ እዚ ኣብ ቅድሚ እግዚኣብሔር እተማህለልክዎ ቃላተይ ለይትን መዓልትን ኣብ ጥቓ እግዚኣብሔር ኣምላኽና ይኹን። ከምዚ ናይ ሎሚ ብሕጋጋቱ ክትከዱ፣ ትእዛዛቱ ድማ ክትሕልዉ ልብኹም ፈጺሙ ምስ እግዚኣብሔር ኣምላኽና ይኹን። ቤት መቕደስ ከም ዝተባረኸ። ቁጽሪ 62። እቲ ንጉስ ብዘሎ እስራኤል ድማ ምስኡ ኣብ ቅድሚ እግዚኣብሔር መስዋእቲ ሕሩድ ይስውኡ ነበሩ። እቲ ሰሎሞን ንእግዚኣብሔር ዝሰውኦ መስዋእቲ ምስጋና ካብ 22,000 ብዕራይ፣ 120,000 ከኣ በጊዕ ሰውአ። ነታ ቤት እግዚኣብሔርን ንጉስን ኩሎም እስራኤልን ኮይኖም ከምዚ ገይሮም ቀደስዎ። እቲ ኣብ ቅድሚ እግዚኣብሔር ዝነበረ መስውኢ ኣስራዝን ዝሓርር መስዋእትን መስዋእቲ ብልዕን ስብሕታት መስዋእቲ ምስጋናን ምእካል ስለ ዝሰኣኖ፣ በታ መዓልቲ እቲኣ እቲ ንጉስ ነቲ ኣብ ቅድሚ ቤት እግዚኣብሔር ዘሎ ማእከላይ ኣጸድ ቀደሶ እሞ፣ ነቲ ዝሓርር መስዋእትን ንመስዋእቲ ብልዕን ንስብሕታት መስዋእቲ ምስጋናን ኣብኡ ይስውኦ ነበረ። ቁጽሪ 65። በታ ግዜ እቲኣ ሰሎሞን ምስኡ ኸኣ ብዘሎ እስራኤል ካብታ ንሓማት እተእቱ ክሳዕ ሩባ ግብጺ ዓብዪ ማሕበር ኮይኖም፣ ኣብ ቅድሚ እግዚኣብሔር ኣምላኽና ሸውዓተ መዓልትን ሸውዓተ መዓልትን፣ ማለት 14 መዓልቲ በዓል ኣብዓሉ። በታ ሳምነይቲ መዓልቲ ነቶም ህዝቢ ኣሰናበቶም፣ ንሳቶም ከኣ ንንጉስ መረቕዎ። በቲ እግዚኣብሔር ንባርያኡ ዳዊትን ንህዝቡ እስራኤል ዝገበረሎም ኩሉ ጽቡቕ ነገር ባህ ኢልዎም፣ ብሕጉስ ልቢ ነናብ ድንኳኖም ከዱ። ቀዳማይ መጽሓፍ ነገስት ምዕራፍ 9። እግዚኣብሔር ንሰሎሞን ካልኣይ ሳዕ ከም ዝተራእዮ። ቁጽሪ 1። ኮነ ኸኣ ሰሎሞን ቤት እግዚኣብሔርን ቤት ንጉስን እቲ ሰሎሞን ክሰርሖ ብሂጉ እተመነየን ኩሉ ምስ ፈጸሞ፣ እግዚኣብሔር ንሰሎሞን ከምቲ ኣብ ጊብዖን እተገልጸሉ ካልኣይ ግዜ ተገልጸሉ። እግዚኣብሔር ድማ በሎ፣ እቲ ኣብ ቅድመይ እተማህለልካዮ ጸሎትካን ምህለላኻን ሰሚዐ ኣለኹ። ነዛ ዝሰራሕካያ ቤት ስመይ ክሳዕ ዘለኣለም ኣብኣ ከንብር ቀዲሰያ ኣለኹ። ዓይነይን ልበይን ከኣ ንሓዋሩ ኣብኣ ክነብራ እየን። ንስኻ ድማ ነቲ ዝኣዘዝኩኻ ኩሉ ክትገብር፣ ብሕጋጋተይን ፍርድታተይን ከኣ ክትሕሉ፣ ከምቲ ኣቦኻ ዳዊት ብንጽህና ልቡን ብቕንዕና እተመላለሰ፣ ኣብ ቅድመይ እንተ ተመላለስካ፣ ሽዑ ከምቲ ነቦኻ ዳዊት ኣብ ዝፋን እስራኤል ዝቕመጥ ሰብ ኣየቋርጸልካን እየ ዝበልክዎ፣ ንዝፋን መንግስትኻ ኣብ ልዕሊ እስራኤል ንዘለኣለም ከጽንዖ እየ። ንስኻትኩምን ደቅኹምን ካብ ምስዓበይ ፈጺምኩም እንተ ተመለስኩም፣ ነቲ ዝሃብኩኹም ትእዛዛተይን ሕጋጋተይን ከኣ እንተ ዘይሓለኹም፣ ኬድኩም ንኻልኦት ኣማልኽቲ እንተ ኣገልገልኩምን እንተ ሰገድኩምሎምን ግና፣ ሽዑ ኣነ ንእስራኤል ካብዛ ዝሃብክዎም ምድሪ ከጽንቶም እየ፣ ነዛ ንስመይ ዝቐደስኳ ቤት ከኣ ኣብ ቅድሚ ገጸይ ክድርብያ እየ። እስራኤል እውን ኣብ ኩሎም ህዝብታት መመሰልን መላገጽን ክኸውን እዩ። እዛ ቤት እዚኣ ድማ ኣዝያ እኳ ልዕል እንተበለት፣ ብኣ ዝሓልፍ ዘበለ ብኣ ተገሪሙ ይፋጺ። ነዛ ሃገር እዚኣን ነዛ ቤት እዚኣንሲ እቲ እግዚኣብሔር ዝገበረን ስለምንታይ ኮን እዩ ድማ ክብሉ እዮም። ነቲ ነቦታቶም ካብ ምድሪ ግብጺ ዘውፅኦም እግዚኣብሔር ኣምላኾም ስለ ዝሓደግዎ፣ ካልኦት ኣማልኽቲ ኸኣ ስለ ዝሓዙን ስለ ዝሰገዱሎምን ዘገልገልዎምን፣ ስለዚ እግዚኣብሔር እዚ ኩሉ ክፉእ ኣምጻሎም ኢሎም ድማ ክምልሱ እዮም። ውዕል ሰሎሞንን ሒራምን። ቁጽሪ 10። ኮነ ኸኣ ኣብ መወዳእታ እታ ሰሎሞን ነተን ክልተ ቤት እግዚኣብሔርን ቤት ንጉስን ዝሰርሓለን 20 ዓመት፣ ሒራም ንጉስ ጢሮስ ንሰሎሞን ብኦም ቄድሮስን ብኦም ጽሕድን ብወርቅን ከም ዝደለዮ ኩሉ ምስ ሓገዞ፣ ሽዑ ንጉስ ሰሎሞን ንሒራም ኣብ ገሊላ 20 ከተማ ሃቦ። ሒራም ከኣ ነተን ሰሎሞን ዝሃቦ ከተማታት ክርእየን ካብ ጢሮስ ወጸ፣ ግና ኸኣ ኣብ ዓይኑ ባህ ኣየበልኦን። "ሓወየ፣ እዘን ዝሃብካንስ እንታይ ክትምእን እየን?" ድማ በለ። ከምቲ ክሳዕ ሎሚ ዝስመያኦ ዘለዋ ኸኣ ምድሪ ካቡል ኢሉ ሰመየን። ሒራም ድማ ንንጉስ 120 ተለንቲ ወርቂ ሰደደሉ። ሰሎሞን ዝሰርሖ ካልእ ዕዮታት። ቁጽሪ 15። ብዛዕባ እቶም ንጉስ ሰሎሞን ቤት እግዚኣብሔርን ቤቱን ሚሎን መካበብያ ኢየሩሳሌምን ሓጹርን ሚጊዶንን ጌዘርን ክሰርሑ ዘውፅኦም ኣብቲ ተግባሩ ዝገብሩ ከምዚ እዩ። ፈርዖን ንጉስ ግብጺ ደይቡ ንጌዘር ሓዛ፣ ብሓዊ ተኪሱ ነቶም ኣብታ ከተማ ዝነብሩ ከነኣናውያን ከኣ ቀቲሉ ንጓሉ ንሰበይቲ ሰሎሞን ገዝማ ሃባ። ሰሎሞን ከኣ ንጌዘርን ታሕታይ ቤት ሓሮንን ሰርሐን ድማ ንበዓላትን እታ ኣብ በረኻ እታ ሃገር ዘላ ታማር እውን ንኹለን ናይ ሰሎሞን ዝነበራ ከተማታት መዛግብትን ከተማታት ሰረገላን ከተማታት ፈረሰኛታትን ነቲ ሰሎሞን ከም ባህጉ ገይሩ ኣብ ኢየሩሳሌምን ኣብ ሊባኖስን ኣብ ኩሉ ሃገር ግዝኣቱን ክሰርሖ ዝደለየ ሰርሐ። ነቶም ካብ ኣሞራውያንን ሒታውያንን ፈሪዛውያንን ሃዋውያንን ኢበሳውያንን ዝተረፉ ካብ ደቂ እስራኤል ዘይኮኑ ኩሎም ህዝቢ ነቶም ብድሕሪኦም ኣብታ ሃገር ተሪፎም ዝነበሩ ደቆም ደቂ እስራኤል ከጽንትዎም ዘይከኣሉ ንኣታቶም ሰሎሞን ክሳዕ ሎሚ ዝግብሩ ባሮት ገበሮም። ካብ ደቂ እስራኤል ግና ሰሎሞን ተዋጋእትን ገላውእን ሽማምቱን ሓላቑን ዋናታት ሰረገላታትን ፈረሰኛታትን ክኾኑ እምበር ባሮት ኣይገበረን። እዚኣቶም ኣብ ልዕሊ ዕዮ ሰሎሞን ዝነበሩ ሓለቑ ዋናታት ነቶም ኣብ ዕዮ ዝዓዩ ህዝቢ ዝእዝዙ 550 እዮም። ቁጽሪ 24። ጓል ፈርዖን ግና ካብ ከተማ ዳዊት ናብታ ሰሎሞን ዝሰርሓላ ቤታ ደየበት፣ ሽዑ ንሚሎ ሰርሓ። ቁጽሪ 25። ሰሎሞን ድማ ኣብቲ ንእግዚኣብሔር ዝሰርሓሉ መስዋኢ ዝሓርር መስዋእትን መስዋእቲ ምስጋናን ኣብ ዓመት ሰለስተ ሳዕ ይዕርግ ነበረ። ምስኡ ኸዓ ዕጣን ኣብቲ ኣብ ቅድሚ እግዚኣብሔር ዘሎ መስዋኢ ዓጠነ፣ ነታ ቤት ድማ ፈጸማ። ቁጽሪ 26። ንጉስ ሰሎሞን ከኣ ኣብታ ኣብ ምድሪ ኤዶም ኣብ ገምገም ባሕሪ ኤርትራ ኣብ ጥቓ ኢሎት ዘላ ኤጽዮን ጋባር መራክብ ሰርሐ። ሒራም ድማ በተን መራክብ ምስ ገላው ሰሎሞን ባሕሪ ዝፈልጡ ባሕረኛታት ገላውኡ ሰደደ። ናብ ኤፎር መጺኦም ከኣ ካብኣ 420 ተለንቲ ወርቂ ወሰዱ። ናብ ንጉስ ሰሎሞን ድማ ኣምጽእዎ። ቀዳማይ መጽሓፍ ነገሥት ምዕራፍ 10። ንግሥቲ ሳባ ኢየሩሳሌም ከም ዝበጽሐት። ቁጽሪ 1። ንግሥቲ ሳባ ድማ ወረ ሰሎሞን ብዛዕባ ስም እግዚኣብሔር ምስ ሰምዐት ብሕንቅል ሕንቅሊተይ ክትፍትኖ መጸት። ምስ ኣዝዩ ብዙሕ ጉዕዞ፣ ምስ ቅመማትን ኣዝዩ ብዙሕ ወርቅን ክቡራት ኣእማንን እተጻዕና ኣግማል ኮይና ናብ ኢየሩሳሌም መጸት። ናብ ሰሎሞን ምስ ኣተወት ድማ ኣብ ልባ ዝነበረ ኩሉ ኣዛረበቶ። ሰሎሞን ከኣ ኩሉ ዘረባኣ ገለጸላ። ዘይገለጸላ ካብ ንጉስ እተሰወረ ነገር ኣይነበረን። ንግሥቲ ሳባ ጥበብ ሰሎሞንን እታ ዝሰርሓ ቤትን ምስ ረኣየት፣ መብልዒ መኣዱን ኣቀማምጣ ገላውኡን ኣቃውማ ኣገልገልቱን ኣከዳድንኦምን ኣሰለፍቱን ነቲ ናብ ቤት እግዚኣብሔር ዝድይብሉ መሳልልን ምስ ረኣየት፣ ውናኣ ተመሰጠ። ንንጉስ ከኣ በለቶ፣ እቲ ኣብ ሃገረይ ከለኹ ብዛዕባ ግብርኻን ብዛዕባ ጥበብካን ዝሰማዕክዎ ነገር ሓቂ እዩ። መጺአ ብዓይነይ ክሳዕ ዝርኢ ድማ ነቲ ዘረባ ኣይኣመንክዎን። እንሆ ኸኣ ፈረቓ እኳ ኣይነገሩንን። ካብቲ ዝሰማዕክዎ ወረ ዝበዝሕ ጥበብን ጽቡቕ ነገርን ኣሎካ። እቶም ሰብካ ብፁዓን እዮም። እዞም ወርትግ ኣብ ቅድሜኻ ደው ኢሎም ጥበብካ ዝሰምዑ ገላውኻ ብፁዓን እዮም። እቲ ኣብ ዝፋን እስራኤል ከቐምጠካ ዝፈተወካ እግዚኣብሔር ኣምላክካ ብሩኽ ይኹን። እግዚኣብሔር ንእስራኤል ንሓዋሩ ስለ ዝፈተዎ፣ ፍርድን ጽድቅን ምእንቲ ኸተውጽእ ንጉስ ክትከውን ሸሞካ። ቁጽሪ 10። ንሳ ድማ ንንጉስ 120 ተለንቲ ወርቅን ኣዝዩ ብዙሕ ቀመማትን ክቡራት ኣእማንን ሃበቶ። ድሕሪ እቲ ከምቲ ንግስቲ ሳባ ንንጉስ ሰሎሞን ዝሃበቶ ዝምብዝሑ ቀመማት ከቶ ኣይመጸን። ቁጽሪ 11። እተን ካብ ኦፊር ወርቂ ዘምጽኣ መራክብ ሒራም ከኣ ኣዝዩ ብዙሕ ዕንጨይቲ ሰንደልን ክቡራት ኣእማንን የምጽኣ ነበራ። ንጉስ ድማ ካብቲ ዕንጨይቲ ሰንደል ንቤት እግዚኣብሔር፣ ንቤት ንጉስን ዝኸውን መጋረዲታት፣ ንመዘምራን ዝኸውን መሰንቆታትን በገናታትን ገበረ። ክሳዕ እዛ መዓልቲ እዚኣ ከምኡ ዝበለ ዕንጨይቲ ሰንደል ኣይመጸን፣ ኣይተራእየን ድማ። በጀካ እቲ ሰሎሞን ከም ናይ ንጉስ ልግስነቱ ዝሃባ ኸኣ፣ ንጉስ ሰሎሞን ንንግስቲ ሳባ ዝለመነቶ ዘበለ ኩሉ ድላያ ሃባ። ንሳ ድማ ተመሊሳ ምስ ገላውኣ ናብ ሃገራ ከደት። ሃብቲ ሰሎሞን። ቁጽሪ 14። ብዘይ እቲ ብሰብ ሸቐጥን ብንግዲ ቃፍላይን ካብ ኩሎም ነገስታት ዓረብን ካብ ራእስታት ሃገርን ዝመጸ ሚዛን እቲ ንሰሎሞን ብሓንቲ ዓመት ዘእትዎ ዝነበረ ወርቂ 666 ተለንቲ ወርቂ ነበረ። ቁጽሪ 16። ንጉስ ሰሎሞን ድማ 200 ዓበይቲ ዋልታ ቁጥቁጥ ወርቂ ሰርሐ። ነንሓደ ዋልታ 600 ሲቃል ወርቂ ወደአ። 300 ንኣሽቱ ዋልታ ቁጥቁጥ ወርቂ ከኣ ሰርሐ። ነንሓደ ዋልታ 3 ምና ወርቂ ወደአ። እቲ ንጉስ ድማ ኣብታ ቤት ዱር ሊባኖስ ኣንበሮ። ንጉስ ድማ ብስኒ ሓርማዝ ዓብዪ ዝፋን ሰርሐ፣ ብጽሩይ ወርቂ እውን ለበጦ። እቲ ዝፋን ሽዱሽተ መደያይቦ ነበሮ፣ ርእሲ እቲ ዝፋን ከኣ ብሸነኽ ድሕሪት ከቢብ ነበረ። እቲ ኮፍ መበሊ ድማ በዝን በትን መደገፍ ኣእዳው ነበሮ። ኣብ ጎቦ እቲ መደገፍ ኣእዳው ከኣ ክልተ ኣንበሳ ደው ኢሎም ነበሩ። ኣብቲ ሽዱሽተ መደያይቦ ድማ ኣብኡ በዝን በትን 12 ኣንበሳ ደው ኢሎም ነበሩ። ከምዚ ዝበለ ኣብ ኩለን መንግስታት ኣይተገብረን። ናይ ንጉስ ሰሎሞን ኣቑሑ መሳትያ ዘበለ ድማ ወርቂ ነበረ። ናይ ቤት ዱር ሊባኖስ ኩሉ ኣቑሑ ኸኣ ጽሩይ ወርቂ ነበረ። ናይ ብሩር ኣይነበረን። ንሱስ ብዘመን ሰሎሞን ገለ እኳ ኣይቁጸርን ነበረ። ንጉስ ምስ መራክብ ሒራም ኣብ ባሕሪ መራክብ ተርሴስ ዝነበረኦ እሞ፣ እተን መራክብ ተርሴስ ወርቅን ብሩርን ስኒ ሓርማዝን ህበይን ኣዕዋፍን ተጻዒነን ኣብ ሰሰለስተ ዓመት ሓንሳእ ይመጻ ነበራ። ቁጽሪ 23። በዚ ኸምዚ ንጉስ ሰሎሞን ብሃብትን ብጥበብን ካብ ኩሎም ነገስታት ምድሪ ዓበየ። ብዓለሙ ነቲ ኣምላኽ ኣብ ልቡ ዝሃቦ ጥበቡ ክሰምዕሲ ገጽ ሰሎሞን ክርኢ ይደሊ ነበረ። ንሳቶም ድማ ነፍሲ ወከፎም ንገጽ በረኸቶም ኣቑሑ ብሩርን ኣቑሑ ወርቅን ክዳውንትን ኣጽዋርን ቀመማትን ኣፍራስን ኣባቐልን ዓመት ንዓመት የምጽኡ ነበሩ። ቁጽሪ 26። ሰሎሞን ከኣ ሰረገላታትን ፈረሰኛታትን ኣከበ እሞ፣ 1400 ሰረገላን 12,000 ፈረሰኛታትን ነበርዎ። ኣብ ከተማታት ሰረገላን ኣብ የሩሳሌም ምስ ንጉስን ድማ ኣቐመጦም። እቲ ንጉስ ከኣ ንብሩር ኣብ የሩሳሌም ከም እምኒ ገበሮ፣ ንቄድሮስ እውን ኣብ ቄላ ከም ዘሎ ሳግላ ዝምብዝሑ ገበሮ። እቶም ኣፍራስ ሰሎሞን ድማ ካብ ግብጺ እዮም ዝወጹ ዝነበሩ። እቶም ናይ ንጉስ ነጋዶ ቃፍላይ ከኣ ነንመጓሰ ብቑሩጽ ዋጋ ይወስዱ ነበሩ። ካብ ግብጺ ዝወጽእ ሰረገላ ድማ ነንሓደ 600 ሲቃል ብሩር የውጽእ ነበረ። ሓደ ፈረስ ከኣ ብ150፣ ንኹሎም ነገስታት ሒታውያንን ነገስታት ሶርያን ድማ ከምኡ እናገበሩ በእዳዎም የውጽኡሎም ነበሩ። ቀዳማይ መጽሓፍ ነገስት ምዕራፍ 11። ሰሎሞን ካብ ኣምላኽ ከም ዝዓለወ። ቁጽሪ 1። ንጉስ ሰሎሞን ብዘይ ጓል ፈርዖን ድማ ብዙሓት ጓኖት ኣንስቲ ሞኣባውያንን ኣሞናውያንን ኤዶማውያን ሰዶናውያንን ሒታውያንን ፈተወ። ካብቶም እግዚኣብሔር ንደቂ እስራኤል ብዛዕባኦም ንሳቶም ንልብኹም ብርግጽ ናብ ኣማልኽቶም ከዘንብልዎ እዮም እሞ ናባታቶም ኣይትኺዱ፣ ንሳቶም ከኣ ናባኻትኩም ኣይምጹ ዝበሎም ህዝብታት ሰሎሞን ብፍቕሪ ምሳታተን ተጣበቐ። 700 ነገስታት ኣንስትን 300 ኣንስቲ ወሰንን ነበራኡ። እተን ኣንስቱ ኸኣ ልቡ ኣዘንበላኡ። ኮነ ድማ ብግዜ እርግና ሰሎሞን እተን ኣንስቱ ንልቡ ደድሕሪ ካልኦት ኣማልኽቲ ኣዘንበላኦ። ስለዚ ልቡ ከም ልቢ ኣቦኡ ዳዊት ፍጹም ምስ እግዚኣብሔር ኣምላኹ ኣይኮነን። ሰሎሞን ከኣ ደድሕሪ ኣስታርቴ እታ ኣምላኽ ሲዶናውያንን ደድሕሪ ሚልኮም ጽያፍ ኣሞናውያንን ከደ። ሰሎሞን ድማ ኣብ ቅድሚ እግዚኣብሔር ክፉእ ገበረ፣ ከም ኣቦኡ ዳዊት ገይሩ ፈጺሙ ንእግዚኣብሔር ኣይሰዓቦን። ሽዑ ሰሎሞን ንሞኮሽ ጽያፍ ሞኣብን ንሞሌክ ጽያፍ ደቂ ዓሞንን ኣብቲ ኣብ መንጽር የሩሳሌም ዘሎ ከረን በረኽቲ ሰርሐ። ንኹላተን እተን ጓኖት ኣንስቱ ንኣማልኽተን ዝዓጥናን ዝስውኣን ከኣ ከምኡ ሰርሓለን። ቁጽሪ 9። እግዚኣብሔር ድማ ንሰሎሞን ልቡ ካብቲ ክልተ ሳዕ እተራእዮ እግዚኣብሔር ኣምላኽ እስራኤል ስለ ዝዘንበለ ተቖጥዖ። ብዛዕባ እዚ ነገር እዚ ድማ ደድሕሪ ካልኦት ኣማልኽቲ ከይከይድ ኣዚዝዎ ነበረ። እቲ እግዚኣብሔር ዝኣዘዞ ግና ኣይሓለዎን። ስለዚ ከኣ እግዚኣብሔር ንሰሎሞን በሎ፣ እዚ ኣባኻ ስለ እተገብረ፣ ነቲ ዝኣዘዝኩኻ ኪዳነይን ሕጋጋትን ድማ ስለ ዘይሓለኻዮ፣ ነዛ መንግስቲ ብርግጽ ካባኻ ቀዲደ ንግሌኻ ክህቦ እየ። እዚ ግና ምእንቲ ኣቦኻ ዳዊት ብዘመንካ ኣይገብሮን፣ ካብ ኢድ ወድኻ እየ ዝቐዳ። ግናኸ ነታ መንግስቲ ብዘላስ ኣይቀዳን እየ፣ ምእንቲ ባርያይ ዳዊት፣ ምእንቲ እታ ዝሓረኽዋ የሩሳሌምን ኢለ ንወድኻ ሓደ ነገድ ክህቦ እየ። ጸላእቲ ሰሎሞን። ቁጽሪ 14። እግዚኣብሔር ድማ ንሰሎሞን ተጻራሪ ሃዳድ ኤዶማዊ ኣተንስኣሉ። ንሱ ካብ ዘርኢ ነገስታት ኤዶም ነበረ። ኮነ ድማ ዳዊት ኣብ ኤዶም ከሎ፣ ዮኣብ እቲ ሓለቓ ሰራዊት ድማ ነቶም ቅቱላት ክቐብር ምስ ደየበ፣ ኣብ ኤዶም ንዝነበረ ኩሉ ተባዕታይ ክቐትል ከሎ፣ ዮኣብን ብዘሎ እስራኤልን ኣብ ኤዶም ንዝነበሩ ኩሉ ተባዕታይ ክሳዕ ዘጽንቱስ፣ ኣብኡ ሽዱሽተ ወርሒ ተቐመጡ። ሃዳድ ከኣ ንሱን ገለ ኤዶማውያንን ካብ ገላዉ ኣቦኡ ድማ ምስኡ ኮይኖም ናብ ግብጺ ክኸዱ ሃደሙ። ሃዳድ ሽዑ ንእሽቶ ቆልዓ ነበረ። ካብ ምድያን ተላዒሎም ከኣ ናብ ጳራን መጹ። ካብ ጳራን ሰባት ወሲዶም ድማ ናብ ግብጺ ናብ ፈርዖን ንጉስ ግብጺ መጹ። ንሱ ኸኣ ቤት ሃቦ፣ ቀለቡን ኣዘዘሉ፣ ምድሪ ድማ ሃቦ። ሃዳድ ከኣ ኣብ ቅድሚ ፈርዖን ብዙሕ ሞገስ ረኸበ። ንሱ ድማ ሓብቲ ሰበይቱ፣ ሓብቲ ንግስቲ ታሕጴነስ ሰበይቲ ክትኮኖ ሃቦ። እዛ ሓብቲ ታሕጴነስ ከኣ ጉኒባት ዝበሃል ወዲ ወለደትሉ። ታሕጴነስ ድማ ኣብ ቤት ፈርዖን ጡብ ኣሕደገቶ። ጉኒባት ከኣ ኣብ ቤት ፈርዖን ኣብ ማእከል ደቂ ፈርዖን ነበረ። ሃዳድ ድማ ኣብ ግብጺ ከሎ ዳዊት ምስ ኣቦታቱ ከም ዝደቀሰ፣ ዮኣብ ሓለቓ ሰራዊቱ እውን ከም ዝሞተ ምስ ሰምዐ፣ ሃዳድ ንፈርዖን ናብ ሃገረይ ክኸይድሲ ኣሰናብተኒ በሎ። ፈርዖን ግና፣ እንሆ ናብ ሃገርካ ክትከይድ እትደልስ ምሳይ ከሎኻ እንታይ ጎዲልካ በሎ። ንሱ ኸኣ ገለ እኳ ግናኸ ኣሰናብተኒ ደኣ በሎ። ቁጽሪ 23። ኣምላኽ ድማ ካልእ ተጻራሪ፣ እቲ ካብ ጎይትኡ ካብ ሃዳድ ዔዘር ንጉስ ጾባ ዝሃደመ ራዝዮን ወዲ ኤልያዳዕ ኣተንስኣሉ። ንሱ በታ ዳዊት ንሰብ ጾባ ዝቐተለላ ግዜ ሰባት ኣኪቡ ሓለቓ ጭፍራ ኾነ። ናብ ደማስቆ ከይዶም ኣብኣ ተቐመጡ፣ ኣብ ደማስቆ እውን ነገሱ። ንሱ ድማ ምስቲ ሃዳድ ዝገበሮ ክፉእ ብኹሉ ዘመን ሰሎሞን ጸረ እስራኤል ኮይኑ ነበረ እሞ፣ ንእስራኤል ጸየፎ፣ ኣብ ልዕሊ ሶርያ ኸኣ ነገሰ። የሮብዓም ንሰሎሞን ከም ዝዓለዎ። ቁጽሪ 26። የሮብዓም ጊልያ ሰሎሞን ወዲ ናባጥ ኤፍረታዊ ካብ ጸሬዳ፣ ስም ኣዲኡ ጽርዓ፣ ንሳ ኸኣ መበለት ነበረት። ንሱ ድማ ኢዱ ኣብ ንጉስ ኣልዓለ። እቲ ኢዱ ኣብ ንጉስ ዘልዓሎ ምኽንያት ከኣ እዚ፣ ሰሎሞን ንሚሎ ሰርሓ፣ ነቲ ፍራስ ከተማ ኣቦኡ ዳዊት እውን ጸገኖ። የሮብዓም ድማ ሓያል ጅግና ሰብኣይ ነበረ። ሰሎሞን ከኣ እቲ ጎበዝ፣ ንሱ ትጉህ ዓያዩ ከም ዝኾነ ርእዩ፣ ኣብ ልዕሊ ኩሉ ዕዮ ቤት ዮሴፍ ኣመዘዞ። ኮነ ድማ በቲ ዘመን እቲ የሮብዓም ካብ የሩሳሌም ወጸ። ነቢይ ኣሕያ ሺሎናዊ ከኣ ኣብ መገዲ ረኸቦ። ንሱ ድማ ሓድሽ ክዳን ተኸዲኑ ነበረ። ክልቲኦም ከኣ በይኖም ኣብ መሮር ነበሩ። ኣሕያ ድማ ነቲ ተኸዲንዎ ዝነበረ ሓድሽ ክዳን ሒዙ ኣብ 12 ቁራጽ ቆራረጾ። ንየሮብዓም ከኣ በሎ፣ 10 ቁራጽ ንኣኻ ውሰድ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ እሞ፣ እንሆ ነታ መንግስቲ ካብ ኢድ ሰሎሞን ክቐዳ እየ፣ 10 ነገድ ድማ ንኣኻ ክህበካ እየ። ምእንቲ ባርያይ ዳዊትን ምእንቲ እታ ካብ ሰሎሞን ነገዳት እስራኤል ዝሓረኽዋ ኸተማ የሩሳሌምን። ግና እቲ ሓደ ነገድ ንኡ ይኹን። ንኣይ ሓዲጎም ንኣስታርተ ነቲ ኣምላኽ ሲዶናውያንን ንመኩሽ ኣምላኽ ሞኣብ ንሚልኮም ኣምላኽ ደቂ ዓሞን ስለ ዝሰገዱ፣ ከም ኣቦኡ ዳዊት ገይሮም እቲ ኣብ ቅድመይ ቅኑዕ ዝኾነን እቲ ሕጋጋተይን ፍርድታተይን ክገብሩ ድማ ብመገደይ ኣይከዱን። ግናኸ ምእንቲ እቲ ትእዛዛተይን ሕጋጋተይን ዝሓለወ፣ ምእንቲ እቲ ዝሓረኽዎ ባርያይ ዳዊት ኢለ ብኹሉ ዘመን ህይወቱ መስፍን እገብሮ እምበር፣ ነታ መንግስቲ ዘላስ ካብ ኢዱ ኣይወስዳን እየ። ግናኸ ካብ ኢድ ወዱ ነታ መንግስቲ ክወስዳ እየ። ንኣኻ ድማ እቶም 10 ነገድ ክህበካ እየ። ኣብ ቅድመይ ኣብታ ስመይ ኣብኣ ከንብር ዝሓረኽዋ ኸተማ የሩሳሌም ንባርያይ ዳዊት ኩሉ ዘመን መብራህቲ ምእንቲ ክህልዎስ ንወዱ ሓደ ነገድ ክህቦ እየ። ንኣኻ ወሲደ ድማ ኣብቲ ነፍስኻ ዝፈተወቶ ዘበለ ክትገዝእ ኣብ ልዕሊ እስራኤል እውን ክትነግስ ኢኻ። ክኸውን ድማ እዩ፣ ዝኣዘዝኩኻ ዘበለ እንተ ሰማዕካ፣ ብመገደይ ከኣ እንተ ተመላለስካ፣ ኣብ ቅድመይን ቅኑዕ ዝኾነ እንተ ገበርካ፣ ከምቲ ባርያይ ዳዊት ዝገበሮ ኸኣ ትእዛዛተይን ሕጋጋተይን እንተ ሓሉኻ፣ ምስኻ ክኸውን እየ። ከምቲ ንባርያይ ዳዊት ዝሰራሕኩሉ ንኣኻ ኸኣ ጽንዕቲ ቤት ክሰርሓልካ እየ፣ እስራኤል እውን ንኣኻ ክህበካ እየ። ምእንቲ እዚ ንዘርኢ ዳዊት ከዋርዶ እየ፣ ግናኸ ንኹሉ ዘመን ኣይኮነን። ቁጽሪ 40። ስለዚ ሰሎሞን ንየሮብዓም ክቐትሎ ደለየ። የሮብዓም ግና ተንሲኡ ናብ ሸሻቅ ንጉስ ግብጺ፣ ናብ ግብጺ ሃደመ። ክሳዕ ሞት ሰሎሞን ከኣ ኣብ ግብጺ ነበረ። ሞት ሰሎሞን። ቁጽሪ 41። እቲ ዝተረፈ ናይ ሰሎሞን ነገር፣ እቲ ዝገበሮ ኩሉ ጥበቡን ኣብ መጽሓፍ ዛንታ ሰሎሞን ዶ ተጻሒፉ ኣይኮነን? እቲ ሰሎሞን ኣብ ልዕሊ ኩላ እስራኤል፣ ኣብ ልዕሊ የሩሳሌም ዝነበረ፣ ዝነገሰሉ ዘመን 40 ዓመት ነበረ። ሰሎሞን ድማ ምስ ኣቦታቱ ደቀሰ፣ ኣብ ከተማ ኣቦኡ ዳዊት እውን ተቐብረ። ኣብ ክንዳኡ ኸኣ ወዱ ሮብዓም ነገሰ። ቀዳማይ መጽሓፍ ነገስት ምዕራፍ 12። ዕልዋ 10 ነገድ እስራኤል። ቁጽሪ 1። ብዘሎ እስራኤል ንሮብዓም ክነንግሶ ናብ ሴኬም መጺኡ ነበረ እሞ፣ ንሱ ድማ ናብ ሴኬም ከደ። ኮነ ኸኣ የሮብዓም ወዲ ናባጥ እዚ ምስ ሰምዐ፣ ንሱ ገና ኣብ ግብጺ፣ ኣብቲ ካብ ቅድሚ ንጉስ ሰሎሞን ዝሃደሞ ነበረ እሞ፣ የሮብዓም ኣብ ግብጺ ይቕመጥ ነበረ። ልኢኾም ድማ ጸውዕዎ። ሽዑ የሮብዓምን ብዘሎ ማሕበር እስራኤልን መጺኦም ንሮብዓም፣ ኣቦኻ ኣርዑትና ኣበርትዓልና፣ ሕጂ ድማ ንስኻ ነቲ ብርቱዕ ኣገዛዝኣ ኣቦኻን ነቲ ዝሰቐለልና ከቢድ ኣርዑትን ኣቕልለልና፣ ንሕና እውን ክንግዝኣካ ኢና ኢሎም ተዛረብዎ። ንሱ ድማ፣ ሰለስተ መዓልቲ ኪዱ እሞ ናባይ ተመለሱ በሎም። እቶም ህዝቢ ኸኣ ከዱ። ቁጽሪ 6። ንጉስ ሮብዓም ድማ ምስቶም ኣቦኡ ሰሎሞን ብህይወት ከሎ ኣብ ቅድሚኡ ደው ዝብሉ ዝነበሩ ዓበይቲ ነቲ ህዝቢ፣ እዚ ዝመልሶ ነገር እንታይ ትመኽሩኒ ኢሉ ተማኸረ። ንሳቶም ከኣ፣ ነዚ ህዝቢ ሎሚ ጊልያ እንተ ኾንካዮ፣ እንተ ኣገልገልካዮም፣ ምላሽ ድማ እንተ ሃብካዮም፣ ጽቡቕ ቃል እውን እንተ ተዛረብካዮም፣ ሽዑ ንሳቶም ንሓዋሩ ገላዉ ክኾኑኻ እዮም ኢሎም ተዛረብዎ። ንሱ ግና ነቲ እቶም ዓበይቲ ዘማኸርዎ ምኽሪ ሓዲጉስ፣ ምስቶም ምስኡ ዝዓበዩ ኣብ ቅድሚኡ ደው ዝብሉ መንእሰይ ተማኸረ። እሞ ነዞም እቲ ኣቦኻ ዝሰቐለልና ኣርዑት ኣቕልለልና ዝብሉ ህዝቢ እዚኦም ንመልሰሎም ነገር እንታይ ትመኽሩኒ በሎም። እቶም ምስኡ ዝዓበዩ መንእሰይ ከኣ፣ ነዞም ኣቦኻ ኣርዑትና ኣኽቢድልና እዩ እሞ፣ ንስኻ ካብ ልዕሌና ኣቕልለልና ኢሎም እተዛረቡኻ ህዝቢ እዚኣቶም፣ እዚ ንእሽቶ ዓጻብዐይ ካብ ሕቖ ኣቦይ ይረጉድ። ሕጂ ድማ ኣቦይ ከቢድ ኣርዑት ጸዓነኩም፣ ኣነ ኸኣ ኣብ ልዕሊ ኣርዑትኩም ክውስኸልኩም እየ። ኣቦይ ብሓለንጊ ገሪፉኩም፣ ኣነ ግና ብጨጉራፍ ክገርፈኩም እየ በሎም ኢሎም መለሱሉ። ከምቲ እቲ ንጉስ በታ ሳልሰይቲ መዓልቲ ተመለሱኒ ኢሉ እተዛረቦም ድማ፣ የሮብዓምን ኩሉ እቲ ህዝብን ኮይኖም በታ ሳልሰይቲ መዓልቲ ናብ ሮብዓም መጹ። ሽዑ እቲ ንጉስ ነቲ እቶም ዓበይቲ ዝመኸርዎ ምኽሪ ሓዲጉ፣ ነቶም ህዝቢ ኣበርቲዑ መለሰሎም። ኣቦይ ኣርዑትኩም ኣኽብደልኩም፣ ኣነ ኸኣ ኣብ ልዕሊ ኣርዑትኩም ክውስኸልኩም እየ። ኣቦይ ብሓለንጊ ገሪፉኩም፣ ኣነ ግና ብጨጉራፍ ክገርፈኩም እየ ኢሉ ከምቲ ምኽሪ እቶም መንእሰይ ገይሩ ተዛረቦም። ነቲ እግዚኣብሔር ንየሮብዓም ወዲ ናባጥ ብኣሕያ ሸሎናዊ ተዛሪብዎ ዝነበረ ቃሉ ምእንቲ ከቕሞ፣ እዚ ካብ እግዚኣብሔር ተመዲቡ ነበረ እሞ፣ እቲ ንጉስ ነቲ ህዝቢ ኣይሰምዖን። ሽዑ ብዘለዉ እስራኤል ንጉስ ከም ዘይሰምዖም ምስ ረኣዩ፣ እቶም ህዝቢ ንንጉስ፣ ኣብ ዳዊት እንታይ ክፍሊ ኣሎና? ኣብ ወዲ እሰይ ርስቲ የብልናን፣ ኦ እስራኤል፣ ነናብ ድንኳንካ ተመለስ፣ እታ ዳዊት፣ ሕጅስ ቤትካ ሓሉ ዝብል ዘረባ መለሱሉ። ሽዑ እስራኤል ነናብ ድንኳኑ ከደ። ሮብዓም ግና ኣብ ልዕሊ እቶም ኣብ ከተማታት ይሁዳ ዝቕመጡ ዝነበሩ ደቂ እስራኤል ነገሰ። ንጉስ ሮብዓም ድማ ነቲ ኣብ ልዕሊ እቶም ገባር ተሸይሙ ዝነበረ ኣዱራም ሰደዶ፣ ብዘለዉ እስራኤል ብዳርባ እምኒ ቀተልዎ፣ ሞተ ኸኣ። ንጉስ ሮብዓም ድማ ናብ የሩሳሌም ክሃድም ተቐላጢፉ ናብ ሰረገላ ደየበ። በዚ ኸምዚ እስራኤል ካብ ቤት ዳዊት ክሳዕ ሎሚ ዓልዮም ኣለዉ። ቁጽሪ 20። ኮነ ድማ ብዘለዉ እስራኤል የሮብዓም ከም እተመልሰ ምስ ሰምዑ ልኢኾም ናብቲ ኣኼባ ጸውዕዎ እሞ ኣብ ልዕሊ ብዘሎ እስራኤል ኣንገስዎ። በጀካ ነገድ ይሁዳ ጥራይ ንቤት ዳዊት ዝስዕባ ኣይነበረን። ትንቢት ሽምዕያ። ቁጽሪ 21። ሮብዓም ናብ የሩሳሌም ምስ መጸ ድማ ምስ ቤት እስራኤል ተዋጊኦም ነታ መንግስቲ ናብ ሮብዓም ወዲ ሰሎሞን ክመልስዋ ንብዘላ ቤት ይሁዳን ንነገድ ቢንያምን 180,000 ሕሩያት ተዋጋእቲ ኣኽተተ። ግናኸ ናብ ሽምዕያ ናይ ኣምላኽ ሰብ ከም ዝብል ቃል ኣምላኽ መጸ። ንሮብዓም ንጉስ ይሁዳ ወዲ ሰሎሞን ንብዘላ ቤት ይሁዳን ንቢንያምን ነቶም ዝተረፉ ህዝቢ እውን ከምዚ በሎም፣ እግዚኣብሔር ከምዚ ይብል ኣሎ፣ እዚ ነገር እዚ ካባይ እዩ እሞ ምስ ኣሕዋትኩም ደቂ እስራኤል ክትዋግኡ ኣይትደይቡ። ነፍሲ ወከፍ ነናብ ቤቱ ይመለስ። ንሳቶም ከኣ ቃል እግዚኣብሔር ሰሚዖም ከምቲ ዘረባ እግዚኣብሔር ተመሊሶም ከዱ። ኢየሮብዓም ካብ እግዚኣብሔር ከም ዝረሓቐ። ቁጽሪ 25። የሮብዓም ድማ ንሰኬም ኣብ ከረን ኤፍሬም ሰርሓ፣ ኣብኣ እውን ተቐመጠ። ካብኣ ወጺኡ ንጴኒኤል ሰርሓ። የሮብዓም ድማ ብልቡ፣ ሕጂ እዛ መንግስቲ ናብ ቤት ዳዊት ክትምለስ እያ፣ እዚ ህዝቢ እዚ ኣብ ቤት እግዚኣብሔር መስዋእቲ ሕሩድ ክስውእ ናብ የሩሳሌም እንተ ደየበ፣ ልቢ እዚ ህዝቢ እዚ ናብ ጎይትኦም ናብ ሮብዓም ንጉስ ይሁዳ ክምለስ እዩ እሞ፣ ቀቲሎምኒ ናብ ሮብዓም ንጉስ ይሁዳ ክምለሱ እዮም በለ። እቲ ንጉስ ድማ መኺሩ ክልተ ምሩኻት ወርቂ ገበረ። ኦ እስራኤል፣ ናብ የሩሳሌም ምድያብ ይበዝሓኩም እዩ። እቶም ካብ ምድሪ ግብጺ ዘደየቡኻ ኣማልኽትኻ ነውልካ ድማ በሎም። ነቲ ሓደ ኣብ ቤት ኤል ኣንበሮ፣ ነቲ ሓደ ኸኣ ኣብ ዳን ገበሮ። እቲ ህዝቢ ኣብ ቅድሚ እቲ ሓደ ክሰግድ ክሳዕ ዳን ይኸይድ ነበረ እሞ፣ እዚ ነገር እዚ ንሓጢኣት ኮነ። ኣብ በረኽቲ እውን ኣባይት ሰርሐ፣ ካብ ደቂ ሌዊ ዘይኮነ ኸኣ ካብቲ ህዝቢ ማንም ካህናት ገበረ። የሮብዓም ድማ ኣብ ሳምነይቲ ወርሒ፣ ኣብታ ወርሒ ኸኣ ኣብ መበል 15 መዓልቲ፣ ከምቲ ኣብ ይሁዳ ዝግበር በዓል፣ በዓል ገበረ። ናብቲ መሰውኢ ድማ ደየበ። ነቶም ዝገበሮም ምሩኻት ክስውኣሎም ኣብ ቤት ኤል ከምኡ ገበረ። ናይቲ ዝገበሮ በረኽቲ ኸኣ ካህናት ኣብ ቤት ኤል ኣቖመ። ቁጽሪ 33። ብሳምነይቲ ወርሒ ብመበል 15 መዓልቲ፣ በታ ብልቡ ዝመደባ ወርሒ፣ ናብቲ ኣብ ቤት ኤል ዝሰርሖ መሰውኢ ደየበ። ንደቂ እስራኤል ከኣ በዓል ገበረሎም፣ ክዓጥን ድማ ናብቲ መስውኢ ደየበ። ቀዳማይ መጽሓፍ ነገስት ምዕራፍ 13። ኣምልኾ ጣዖት ኣብ ቤትኤል ከም ዝተወገዘ። ቁጽሪ 1። የሮብዓም ክዓጥን ኣብ መስውኢ ደው ኢሉ ከሎ ድማ፣ እንሆ ናይ ኣምላኽ ሰብ ብቓል እግዚኣብሔር ካብ ይሁዳ ናብ ቤትኤል መጸ። ብቓል እግዚኣብሔር ከኣ ኣብቲ መስውኢ ጨዲሩ፣ ኣታ መስውኢ፣ ኣታ መስውኢ፣ እግዚኣብሔር ከምዚ ይብለካ ኣሎ፣ ንቤት ዳዊት ዮስያስ ዝስሙ ወዲ ክውለደላ እዩ። ንሱ ነቶም ኣባኻ ዝዓጥኑ ካህናት በረኽቲ ኣብ ልዕሌኻ ክስውኦም እዩ። ኣዕጽምቲ ሰብ እውን ኣባኻ ከንድዱ እዮም በለ። በታ መዓልቲ እቲኣ ኸኣ ከምዚ ኢሉ ምልክት ሃበ። እቲ እግዚኣብሔር እተዛረቦ ምልክት እዚ እዩ። እንሆ እቲ መስውኢ ክነቅዕ እዩ። እቲ ኣብ ልዕሊኡ ዘሎ ሓሙኽሽቲ ኸኣ ፋሕ ክብል እዩ። ኮነ ድማ እቲ ንጉስ እቲ ናይ ኣምላኽ ሰብ ኣብ ልዕሊ እቲ ኣብ ቤት ኤል ዘሎ መስውኢ ዝጨደሮ ነገር ምስ ሰምዐ፣ የሮብዓም ካብቲ መስውኢ ኢዱ ዘርጊሑ ሓዝዎ በለ። እታ ዝዘርግሓላ ኢዱ ግና ነቐጸት እሞ ናብኡ ክመልሳ ኣይከኣለን። ከምቲ ናይ ኣምላኽ ሰብ ብቓል እግዚኣብሔር ዝሃቦ ምልክት ድማ እቲ መስውኢ ነቕዐ፣ እቲ ሓሙኽሽቱን ፋሕ በለ። ሽዑ እቲ ንጉስ ነቲ ናይ ኣምላኽ ሰብ፣ እዛ ኢደይ ክትምለሰለይሲ በጃኻ ኣብ ቅድሚ እግዚኣብሔር ኣምላኽካ ተማህሊልካ ምእንታይ ለምኖ ኢሉ መለሰሉ። እቲ ናይ ኣምላኽ ሰብ ከኣ ኣብ ቅድሚ እግዚኣብሔር ተማህለለ፣ እታ ኢድ ንጉስ ድማ ናብኡ ተመልሰት፣ ከም ቀደማ እውን ኮነት። እቲ ንጉስ ከኣ ነቲ ናይ ኣምላኽ ሰብ፣ ምሳይ ናብ ቤት እቶ እሞ ብላዕ፣ ህያብ እውን ክህበካ እየ በሎ። እቲ ናይ ኣምላኽ ሰብ ግና ነቲ ንጉስ፣ እንጌራ ኣይትብላዕ፣ ማይ ድማ ኣይትስተ፣ በታ ዝኸድካያ መገዲ እውን ኣይትመለስ ብዝብል ቃል እግዚኣብሔር ተኣዚዘ እየ እሞ፣ ፈረቓ ቤትካ እንተ ትህበኒ እኳ፣ ምሳኻስ ኣይኣቱን፣ ኣብዛ ቦታ እዚኣ ኸኣ እንጌራ ኣይበልዕን፣ ማይ እውን ኣይሰትን በሎ። ብኻልእ መገዲ ኸኣ ከደ፣ በታ ናብ ቤትኤል ዝመጸላ መገድስ ኣይተመልሰን። ኣብ ቤትኤል ዝነበረ ኣረጊት ነቢይ። ቁጽሪ 11። ኣብ ቤትኤል ድማ ሓደ ኣረጊት ነቢይ ነበረ። ሓደ ካብ ደቁ መጺኡ ኸኣ፣ እቲ ናይ ኣምላኽ ሰብ በታ መዓልቲ እቲኣ ኣብ ቤትኤል ዝገበሮ ኩሉ ግብሪ፣ እቲ ንንጉስ እተዛረቦ ነገር ኣዘንተወሉ። ንሳቶም ከኣ ነቦኦም ኣዘንተውሉ። ኣቦኦም ከኣ፣ "በየነይቲ መገዲ ኸይዱ?" በሎም። እቶም ደቁ ድማ፣ እቲ ካብ ይሁዳ ዝመጸ ናይ ኣምላኽ ሰብ ዝኸደላ መገዲ ርእዮም ነበሩ። ነቶም ደቁ ኸኣ፣ "ኣድጊ ጸዓኑለይ" በሎም። ኣድጊ ድማ ጸዓኑሉ። ኣብ ልዕሊኡ ኸኣ ተወጥሐ። ደድሕሪ እቲ ናይ ኣምላኽ ሰብ ድማ ከደ። ኣብ ትሕቲ ድዋ ተቐሚጡ ከኣ ረኸቦ። እቲ ካብ ይሁዳ ዝመጸ ናይ ኣምላኽ ሰብ፣ "ንስኻ ዲኻ?" ድማ በሎ። ንሱ ኸኣ፣ "እወ፣ ኣነ እየ" በለ። ንሱ ድማ፣ "ምሳይ ናብ ቤት ንዓ እሞ እንጌራ ብላዕ" በሎ። ንሱ ግና፣ "ኣብኣ እንጌራ ኣይትብላዕ፣ ማይ ከኣ ኣይትስተ፣ በታ ናብኣ ዝኸድካላ መገዲ እውን ኣይትመለስ ኢሉ ብቓል እግዚኣብሔር ተዛሪቡኒ እዩ እሞ፣ ምሳኻ ክምለስን ምሳኻ ክኣቱን ኣይክእልን። ኣብዛ ቦታ እዚኣ እውን ምሳኻ እንጌራ ኣይበልዕን፣ ማይ ድማ ኣይሰትን" በለ። ንሱ ኸኣ፣ "ኣነ እውን ከማኻ ነቢይ እየ፣ መልኣኽ ድማ እንጌራ ክበልዕን ማይ ከኣ ክሰትን ምሳኻ ናብ ቤትካ ምለሶ ኢሉ ብቓል እግዚኣብሔር ተዛሪቡኒ" በሎ። ግናኸ ሓስይዎ እዩ። ምስኡ ተመልሰ፣ ኣብ ቤቱ ድማ እንጌራ በልዐ፣ ማይ እውን ሰተየ። ኮነ ኸኣ፣ ንሳቶም ኣብ መኣዲ ኮፍ ኢሎም ከለዉ፣ ነቲ ዝመለሶ ነቢይ ቃል እግዚኣብሔር መጾ። ነቲ ካብ ይሁዳ ዝመጸ ናይ ኣምላኽ ሰብ ድማ ከምዚ ኢሉ ጨደረሉ፣ "እግዚኣብሔር ከምዚ ይብል ኣሎ፣ ንኣፍ እግዚኣብሔር ስለ ዝዓለኻዮ፣ ነቲ እግዚኣብሔር ኣምላኽካ ዝኣዘዘካ ትእዛዝ እውን ስለ ዘይሓለኻዮ፣ ኣብታ እንጌራ ኣይትብልዓላ፣ ማይ ከኣ ኣይትስተየላ ዝበለካ ቦታ ተመሊስካ እንጌራ በላዕካ፣ ማይ ድማ ሰተኻ። ስለዚ ሬሳኻ ኣብ መቓብር ኣቦታትካ ኣይኣቱን እዩ።" ቁጽሪ 23። ኮነ ድማ፣ እንጌራ ምስ በልዐን ምስ ሰተየን፣ ነቲ ዝመለሶ ነቢይ ኣድጊ ጸዓኑሉ። ምስ ከደ ኸኣ፣ ኣብ መገዲ ኣንበሳ ረኸቦ እሞ ቀተሎ። ሬስኡ ድማ ኣብ መገዲ ተደርብዩ ነበረ። እቲ ኣድጊ ኸኣ ኣብ ጥቓኡ ደው በለ። እቲ ኣንበሳ እውን ኣብ ጥቓ እቲ ሬሳ ደው ኢሉ ነበረ። እንሆ ኸኣ፣ ዝሓልፉ ሰባት ሬሳኡ ኣብ መገዲ ተደርብዩ፣ እቲ ኣንበሳ እውን ኣብ ጥቓ እቲ ሬሳ ደው ኢሉ ረኣየ። ናብታ እቲ ኣረጊት ነቢይ ዘለዋ ከተማ መጺኦም ድማ እዚ ነገሩ። እቲ ካብ መገዱ ዝመለሶ ነቢይ ኸኣ እዚ ምስ ሰምዐ፣ ንሱ እቲ ንኣፍ እግዚኣብሔር ዝዓለወ ናይ ኣምላኽ ሰብ እዩ። ከምቲ እግዚኣብሔር ንእኡ እተዛረቦ ዘረባ ድማ፣ እግዚኣብሔር ንኣንበሳ ኣሕሊፉ ሂብዎ፣ ሰቢሩስ ቀቲልዎ ከኣ በለ። ንደቁ ድማ፣ "ኣድጊ ጸዓኑለይ" ኢሉ ተዛረቦም። ጸዓኑሉ ኸኣ፣ ንሱ ኸኣ ከደ እሞ፣ ነቲ ሬሳኡ ኣብ መገዲ ተደርብዩ ረኸቦ። እቲ ኣድግን እቲ ኣንበሳን ድማ ኣብ ጥቓ እቲ ሬሳ ደው ኢሎም ጸንሑ። እቲ ኣንበሳ ነቲ ሬሳ ኣይበልዖን፣ ነቲ ኣድጊ እውን ኣይሰበሮን። ሽዑ እቲ ነቢይ ሬሳ እቲ ናይ ኣምላኽ ሰብ ኣልዒሉ ኣብ ኣድጊ ድማ ጽዒኑ መለሶ። ክበኽየሉን ክቐብሮን ከኣ ናብ ከተማ እቲ ኣረጊት ነቢይ መጸ። ነቲ ሬሳኡ ድማ ናብ መቓብር ኣንበሮ እሞ፣ "ዋይ ዋይ ሓወይ" ኢሎም በኸዩሉ። ኮነ ኸኣ ምስ ቀበሮ ንደቁ እቲ ኣብቲ ኣብ ቤትኤል ዘሎ መስውእን ኣብ ኩለን ኣብ ከተማታት ሰማርያ ዘሎ ዓበይቲ በረኽቲ ብቓል እግዚኣብሔር ዝጨደሮ ነገር ብርግጽ ክኸውን እዩ እሞ፣ ምስ ሞትኩ፣ ንኣይ ድማ ኣብዛ ናይ ኣምላኽ ሰብ ተቐቢርዋ ዘሎ መቓብር ቅበሩኒ፣ ኣዕጽምተይ ኣብ ጥቓ ኣዕጽምቱ ኣንብሩ ኢሉ ተዛረቦም። ቁጽሪ 33። ድሕሪ እዚ ነገር እዚ፣ የሮብዓም ካብ ክፉእ መገዱ ኣይተመልሰን፣ መሊሱ ደኣ ካብቲ ህዝቢ ንበረኽቲ ማንም ካህናት ገበረ። ነቲ በረኽቲ ካህናት ክኾኑ ንዝደለየ ዘበለ ቀደሶ። እዚ ነገር እዚ ንቤት የሮብዓም ሓጢኣትን ንምጥፋእን ካብ ልዕሊ ምድሪ ንምጽናትን ኮና። ቀዳማይ መጽሓፍ ነገሥት ምዕራፍ 14። ሞት ወዲ የሮብዓም። ቁጽሪ 1። በቲ ዘመን እቲ ኣብያ ወዲ የሮብዓም ሓመመ። የሮብዓም ድማ ንሰበይቱ፣ "በጃኺ ተንስኢ እሞ ሰበይቲ የሮብዓም ምዃንኪ ከይትፍለጥስ ክዳንኪ ለውጢ፣ ናብ ሺሎ ኸኣ ኪዲ። እንሆ እቲ ብዛዕባይ ኣብ ልዕሊ እዚ ህዝቢ እዚ ከም ዝነግስ እተዛረበ ነቢይ ኣሕያ ኣብኣ ኣሎ። 10 እንጌራን ሕምባሻን ንጸባ መዓርን ሒዝኪ ናብኡ ኪዲ። ንሱ ነዚ ቈልዓ ዝኸውን ነገር ክገልጸልኪ እዩ" በላ። ሰበይቲ የሮብዓም ድማ ከምኡ ገበረት። ተንሲኣ ኸኣ ናብ ሺሎ ከደት፣ ናብ ቤት ኣሕያ እውን ኣተወት። ኣሕያ ግና ኣዒንቱ ብእርግና ፈዚዘን ነበራ እሞ ክርኢ ኣይከኣለን። እግዚኣብሔር ድማ ንኣሕያ፣ "እንሃ ሰበይቲ የሮብዓም ብዛዕባ ወዳ ንሱ ሓሚሙ እዩ እሞ ክትጥይቐካ ትመጽእ ኣላ። ክኸውን ድማ እዩ፣ ጋሻ ተመሲላ ክትኣቱ እያ እሞ ከምዝን ከምዝን ኢልካ ተዛረባ" በሎ። ኮነ ከኣ ብደገ ክትኣቱ ኸላ፣ ኣሕያ ኣእጋራ ድግ ክብል ምስ ሰምዐ፣ በለ፣ ኣቲ ሰበይቲ የሮብዓም፣ እተዊ፣ ስለምንታይ ኢኺ ጋሻ እትመስሊ? ኣነ ድማ ከቢድ ነገር ክነግረኪ ናባኺ ተላኢኸ ኣለኹ። ኪዲ እሞ ንየሮብዓም በልዮ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ካብ ማእከል ህዝቢ ልዕል ኣቢለ ኣብ ልዕሊ ህዝበይ እስራኤል መስፍን ገበርኩኻ፣ መንግስቲ ድማ ካብ ቤት ዳዊት ቀዲደ ሃብኩኻ። ንስኻ ግና ከምቲ ትእዛዛተይ ዝሓለወ፣ ኣብ ቅድመይ ከኣ ቅኑዕ ዘበለ ጥራይ ክገብር፣ ብምሉእ ልቡ ዝሰዓበኒ ከም ባርያይ ዳዊት ኣይኮንካን። ክፉእ ንምግባር ደኣ ካብቶም ቅድሜኻ ዝነበሩ ኩሎም ገደድካ፣ ከተኾርየኒ ድማ ኬድካ፣ ካልኦት ኣማልኽቲ ዝፈስስ ምስልታትን ገበርካ። ንኣይ ግና ናብ ድሕሪ ዝባንካ ደርቢኻኒ። ስለዚ እንሆ ንቤት የሮብዓም ክፉእ ከምጽኣላ እየ። ኣብ እስራኤል ዘሎ እሱር ኮነ ፍቱሕ ኮነ ድማ ካብ ቤት የሮብዓም ደው ኢሉ ኣብ መንደቕ ዝሸይን ዘበለ ከጽንት እየ። ፋንድያ ከም ዝኹስተር ገይረ ኸኣ ንቤት የሮብዓም ፈጺመ ክሳዕ እትጠፍእ ክኹስትራ እየ። እግዚኣብሔር ተዛሪቡ እዩ እሞ፣ ነቲ ካብ የሮብዓም ኣብ ከተማ ዝሞተ ኣኽላባት ክበልዕዎ እዮም፣ ኣብ መሮር ንዝሞተ ኸኣ ኣዕዋፍ ሰማይ ክበልዕኦ እየን። ንስኺ ተንሲእኺ ንቤትኪ ኪዲ እሞ፣ እግርኺ ናብ ከተማ ክትኣቱ ኸላ፣ እቲ ቈልዓ ክመውት እዩ። ኣብ ቤት የሮብዓም ኣብ እግዚኣብሔር ኣምላኽ እስራኤል ጽቡቕ ነገር ኣብኡ ስለ እተረኽበ፣ ካብ የሮብዓም እዚ ጥራይ ኣብ መቓብር ክኣቱ እዩ እሞ፣ ንእኡ ብዘለዉ እስራኤል እናበኸዩ ክቐብርዎ እዮም። እግዚኣብሔር ከኣ ኣብ እስራኤል ንጉስ ዝኾኖ ከተንስእ እዩ። ንሱ በታ መዓልቲ እቲኣ ንቤት የሮብዓም ከጽንታ እዩ። ሕጂ እሞ እንታይ ክገብር እዩ? ሻምብቆ ኣብ ማይ ሰሰው ከም ዝብል፣ ንእስራኤል ድማ እግዚኣብሔር ክወቕዖ እዩ። ንእግዚኣብሔር ከኾርይስ ኣስታርቴታቶም ስለ ዝገበሩ ኸኣ፣ ንእስራኤል ካብዛ ነቦታቶም ዝሃቦም ጽብቕቲ ምድሪ ክምንቁሶም፣ ናብ ስግር ሩባውን ከዘርዎም እዩ። ብሰሪ እቲ የሮብዓም ዝገበሮ ሓጢኣት፣ ንእስራኤል ከኣ ዘሕጥኦም፣ ንእስራኤል ኣሕሊፉ ክህቦም እዩ። ሰበይቲ የሮብዓም ድማ ተንሲኣ ከደት፣ ናብ ትርጻ እውን መጸት። ንሳ ኣብ ልዳት ቤታ ምስ በጽሐት፣ እቲ ቈልዓ ሞተ። ከምቲ እግዚኣብሔር ብባርያኡ ብነቢይ ኣሕያ እተዛረቦ ቃል ከኣ ብዘለዉ እስራኤል ቀበርዎን በኸይሉን። ሞት የሮብዓም። ቁጽሪ 19። እቲ ዝተረፈ ናይ የሮብዓም ነገር ድማ፣ እቲ እተዋግኦን እቲ ዝነገሶን፣ እንሆ ኣብ መጽሓፍ ዛንታ ዘመን ነገስታት እስራኤል ተጻሒፉ ኣሎ። እቲ የሮብዓም ዝነገሶ ዘመን ከኣ 22 ዓመት እዩ። ምስ ኣቦታቱ ድማ ደቀሰ፣ ኣብ ክንድኡ ኸኣ ወዱ ናዳብ ነገሰ። ሮብዓም ንጉስ ይሁዳ። ቁጽሪ 21። ሮብዓም ወዲ ሰሎሞን ድማ ኣብ ይሁዳ ነገሰ። ሮብዓም ክነግስ ከሎ ኸኣ ወዲ 41 ዓመት ነበረ። ኣብታ እግዚኣብሔር ስሙ ኣብኣ ከንብር ካብ ኩሎም ነገዳት እስራኤል ዝሓረያ ከተማ የሩሳሌም 17 ዓመት ነገሰ። ስም ኣዲኡ ኸኣ ናዕማ፣ ንሳ ዓሞናዊት እያ። ይሁዳ ድማ ኣብ ቅድሚ እግዚኣብሔር ክፉእ ገበረ። ካብቲ ኣቦታቶም ዝገበርዎ ዝበዝሕ ሓጢኣት ብምግባሮም ከኣ ኣቕንእዎ። ንሳቶም ድማ ኣብ ልዕሊ ኩሉ ነዋሕቲ ኩርባታትን ኣብ ትሕቲ ኩሉ ልምሉም ኦምን በረኽትን ሓወልትታትን ኣስታርቴታትን ሰርሑ። ኣብታ ሃገር ድማ ኣብ ተባዕታይ ዝምንዝሩ ነበሩ። ከም ኩሉ ርኽሰት እቶም እግዚኣብሔር ካብ ቅድሚ ደቂ እስራኤል ዘጥፍኦም ኣህዛብ ይገብሩ ነበሩ። ቁጽሪ 25። ኮነ ድማ ንጉስ ሮብዓም ኣብ ሓምሰይቲ ዓመቱ ሽሻቅ ንጉስ ግብጺ ንየሩሳሌም ደየባ። ንመዛግብቲ ቤት እግዚኣብሔር፣ ንመዛግብቲ ቤት ንጉስን ከኣ ወሰደ። ንኹሉ ወሰዶ። ነቲ ሰሎሞን ዝገበሮ ኩሉ ዋላቱ ወርቂ እውን ወሰዶ። ንጉስ ሮብዓም ድማ ኣብ ክንዳኡ ዋላቱ ኣስራዚ ገበረ። ኣብ ኢድ ሓላቑ እቶም ንደገ ቤት ንጉስ ዝሕልዉ ተኸተልቲ ኣማዕቆዮም። ኮነ ኸኣ እቲ ንጉስ ናብ ቤት እግዚኣብሔር ምስ ዝኸይድ፣ እቶም ተኸተልቲ የልዕልዎ ነበሩ፣ ናብ ቤት እቶም ተኸተልቲ ድማ ይመልስዎ ነበሩ። ቁጽሪ 29። እቲ ዝተረፈ ናይ ሮብዓም ነገር ድማ፣ ኩሉ ዝገበሮ ዘበለ፣ ንሱ ኣብ መጽሓፍ ዛንታ ዘመን ነገስታት ይሁዳ ዶ ተጻሒፉ ኣየሎን? ኣብ መንጎ ሮብዓምን የሮብዓምን ከኣ ኩሉ ዘመን ውግእ ነበረ። ሮብዓም ድማ ምስ ኣቦታቱ ደቀሰ፣ ምስ ኣቦታቱ ኸኣ ኣብ ከተማ ዳዊት ተቐብረ። ስም ኣዲኡ ድማ ናዕማ እዩ፣ ንሳ ዓሞናዊት እያ። ኣብ ክንድኡ ኸኣ ወዱ ኣብያም ነገሰ። ቀዳማይ መጽሓፍ ነገስት ምዕራፍ 15። ኣብያ ንጉስ ይሁዳ። ቁጽሪ 1። ንንጉስ የሮብዓም ወዲ ናባጥ ኣብ መበል 18 ዓመቱ ድማ ኣብያም ኣብ ይሁዳ ነገሰ። 3 ዓመት ኣብ የሩሳሌም ነገሰ። ስም ኣዲኡ ኸኣ ማዕካ፣ ንሳ ጓል ኣብሻሎም እያ። በቲ ቅድሚኡ ኣቦኡ ዝገበሮ ሓጢኣት ከደ። ልቡ ድማ ከም ልቢ ኣቦኡ ዳዊት ምስ እግዚኣብሔር ኣምላኽ ፍጹም ኣይነበረን። ምእንቲ ዳዊት ኢሉ ግና ብድሕሪኡ ወዲ ኸተንስእ ንየሩሳሌም እውን ከጽንዓ እግዚኣብሔር ኣምላኹ ኣብ የሩሳሌም መብራህቲ ሃቦ። ዳዊት ኣብ ቅድሚ እግዚኣብሔር ቅኑዕ ገበረ። በጀካ እቲ ናይ ኡርያ ሒታዊ ነገርሲ ብኹሉ ዘመን ህይወቱ ካብቲ ዝኣዘዞ ዘበለ ኣየግለሰን። ኣብ መንጎ ሮብዓምን የሮብዓምን ድማ ብኹሉ ዘመን ህይወቱ ውግእ ነበረ። ቁጽሪ 7። እቲ ዝተረፈ ናይ ኣብያም ነገርን እቲ ዝገበሮ ኩሉን ንሱ ኣብቲ መጽሓፍ ዛንታ ዘመን ነገስታት ይሁዳ ዶ ተጻሒፉ ኣየሎን? ኣብ መንጎ ኣብያምን የሮብዓምን ድማ ውግእ ነበረ። ኣብያም ከኣ ምስ ኣቦታቱ ደቀሰ፣ ኣብ ከተማ ዳዊት ድማ ቀበርዎ። ኣብ ክንድኡ ኸኣ ወዱ ኣሳ ነገሰ። ኣሳ ንጉስ ይሁዳ። ቁጽሪ 9። ንየሮብዓም ንጉስ እስራኤል ኣብ መበል 20 ዓመቱ ድማ ኣሳ ኣብ ይሁዳ ነገሰ። 41 ዓመት ድማ ኣብ የሩሳሌም ነገሰ። ስም ኣዲኡ ኸኣ ማዕካ፣ ንሳ ጓል ኣብሻሎም እያ። ኣሳ ድማ ከም ኣቦኡ ዳዊት ኣብ ቅድሚ እግዚኣብሔር ቅኑዕ ገበረ። ነቶም ኣብ ተባዕታይ ዝምንዝሩ ኸኣ ካብታ ሃገር ሰጎጎም። ነቶም ኣቦታቱ ዝገበርዎም ኩሎም ጣዖታት ድማ ኣግለሶም። ነዲኡ ማዕካ እውን ንኣስታርተ ናይ ጽያፍ ምስሊ ስለ ዝገበረት ካብ መንግስታ ሰዓራ። ኣሳ ድማ ነቲ ምስላ ቆሪጹ ኣብ ሩባ ቄድሮን ኣንደዶ። ነቲ በረኽቲ ግና ኣየግለሶን። ኣሳስ ምሉእ ዘመን ደኣ ልቡ ምስ እግዚኣብሔር ፍጹም ነበረ። ነቲ ኣቦኡ ንሱ ዝቐደሶን ወርቅን ብሩርን ኣቕሑን ድማ ናብ ቤት እግዚኣብሔር ኣእተዎ። ቁጽሪ 16። ኣብ መንጎ ኣሳን ባዕሳ ንጉስ እስራኤልን ድማ ምሉእ ዘመኖም ውግእ ነበረ። ባዕሳ ንጉስ እስራኤል ከኣ ንይሁዳ ደየባ። ገለ ወጺኡ ናብ ኣሳ ንጉስ ይሁዳ ይኺድ ከይሓድግ ኢሉ ድማ ንራማ ሰርሓ። ሽዑ ኣሳ ኣብ መዛግብቲ ቤት እግዚኣብሔርን ኣብ መዛግብቲ ቤት ንጉስን ተሪፉ ዝነበረ ኩሉ ወርቅን ብሩርን ወሲዱ ኣብ ኢድ ገላውኡ ሃቦም። ነዚ ድማ ንጉስ ኣሳ ናብቲ ኣብ ደማስቆ ዘሎ ቢንሃዲድ ንጉስ ሶርያ ወዲ ጣብሪሞን ወዲ ኬዝዮን ልኢኹ፣ ኣብ መንጎ ኣቦይን ኣቦኻን ከም ዝነበረ ኣብ መንጎይን ኣብ መንጎኻን ድማ ኪዳን ይኹን። እንሆ ገጸ በረኸት ብሩርን ወርቅን ሰዲደልካ ኣለኹ እሞ፣ ካባይ ምእንቲ ክኸይድሲ፣ ነቲ ምስ ባዕሳ ንጉስ እስራኤል ዝኣተኻዮ ኪዳንካ ኣፍርሶ በሎ። ቢንሃዲድ ከኣ ንጉስ ኣሳ ሰሚዑ ንኸተማታት እስራኤል ክወግእወን ሓላቑ ሰራዊት ሰደደ። ንዕዮንን ንዳንን ንኣቤል ቤት ማዕካን ንብዘላ ኪነሮትን ምስ ብዘላ ምድሪ ንፍታሌምን ድማ ሰዓረን። ኮነ ኸኣ ባዕሳ እዚ ምስ ሰምዐ፣ ንራማ ምስራሕ ሓዲጉ ኣብ ትሪጳ ተቐመጠ። ሽዑ ንጉስ ኣሳ ሓደ እኳ ናጻ ከይሓደገ ንብዘላ ይሁዳ ኣክተተ። ነቲ ባዕሳ ንራማ ሰሪሑሉ ዝነበረ ኣእማንን ኣዕጻውን ወሲዱ፣ ንጉስ ኣሳ ድማ ብኡ ገይሩ ንጊባዕ ናይ ቢንያምን ንሚጽጳን ሰርሐን። ቁጽሪ 23። ኩሉ እቲ ዝተረፈ ናይ ኣሳ ነገር ከኣ፣ ኩሉ መንፈዓቱን ኩሉ ዝገበሮን ዝሰርሐን ከተማታት፣ ንሱ ኣብቲ መጽሓፍ ዛንታ ዘመን ነገስታት ይሁዳ ዶ ተጻሒፉ ኣየሎን? ብግዜ እርግናኡ ግና ኣእጋሩ ሓመመ። ኣሳ ድማ ምስ ኣቦታቱ ደቀሰ፣ ምስ ኣቦታቱ ኸኣ ኣብ ከተማ ዳዊት ኣቦኡ ተቐብረ። ኣብ ክንድኡ ድማ ወዱ የሳፋጥ ነገሰ። ናዳብ ንጉስ እስራኤል። ቁጽሪ 25። ናዳብ ወዲ የሮብዓም ከኣ ንኣሳ ንጉስ ይሁዳ ኣብ 2 ዓመት እውን ኣብ እስራኤል ነገሰ። ኣብ ቅድሚ እግዚኣብሔር ድማ ክፉእ ገበረ። ብመገዲ ኣቦኡን በቲ ንእስራኤል ዘስሕተሉ ሓጢኣትን ከኣ ኸደ። ባዕሳ ወዲ ኣሕያ ካብ ቤት ይሳኮር ድማ ተመሓሓሉሉ። ናዳብን ብዘሎ እስራኤልን ንጊብቶን ከቢቦምዋ ከለዉ ኸኣ፣ ባዕሳ ኣብ ጊብቶን ናይ ፍልስጤማውያን ቀተሎ። ባዕሳ ኣብ ሳልሰይቲ ዓመቱ ንኣሳ ንጉስ ይሁዳ እዩ ዝቐተሎ። ኣብ ክንድኡ ድማ ነገሰ። ኮነ ኸኣ ምስ ነገሰ፣ ብሰሪ እቲ የሮብዓም ዝገበሮ ሓጢኣት ብኡ ኸኣ ንእስራኤል ስለ ዘስሓቶ፣ ንእግዚኣብሔር ኣምላኽ እስራኤል ስለ ዘኮረዮ፣ ከምቲ ቃል እግዚኣብሔር ብባርያኡ ብኣሕያ ሽሎናዊ እተዛረቦ፣ ንቤት የሮብዓም ኣጥፍኣ፣ ክሳዕ ዘጽንቶ ንየሮብዓም ሓደ እኳ ትንፋስ ዘለዎ ኣይሓደገሉን። ቁጽሪ 31። ኩሉ እቲ ዝተረፈ ናይ ናዳብ ነገርን እቲ ዝገበሮ ኩሉን ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ኣብ መንጎ ኣሳን ባዕሳ ንጉስ እስራኤልን ምሉእ ዘመኖም ውግእ ነበረ። ባዕሳ ንጉስ እስራኤል። ቁጽሪ 33። ንኣሳ ንጉስ ይሁዳ ኣብ ሳልሰይቲ ዓመቱ ባዕሳ ወዲ ኣሕያ ኣብ ልዕሊ ኩሉ እስራኤል ኣብ ትሪጳ ነገሰ። 24 ዓመት ገዝአ። ኣብ ቅድሚ እግዚኣብሔር ድማ ክፉእ ገበረ። ብመገዲ የሮብዓምን በቲ ንእስራኤል ዘስሓትሉ ሓጢኣቱን ከኣ ከደ። ቀዳማይ መጽሓፍ ነገስት ምዕራፍ 16 ቁጽሪ 1። ንየሁ ወዲ ሓናኒ ከኣ ኣብ ልዕሊ ባእሳ ከምዚ ዝብል ቃል እግዚኣብሔር መጾ። ኣነ ካብ ሓመድ ኣልዒለስ ኣብ ልዕሊ ህዝበይ እስራኤል መስፍን ገይረካ ክነሰይ፣ ንስኻ ግና ብመገዲ የሮብዓም ብመገድኻ ንህዝበይ እስራኤል ብሓጢኣቶም ክኾርዩኒ ስለ ዘስሓትካዮም፣ እንሆ ንባዕሳን ንቤቱን ንንየው ክጸርጎም እየ። ንቤትካ ድማ ከም ቤት የሮብዓም ወዲ ናባጥ ክገብራ እየ። ካብ ባዕሳ ነቲ ኣብ ከተማ ዝሞተ ኣኽላባት ክበልዕዎ እዮም፣ ነቲ ኣብ መሮር ዝሞተ ኸዓ ኣዕዋፍ ሰማይ ክበልዕኦ እየን። ቁጽሪ 5። እቲ ዝተረፈ ናይ ባዕሳ ነገርን እቲ ዝገበሮን እቲ መንፋዕቱን ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ባዕሳ ድማ ምስ ኣቦታቱ ደቀሰ፣ ኣብ ትሪጳ እውን ተቐብረ። ኣብ ክንዳኡ ኸዓ ወዱ ኤላ ነገሰ። ከም ቤት የሮብዓም ክኸውን ኢሉ ብግብሪ ኢዱ ክኾርዮስ ኣብ ቅድሚ እግዚኣብሔር ዝገበሮ ኩሉ ክፉእ ዘበለ ስለ ዝገበረን ንየሮብዓም ድማ ስለ ዝቐተሎን፣ እቲ ብነቢይ የሁ ወዲ ሓናኒ እተነግረ ቃል እግዚኣብሔር ኣብ ባዕሳን ኣብ ቤቱን ተፈጸመ። ኤላ ንጉስ እስራኤል። ቁጽሪ 8። ንኣሳ ንጉስ ይሁዳ ኣብ መበል 26 ዓመቱ ከኣ ኤላ ወዲ ባዕሳ ኣብ ልዕሊ እስራኤል ኣብ ትሪጳ ነገሰ። 2 ዓመት ገዝአ። ግናኸ ጊልያኡ ዘምሪ እቲ ኣብ ፈረቓ ሰረገላታቱ ሓለቓ ዝነበረ ተመሓሓለሉ። ኣብ ትሪጳ ኣብ ቤት እቲ ኣብታ ኣብ ትሪጳ ዘላ ቤት ኣዛዚ ዝነበረ ኣርጻ ሰትዩ ሰኺሩ ኸሎ፣ ዘምሪ ኣትዩ ወቒዑ ቀተሎ። ንኣሳ ንጉስ ይሁዳ ኣብ መበል 27 ዓመቱ ቀተሎ። ኣብ ክንድኡ ኸዓ ነገሰ። ኮነ ድማ ንጉሱ ኣብ ዝፋኑ ምስ ተቐመጠ፣ ብኡ ብኡ ንብዘሎ ቤት ባዕሳ ቀተለ። ካብ ዘመዱ ኮነ ካብ ፈተውቱ ኮነ ደው ኢሉ ኣብ መንደቕ ካብ ዝሸይን ሓደ እኳ ኣየትረፈሉን። ብሰሪ ኩሉ እቲ ዝገበርዎ ሓጢኣት ባዕሳን ሓጢኣት ወዲ ኤላን ንእግዚኣብሔር ኣምላኽ እስራኤል ብኸንቱነቶም ክኾርይዎስ ንእስራኤል ከኣ ስለ ዘስሓቱ፣ ከምቲ ብነቢይ የሁ ኣብ ልዕሊ ባዕሳ ተዘርቦ ቃል እግዚኣብሔር ዘምሪ ንብዘላ ቤት ባዕሳ ኣጽነታ። ቁጽሪ 14። እቲ ዝተረፈ ናይ ኤላ ነገርን እቲ ዝገበሮ ኩሉን ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ዘምሪ ንጉስ እስራኤል። ቁጽሪ 15። ንኣሳ ንጉስ ይሁዳ ኣብ መበል 27 ዓመቱ ከኣ ዘምሪ ኣብ ትሪጳ 7 መዓልቲ ነገሰ። እቶም ህዝቢ ድማ ንጊብቶን ናይ ፍልስጤማውያን ከቢቦምዋ ነበሩ። እቶም ከቢቦም ዝነበሩ ህዝቢ ዘምሪ ተመሓሒሉ ንንጉስ ድማ ቀቲልዎ ክብሉ ሰምዑ። ሽዑ ብዘለዉ እስራኤል ንዓምሪ ሓለቓ ሰራዊት በታ መዓልቲ እቲኣ ኣብቲ ሰፈር ኣብ እስራኤል ኣንገስዎ። ዓምሪን ብዘለዉ እስራኤልን ከኣ ምስኡን ካብ ጊብቶን ደይቦም ንትሪጳ ከበብዋ። ኮነ ድማ ዘምሪ እታ ከተማ ከም እተታሕዘት ምስ ረኣየ ብሰሪ እቲ ብመገዲ የሮብዓም እናኸደ እቲ ኣብ ቅድሚ እግዚኣብሔር ክፉእ ዘበለ ብምግባሩ ዝገበሮ ሓጢኣቱን በቲ ንእስራኤል ዘስሓተሉ ሓጢኣቱን ናብታ ኣዳራሽ ቤት ንጉስ ኣትዩ ነታ ቤት ንጉስ ኣብ ልዕሊኡ ብሓዊ ኣንደዳ፣ ሞተ ኸዓ። ቁጽሪ 20። እቲ ዝተረፈ ናይ ዘምሪ ነገር ዝተመሓሓሎ ምምሓሓልን ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ዓምሪ ንጉስ እስራኤል። ቁጽሪ 21። ሽዑ እቲ ህዝቢ እስራኤል ኣብ ክልተ ክፍሊ ተመቕለ። ፍርቂ እቲ ህዝቢ ንቱብኒ ወዲ ጊናት ከንግሶ ሰዓቦ፣ እቲ ፍርቂ ኸዓ ንዓምሪ ሰዓቦ። እቲ ንዓምሪ ዝሰዓበ ህዝቢ ድማ ነቲ ንቱብኒ ወዲ ጊናት ዝሰዓበ ህዝቢ ሓየሎ። ቲብኒ ከኣ ሞተ፣ ዓምሪ እውን ነገሰ። ቁጽሪ 23። ንኣሳ ንጉስ ይሁዳ ኣብ መበል 31 ዓመቱ ዓምሪ ኣብ እስራኤል ነገሰ። 12 ዓመት ከኣ ገዝአ። እተን 6 ዓመት ኣብ ትሪጳ ነገሰ። ንኸረን ሰማርያ ድማ ካብ ሽመር ብ2 ተላንተ ብሩር ዓደጋ። ኣብቲ ከረን ከኣ ሰርሐ። ስም እታ ዝሰርሓ ከተማ ድማ ብስም ሸምር ጎይታ እቲ ኸረን ሰማርያ ኢሉ ሰመያ። ዓምሪ ኸኣ ኣብ ቅድሚ እግዚኣብሔር ክፉእ ገበረ። ካብቶም ቅድሚኡ ዝነበሩ ኩሎም ዝኸፍእ ገበረ። ብኹሉ መገዲ የሮብዓም ወዲ ናባጥን በቲ ንሱ ንእስራኤል ንእግዚኣብሔር ኣምላኽ እስራኤል ብኸንቱነቶም ምእንቲ ክኾርይዎ በዘስሓትሉ ሓጢኣቱን ከደ። ቁጽሪ 27። እቲ ዝተረፈ ናይ ዓምሪ ዝገበሮ ነገርን እቲ ዝገበሮ መንፋዕቱን ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ዓምሪ ድማ ምስ ኣቦታቱ ደቀሰ፣ ኣብ ሰማርያ እውን ተቐብረ። ኣብ ክንድኡ ኸኣ ወዱ ኣክኣብ ነገሰ። ኣክኣብ ንጉስ እስራኤል። ቁጽሪ 29። ንኣሳ ንጉስ ይሁዳ ኣብ መበል 38 ዓመቱ ድማ ኣክኣብ ወዲ ዓምሪ ኣብ እስራኤል ነገሰ። ኣክኣብ ወዲ ዓምሪ ኸኣ ኣብ ልዕሊ እስራኤል 22 ዓመት ኣብ ሰማርያ ኸኣ ገዝአ። ኣክኣብ ወዲ ዓምሪ ድማ ኣብ ቅድሚ እግዚኣብሔር ካብቶም ቅድሚኡ ዝነበሩ ኩሎም ዝኸፍእ ገበረ። ኮነ ኸኣ እቲ ብሓጢኣት የሮብዓም ወዲ ናባጥ ምኻዱ ቀሊልዎስ ንኢዛቤል ጓል ኢትበዓል ንጉስ ሲዶን ሰበይቱ ክትከውን ወሰዳ። ከይዱ ድማ ንበዓል ኣገልገሎ ሰገደሉ እውን። ኣብታ ኣብ ሰማርያ ዝሰርሓ ቤት በዓል ድማ ንበዓል መስውኢ ኣቖመሉ። ኣክኣብ ከኣ ኣስታርተ ገበረ። ኣክኣብ ድማ ንእግዚኣብሔር ኣምላኽ እስራኤል ዘኾሪ ብምግባሩ ካብቶም ቅድሚኡ ዝነበሩ ኩሎም ነገስታት እስራኤል ገደደ። ቁጽሪ 34። ብዘመኑ ኸኣ ኢሕኤል ቤት ኤላዊ ንያሪኮ ሰርሓ። ከምቲ ቃል እግዚኣብሔር ብኢያሱ ወዲ ነዌ እተዘርቦ ድማ ንኣቢራም በቲ በኹሩ ሰረታ። ደጌታታ ኸኣ ብሴጎብ በቲ ንእሽቶ ወዱ ኣቖመ። ቀዳማይ መጽሓፍ ነገስት ምዕራፍ 17። ብዘመን ኤልያስ ዝኾነ ጥሜት። ቁጽሪ 1። ሓደ ካብቶም ኣብ ጊልዓድ ዝነበሩ ድማ ኤልያስ ተስቢታዊ ንኣክኣብ በዘን ዓመታት እዚኣተን ኣነ ከይተዛረብኩ ኣውሊ ኮነ ወይ ዝናብ ከይከውን እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ኣምላኽ እስራኤል እዩ በሎ። ቁጽሪ 2። ቃል እግዚኣብሔር ድማ ካብዚ ናብ ምብራቕ ኣቢልካ ኪድ እሞ ኣብቲ ኣብ መንጽር ዮርዳኖስ ዘሎ ሩባ ክሪት ተሓባእ። ክኸውን ከኣ እዩ፣ ካብቲ ሩባ ክትሰቲ ኢኻ፣ ኣብኡ ክምግቡኻ ድማ ንኳኳት ኣዚዘ ኣለኹ ኢሉ መጾ። ከይዱ ኸኣ ከምቲ ቃል እግዚኣብሔር ገበረ። ከይዱ እውን ኣብቲ ኣብ መንጽር ዮርዳኖስ ዘሎ ሩባ ክሪት ተቐመጠ። እቶም ኳኳት ድማ ብጊሓት እንጌራን ስጋን ምሸት እውን እንጌራን ስጋን የምጽእሉ ነበሩ። ካብቲ ሩባ ኸኣ ይሰቲ ነበረ። ኮነ ድማ ኣብታ ሃገር ዝናብ ስለ ዘይዘነመ ድሕሪ ሓያሎ ግዜ እቲ ሩባ ነጸፈ። ብተኣምራት ዝበርከተ ሓርጭን ዘይትን። ቁጽሪ 8። ተንስእ እሞ ናብ ስሪጳታ ናይ ሲዶና ኪድ፣ ኣብኣ እውን ተቐመጥ። እንሆ ኣብኣ ሓንቲ መበለት ሰበይቲ ክትምግበካ ኣዚዘ ኣለኹ ዝብል ቃል እግዚኣብሔር ድማ መጾ። ተንሲኡ ኸኣ ናብ ስሪጳታ ከደ። ናብ ደገ እታ ከተማ ምስ መጸ ድማ፣ እንሆ ዕንጨይቲ እትኣሪ መበለት ሰበይቲ ኣብኡ ነበረት። ንኣኣ ኸኣ ጸዊዑ፣ በጃኺ ዝሰትዮ ሒደት ማይ በቕሓ ጌርኪ ኣምጽእለይ በላ። ከተምጽእ ኢላ ምስ ከደት ድማ፣ በጃኺ ኣብ ኢድኪ ቁራስ እንጌራ ተማልእለይ ኢሉ ጸውዓ። ንሳ ኸኣ ህያው እግዚኣብሔር ኣምላኽካ እዩ ኢላ፣ በጀካ ሽልገት ሓርጭ ኣብ ዕትሮ፣ ሒደት ዘይቲ ኣብ መቐርሰሚቶ እንጌራስ የብለይን፣ እኔኹ ኸኣ ክልተ ዕንጨይቲ ኣኣሪ ኣለኹ። ኣትየ ድማ ንኣይን ንወደይን ክንስንክቶ እሞ በሊዕናዮስ ክንመውት ኢና በለት። ኤልያስ ከኣ ኣይትፍርሂ፣ ኪዲ ከምቲ ዝበልክዮ ግበሪ። ቅድም ግና ካብኡ ንኣይ ንእሽቶ ቅጫ ሰንኪትኪ ኣምጽእለይ። ድሕሪኡ ድማ ንኣኽን ንወድኽን ሰንክቲ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ እሞ፣ ክሳዕ እታ እግዚኣብሔር ንምድሪ ዝናብ ዘዝንበላ መዓልቲ ሓርጭ ካብ ዕትሮ ኣይውዳእን፣ እቲ ዘይቲ እውን ካብ መቐርሰሚቶ ኣይጎድልን በላ። ከይዳ ኸኣ ከምቲ ኤልያስ ዝበላ ገበረት። ንሳን ንሱን ቤታን ድማ ብዙሕ መዓልቲ በልዑ። ከምቲ ቃል እግዚኣብሔር ብኤልያስ እተዛረቦ፣ እቲ ሓርጭ ካብ ዕትሮ፣ እቲ ዘይቲ እውን ካብ መቐርሰሚቶ ኣይጎደለን። ቁጽሪ 17። ኮነ ድማ ድሕሪ እዚ ነገር እዚ፣ ወዲ እታ ሰበይቲ እታ በዓልቲ ቤት ሓመመ። እቲ ሕማሙ ከኣ ትንፋሱ ክሳዕ ዝሰኣን በርትዖ። ሽዑ ንሳ ንኤልያስ፣ ኣታ ናይ ኣምላኽ ሰብ፣ ንኣይን ንኣኻንሲ እንታይ ኣራኸበና? ሓጢኣተይ ክትዝክር ወደይ እውን ክትቀትል ኢኻ ዝመጻኻኒ በለቶ። ንሱ ግና ወድኺ ሃብኒ በላ። ካብ ሕቑፋ ወሲዱ ኸኣ ናብታ ዝነብረላ ደርቢ ኣደየቦ እሞ ኣብ ዓራቱ ኣደቀሶ። ሽዑ ንሱ፣ ኦ እግዚኣብሔር ኣምላኸይ፣ ነዛ ኣነ ምስኣ ብግሽነት ዝነብር ዘለኹ መበለት ወዳ ብምቕታል ዶ ክፉእ ገበርካያ? ኢሉ ናብ እግዚኣብሔር ተማህለለ። ኣብ ልዕሊ እቲ ቈልዓ ሰለስተ ሳዕ በጥ ኢሉ ድማ፣ ኦ እግዚኣብሔር ኣምላኸይ፣ በጃኻ ነፍሲ እዚ ቈልዓ እዚ ናብ ውሽጢ ምለሳ ኢሉ ናብ እግዚኣብሔር ተማህለለ። እግዚኣብሔር ከኣ ደሃይ ኤልያስ ሰምዐ፣ ነፍሲ እቲ ቈልዓ ድማ ናብ ውሽጡ ተመልሰት እሞ ህያው ኮነ። ኤልያስ ከኣ ነቲ ቈልዓ ወሲዱ ካብ ደርቢ እታ ቤቱ ኣውሪዱ ነዲኡ ሃባ። ኤልያስ ድማ፣ ረኣዪ፣ ወድኺ ሓውዩ በላ። እታ ሰበይቲ ኸኣ ንኤልያስ፣ "ንስኻ ናይ ኣምላኽ ሰብ ከም ዝኾንካ፣ ቃል እግዚኣብሔር ድማ ብኣፍካ ሓቂ ከም ዝኾነ ሕጂ ፈለጥኩ" በለቶ። ቀዳማይ መጽሓፍ ነገሥት ምዕራፍ 18። ኤልያስን ኣብድያን። ቁጽሪ 1። ኮነ ድማ ድሕሪ ነዊሕ ግዜ በታ ሳልሰይቲ ዓመት ንኤልያስ፣ "ኬድካ ንኣክኣብ ተረኣዮ እሞ ንምድሪ ዝናብ ከዝንበላ እየ" ዝብል ቃል እግዚኣብሔር መጾ። ኤልያስ ከኣ ንኣክኣብ ክረኣዮ ከደ። እቲ ጥሜት ድማ ኣብ ሰማርያ በርቲዑ ነበረ። ኣክኣብ ድማ ንኣብድያ ኣዛዚ ቤት ጸውዖ። ኣብድያ ኸኣ ንእግዚኣብሔር ኣዝዩ ይፈርሆ ነበረ እሞ፣ በቲ ኢዛቤል ንነቢያት እግዚኣብሔር ዘጽነተትሉ ግዜ ኣብድያ 100 ነቢያት ወሲዱ በብ50 ገይሩ ኣብ በዓቲ ሓብኦም። እንጌራን ማይን ድማ ይምግቦም ነበረ። ኣክኣብ ከኣ ንኣብድያ፣ "ኩለን እንስሳ ከይጠፍኣናስ ኣብዛ ሃገር ናብ ኩሉ ዓይኒ ማያትን ኣብ ኩሉ ሩባታት ኪድ፣ ምናልባሽ ሳዕሪ ንረክብ እሞ ኣፍራስን ኣባቕልን ነድሕን" በሎ። ክኸልዋ ድማ ነታ ሃገር ተማቐልዋ። ኣክኣብ ንበይኑ ብሓደ መገዲ ኸደ፣ ኣብድያ እውን ንበይኑ ብሓደ ካልእ መገዲ ኸደ። ኦብድያ ኣብ መገዲ ከሎ ኸኣ እንሆ ኤልያስ ተጓነፎ። ኣለልይዎ ድማ ብገጹ ፍግም ኢሉ፣ "ንስኻ ዶ ጐይታይ ኤልያስ ኢኻ?" በለ። ንሱ ድማ በሎ፣ "እወ ኣነ እየ። ኪድ ንጐይታኻ ኤልያስ እንሆ" በሎ። ንሱ ኸኣ በለ፣ "ክቐትለንስ ንግልያኻ ኣብ ኢድ ኣክኣብ ኣሕሊፍካ እትህበኒ እንታይ ሓጢኣት ገይረ እየ? ጐይታይ ክደልየካ ኢሉ ዘይለኣኸሉ ህዝብን መንግስትን ከም ዘየልቦ ህያው እግዚኣብሔር ኣምላኽካ እዩ የሎን" ምስ በሉ ኸኣ ንሱ ነቲ መንግስትን ነቲ ህዝብን ከም ዘይረኸቡኻ ኣምሓሎም። ሕጂ ድማ ንስኻ ኪድ ንጐይታኻ ኤልያስ እንሆ በሎ ትብለኒ ኣሎኻ። ክኸውን ከኣ እዩ፣ ኣነ ካባኻ ምስ ከድኩ መንፈስ እግዚኣብሔር ኣነ ናብ ዘይፈልጦ እንተወሰደካ፣ ኣነ ድማ ኣትየ ንኣክኣብ እነግሮ፣ እንተዘይረኸበካ ኸኣ ክቐትለኒ እዩ። ግልያኻ ግና ካብ ንእስነተይ ጀሚረ ንእግዚኣብሔር ዝፈርህ እየ። በቲ ኢዛቤል ንነቢያት እግዚኣብሔር ዝቐተለትሉ ግዜ ካብ ነቢያት እግዚኣብሔር 100 ሰብ በብ50 ገይረ ኣብ በዓቲ ሓቢኤ እንጌራን ማይን ከም ዝመገብክዎምሲ፣ እቲ ኣነ ዝገበርክዎ ንጐይታይ ዶ ኣይነገሩኻን እዮም? ሕጂ ኸኣ ንስኻ ናብ ጐይታኻ ኬድካስ ኤልያስ እንሆ በሎ ትብለና ኣሎኻ። ክቐትለኒ ከኣ እዩ በለ። ኤልያስ ድማ ኣነ ሎሚ ከም ዝረኣዮ እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ጌታ ሰራዊት ህያው እዩ በለ። ኤልያስ ኣብ ከረን ቀርሜሎስ። ቁጽሪ 16። ኣብድያ ኸኣ ንኣክኣብ ክቀባበሎ ኸደ፣ ነገሮ ድማ። ኣክኣብ ከኣ ንኤልያስ ክቀባበሎ ከደ። ኮነ ኸኣ ኣክኣብ ንኤልያስ ምስ ረኣዮ፣ ኣክኣብ እቲ ንእስራኤል እተዕገርግር ንስኻ ዲኻ በሎ። ንሱ ድማ ንስኻን ቤት ኣቦኻን ትእዛዛት እግዚኣብሔር ብምሕዳግኩምን ደድሕሪ በዓል ብምስዓብካን እምበር ኣነስ ንእስራኤል ኣየዕገርገርኩን። ሕጂ ኸኣ ንብዘሎ እስራኤል ነቶም ኣብ መኣዲ ኢዛቤል ዝበልዑ 450 ነቢያት በዓልን 400 ነቢያት ኣስታርተን ልኢኽካ ናብ ከረን ቀርሜሎስ ኣክበለይ በለ። ኣክኣብ ድማ ናብ ኩሎም ደቂ እስራኤል ልኢኹ ነቶም ነቢያት ናብ ከረን ቀርሜሎስ ኣከቦም። ቁጽሪ 21። ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ "ክሳዕ መኣዝ ኢኹም ናብ ክልቲኡ ወገን ትሕንክሱ? እግዚኣብሔር እንተኾይኑ ኣምላኽ ነድሕሪኡ ሰዓቡ፣ በዓል እንተ ደኣ ኮይኑ ኸኣ ንኡ ሰዓቡ" በለ። እቶም ህዝቢ ግና ሓንቲ ቃል ኣይመለሱሉን። ሽዑ ኤልያስ ነቶም ህዝቢ፣ "ካብ ነቢያት እግዚኣብሔር ኣነ በይነይ ተሪፈ ኣለኹ። ነቢያት በዓል ግና 450 ሰብ እዮም። እምበኣር ክልተ ዝራብዕ ይሃቡና እሞ ሓደ ዝራብዕ ንኣታቶም ዝኸውን ይሕረዩ፣ ቆራሪጾም ከኣ ኣብ ልዕሊ ዕንጨይቲ የንብርዎ፣ ሓዊ ግና ኣይእጎድሉ። ኣነ ድማ ነቲ ካልኣይ ዝራብዕ ኣሰናድየ ኣብ ልዕሊ ዕንጨይቲ የንብሮ፣ ሓዊ ኸኣ ኣይኣጉደሉን። ንስኻትኩም ብስም ኣምላኽኩም ተማህለሉ፣ ኣነ ኸኣ ብስም እግዚኣብሔር ክምህለል እየ። እቲ ብሓዊ ምላሽ ዝህብ ኣምላኽ ከኣ ንሱ ኣምላኽ ይኹን" በሎም። ብዘለዉ እቶም ህዝቢ ኸኣ፣ "እዚኣስ ጽብቕቲ ዘረባ እያ" ኢሎም መለሱ። ኤልያስ ድማ ነቶም ነቢያት በዓል፣ "ንስኻትኩም ትበዝሑ እሞ ቅድም ሓደ ዝራብዕ ሓሪኹም ኣሰናድዉ፣ ብስም ኣምላኽኩም ከኣ ተማህለሉ፣ ሓዊ ግና ኣይትእጎድሉ" በሎም። ንሳቶም ድማ ነቲ ዝሃብዎም ዝራብዕ ወሰዱ፣ ኣሰናድዮም ከኣ፣ "ኦ በዓል ምላሽ ሃበና" እናበሉ ካብ ብጊሓት ጀሚሮም ክሳዕ ፍርቂ መዓልቲ ብስም በዓል ተማህለሉ። ግናኸ ድምጺ ኣይነበረን፣ ዝምልስ እውን ኣይነበረን። ነቲ ዝሰርሕዎ መሰውኢ ድማ እናሰረሩ ይዘርዎ ነበሩ። ፍርቂ መዓልቲ ምስ ኮነ ኸኣ ኤልያስ ንሱ ኣምላኽ እዩ እሞ ይሓስብ ከይህሉ ወይስ ኣግሊሱ ወይ ገይሹ ከይከውን፣ ምናልባሽ ከኣ ደቂሱ ከይህሉ፣ ምእንቲ ክበራበርስ ዓው ኢልኩም ደኣ ጨድሩ ኢሉ ኣላገጸሎም። ዓው ኢሎም ድማ ጨደሩ። ከምቲ ስርዓቶም ከኣ ኣብ ልዕሊኦም ደም ክሳዕ ዝፈስስ ንኣካላቶም በስያፍን ብኲናውትን ተፍተፍዎ። ኮነ ድማ ፍርቂ መዓልቲ ምስ ሓለፈ፣ ክሳዕታ መስዋእቲ ብልዒ ዝስውኣላ ግዜ ይንበዩ ነበሩ። ግናኸ ድምጺ ኣይነበረን፣ ዝምልስ እውን ኣይነበረን፣ ዘቕልብ ድማ ኣይነበረን። ቁጽሪ 30። ሽዑ ኤልያስ ንኹሎም ህዝቢ ናባይ ቅረቡ በሎም። እቶም ህዝቢ ድማ ብዘለዉ ናብኡ ቀረቡ። ንሱ ኸኣ ነቲ ፈሪሱ ዝነበረ መስውኢ እግዚኣብሔር ሓደሶ። ኤልያስ ድማ ከም ቁጽሪ ነገዳት ደቂ ያዕቆብ 12 እምኒ ወሰደ። ያዕቆብ እቲ እስራኤል ይኹን ስምካ ኢሉ ቃል እግዚኣብሔር ዝመጾ እዩ። በቲ ኣእማን ከኣ ብስም እግዚኣብሔር መሰውኢ ሰርሐ። ኣብ ዙርያ እቲ መሰውኢ ድማ ክልተ መስፈር ዘርኢ ዝሕዝ ጉድጓድ ኳዓተ። ነቲ ዕንጨይቲ ኸኣ ጽፍጸፎ፣ ነቲ ዝራብዕ ቆራሪጹ ድማ ኣብ ልዕሊ እቲ ዕንጨይቲ ኣንበሮ። በሎ እውን፣ ኣርባዕተ ዕትሮ ማይ መሊእኩም ኣብ ልዕሊ እቲ ዝሓርር መስዋእትን ኣብ ልዕሊ እቲ ዕንጨይትን ኣፍስስሉ፣ ካልኣይ ከኣ ግበሩ በለ። ካልኣይ ድማ ገበሩ። ሳልሳይ እውን ወስኹ በለ፣ ሳልሳይ ከኣ ወስኹ። እቲ ማይ ኣብ ዙርያ እቲ መስውኢ ወሓዘ፣ እቲ ጉድጓድ ድማ ማይ መልአ። ኮነ ድማ በታ መስዋእቲ ብልዒ ዘቕርበላ ግዜ ነቢይ ኤልያስ ቀሪቡ፣ ኦ እግዚኣብሔር ኣምላኽ ኣብርሃምን ይስሐቅን እስራኤልን፣ ንስኻ ኣብ እስራኤል ኣምላኽ ከም ዝኾንካ፣ ኣነ እውን ኣገልጋሊኻ ምዃነይ፣ ነዚ ኩሉ ድማ ብትእዛዝካ ከም ዝገበርኮ ሎሚ ኣፍልጥ። እዞም ህዝቢ እዚኣቶም ከኣ ንስኻ እግዚኣብሔር ኣምላኽ ከም ዝኾንካ፣ ንልቦም ድማ ንስኻ ከም ዝመለስካዮ ክፈልጡስ ምላሽ ሃበኒ። ኦ እግዚኣብሔር ምላሽ ሃበኒ በለ። ሽዑ ሓዊ እግዚኣብሔር ወረደ፣ ነቲ ዝሓርር መስዋእትን ነቲ ዕንጨይትን ነቲ ኣእማንን ነቲ ሓመድን ድማ በልዖ። ነቲ ኣብ ጉድጓድ ዝነበረ ማይ እውን ለሓሶ። ብዘለዉ እቶም ህዝቢ ኸኣ ነዚ ምስ ረኣዩ ብገጾም ተደፊኦም፣ እግዚኣብሔር ንሱ እዩ ኣምላኽ፣ እግዚኣብሔር ንሱ እዩ ኣምላኽ በሉ። ኤልያስ ድማ ንነቢያት በዓል፣ ሓዝዎም፣ ካባታቶም ሓደ እኳ ኣይምሎቕ በሎም። ሓዝዎም ከኣ። ኤልያስ ድማ ናብ ሩባ ቄሶን ኣውሪዱ ኣብኡ ሓረዶም። መወዳእታ ድርቂ። ቁጽሪ 41። ኤልያስ ከኣ ንኣክኣብ፣ ደሃይ ብርቱዕ ዝናብ ኣሎ እሞ ደይብካ ብላዕን ስተን በሎ። ሽዑ ኣክኣብ ክበልዕን ክሰትን ደየበ። ኤልያስ ድማ ናብ ርእሲ ቀርሜሎስ ደየበ። ናብ ምድሪ ሰጊዱ ኸኣ ገጹ ኣብ መንጎ ኣብራኹ ገበረ። ነቲ ጊልያኡ ድማ ደይብካ ናብ ባሕሪ ኣቢልካ ኣማዕዱ በሎ። ደይቡ ኣማዕድዩ ኸኣ ገለ እኳ የልቦን በለ። ንሱ ኸኣ ሸውዓተ ሳዕ ተመላለሰ በለ። ኮነ ድማ በታ ሳብዐይቲ ግዜ እንሆ ክንዲ ኢድ ሰብ ዝምንኣሳ ደመና ካብ ባሕሪ ትለዓል ኣላ በለ። ንሱ ኸኣ በሎ፣ ደይብካ ንኣክኣብ ዝናብ ከይዓግተካ ሰረገላኻ ጽዒንካ ውረድ በሎ። ኮነ ድማ ብኡ ብኡ እቲ ሰማይ ብደመና ብሸምቦባን ጸልመተ፣ ብርቱዕ ዝናብ ከኣ ኮነ። ኣክኣብ ድማ ሰረገላኡ ተወጢሑ ናብ ኢዝራኤል ከደ። ኢድ እግዚኣብሔር ከኣ ኣብ ልዕሊ ኤልያስ ነበረት እሞ፣ ሕቑኡ ተዓጢቑ ክሳዕቲ ንኢዝራኤል ዘእቱ ቀቅድሚ ኣክኣብ ይጎይ ነበረ። ቀዳማይ መጽሓፍ ነገሥት ምዕራፍ 19። ኤልያስ ኣብ ከረን ሲና። ቁጽሪ 1። ኣክኣብ ድማ እቲ ኤልያስ ዝገበሮ ኩሉን ንኹሎም ነቢያት ከኣ ብሴፍ ከም ዝቐተሎምን ንኢዛቤል ነገራ። ሽዑ ኢዛቤል ልኡኽ ሰዲዳ ንኤልያስ፣ ጽባሕ ከምዛ ግዜ እዚኣ ንነፍስኻ ከም ነፍሲ ሓደ ካባታቶም እንተዘይገይረያስ፣ ኣማልኽቲ ከምዚ ይግበሩን ከምዚ እውን ይወስኹን በለቶ። ንሱ ኸኣ እዚ ምስ ረኣየ ነፍሱ ምእንቲ ከድሕን ተንሲኡ ከደ። ናብ ቤርሻብዕ ናብ ይሁዳ መጸ። ነቲ ጊልያኡ ኸኣ ኣብኣ ሓደጎ። ንሱ ግና ኣብ በረኻ መገዲ መዓልቲ ኪድ ውዒሉ ናብ ትሕቲ ሓንቲ ኪላ ዓው መጺኡ ኮፍ በለ። ሞት ተመንዩ ድማ፣ ኦ እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ ሕጂ ይኣኽለኒ፣ ንነፍሰይ ውሰዳ በለ። ኣብ ትሕቲ ሓንቲ ኪላ ዓው ከኣ በጥ ኢሉ ደቀሰ። እንሆ ድማ መልኣኽ ነቕኒቑ፣ ተንስእ እሞ ብላዕ በሎ። እንተ ጠመተ ኸኣ፣ እንሆ ኣብ ርእሱን እምኒ እተሰንከተ ቅጫን ሳርማ ማይን ኣብ ትርኣሱ ነበረ። በሊዑን ሰትዩን ድማ መሊሱ በጥ በለ። እቲ መልኣኽ እግዚኣብሔር ከኣ መሊሱ ካልኣይ ሳዕ ነቕኒቑ፣ ነዊሕ መገዲ ኣለካ እሞ ተንሲእካስ ብላዕ በሎ። ንሱ ድማ ተንሲኡ በልዐን ሰተየን። እሞ ብሓይሊ እቲ ብልዒ እቲ ክሳዕ ሆረብ እቲ ከረን ኣምላኽ 40 መዓልትን 40 ለይትን ከደ። እግዚኣብሔር ንኤልያስ ከም ዝተራእዮ። ቁጽሪ 9። ኣብኡ ኸኣ ናብ በዓቲ ኣተወ፣ ኣብኡ እውን ሓደረ። እንሆ ድማ ቃል እግዚኣብሔር ናብኡ መጺኡ፣ ኦ ኤልያስ፣ ኣብዚ እንታይ ትገብር ኣሎኻ? በሎ። ንሱ ኸኣ፣ ደቂ እስራኤል ክዳንካ ሓዲጎም፣ ንመስዋእታትካ ድማ ኣፍሪሶም፣ ንነቢያትካ እውን ብሴፍ ቀቲሎምዎም እዮም እሞ፣ ስለ እግዚኣብሔር ኣምላኽ ሰራዊት ቅንኣት ቀኒኤ ኣለኹ። ኣነ ኸኣ በይነይ እየ ተሪፈ ዘለኹ፣ ንነፍሰይ ድማ ክወስድዋ ይደልይዋ ኣለዉ በለ። ንሱ ኸዓ ወጺእካ ኣብቲ ከረን ኣብ ቅድሚ እግዚኣብሔር ደው በል በለ። እንሆ ድማ እግዚኣብሔር ሓለፈ፣ ቀቅድሚ እግዚኣብሔር ከኣ ኣዝዩ ብርቱዕ ንፋስ ኣኽራን ሰንጠቐ፣ ኣኻውሕ ድማ ሰባበረ። እግዚኣብሔር ግና ኣብቲ ንፋስ ኣይነበረን። ድሕሪ እቲ ንፋስ ከኣ ምንቅጥቃጥ ምድሪ ኮነ፣ እግዚኣብሔር ግና ኣብቲ ምንቅጥቃጥ ኣይነበረን። ድሕሪ እቲ ምንቅጥቃጥ ድማ ሓዊ ነበረ፣ እግዚኣብሔር ግና ኣብቲ ሓዊ ኣይነበረን። ድሕሪ እቲ ሓዊ ከኣ ህዱእ ቁሩብ ደሃይ መጸ። ኮነ ድማ ኤልያስ እዚ ምስ ሰምዐ፣ ገጹ ብባርኖስ ከደነ፣ ወጺኡ ኸኣ ኣብ ኣፍ እቲ በዓቲ ደው በለ። እንሆ ድማ ድምጺ ናብኡ መጺኡ፣ ኣታ ኤልያስ፣ ኣብዚ እንታይ ትገብር ኣለኻ? በሎ። ንሱ ኸኣ፣ ደቂ እስራኤል ኪዳንካ ሓዲጎም፣ ንመስዋእታትካ ድማ ኣፍሪሶም፣ ንነቢያትካ እውን ብሴፍ ቀቲሎምዎም እዮም እሞ፣ ስለ እግዚኣብሔር ኣምላኽ ሰራዊት ቅንኣት ቀኒአ ኣለኹ። ኣነ ኸኣ በይነይ እየ ተሪፈ ዘለኹ፣ ንነፍሰይ ድማ ክወስድዋ ይደልይዋ ኣለዉ በለ። እግዚኣብሔር ከኣ፣ ኪድ፣ ብበረኻ ደማስቆ ኣቢልካ በታ ዝመጻእካያ መገዲ ተመለስ። ኣብኣ ምስ መጻእካ ድማ፣ ንሓዛኤል ኣብ ሶርያ ክነግስ ቅብኣዮ፣ ንየሁ ወዲ ነምሺ ከኣ ኣብ እስራኤል ክነግስ ቅብኣዮ፣ ንኤልያስ ወዲ ሻፋጥ በዓል ኣቤል ምሁላህ ድማ ኣብ ክንዳኻ ነቢይ ክኸውን ቅብኣዮ። ክኸውን ከኣ እዩ፣ ነቲ ካብ ሴፍ ሓዛኤል ዝመለቐ የሁ ክቐትሎ እዩ፣ ነቲ ካብ ሴፍ የሁ ዝመለቐ ድማ ኤልሳእ ክቐትሎ እዩ። ኣነ ግና ንበዓል ዘይተንበርከኹሉ ኩለን ኣብራኽን ዘይሰዓሞ ኩሉ ኣፍን ኣብ እስራኤል 7000 ሰብ ንኣይ ከትርፍ እየ በለ። ኤልሳእ ከም ዝተጸውዐ። ቁጽሪ 19። ካብኡ ከይዱ ከኣ ንኤልሳእ ወዲ ሻፋጥ፣ ንሱ ቀቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ። ንሱ ኸኣ ምስቲ መበል 12 ጽምዲ እዩ ዝነበረ። ኤልያስ ድማ ናብኡ ሓሊፉ ባርኖሱ ኣውደቐሉ። ንሱ ኸኣ ነቶም ኣብዑሩ ሓዲጉ ደድሕሪ ኤልያስ ጎየዩ። በጃኻ ነቦይን ነደይን ስዒመስ ድሕሪኡ ክስዕበካ ፍቐደለይ በለ። ንሱ ድማ፣ እንታይ እሞ ገይረካ እየ? ኪድ ተመለስ በሎ። ደድሕሪኡ ካብ ምስዓብ ተመሊሱ ኸኣ ጽምዲ ብዕራይ ወሲዱ ሓረዶም። ነቲ ስጋኦም ድማ በቲ ናውቲ እቶም ኣብዑር ኣብሲሉ ነቶም ህዝቢ ሃቦም፣ በልዑ እውን። ተንሲኡ ደድሕሪ ኤልያስ ከይዱ ኸኣ የገልግሎ ነበረ። ቀዳማይ መጽሓፍ ነገሥት ምዕራፍ 20። ውግእ ምስ ሶርያ። ቁጽሪ 1። ቢንሃዲድ ንጉስ ሶርያ ድማ ኩሉ ሰራዊቱ ኣኽተተ፣ 32 ነገሥታትን ኣፍራስን ሰረገላታትን ከኣ ምስኡ ነበሩ። ደይቡ ድማ ንሰማርያ ከቢቡ ተዋግኣ። ናብ ኣክኣብ ንጉስ እስራኤል ናብታ ከተማ ልኡኽ ሰዲዱ ድማ፣ ቢንሃዲድ ከምዚ ይብል ኣሎ፣ ብሩርካን ወርቅኻን ናተይ እዩ፣ እተን ኣንስትኻን እቶም ዘዝጸበቑ ደቅኻ እውን ናተይ እዮም በሎ። ንጉስ እስራኤል ከኣ፣ ጎይታይ ንጉስ፣ ከምቲ ዘረባኻ ኣነን እቲ ዘሎኒ ኩሉን ናትካ ኢና ኢሉ መለሰሉ። እቶም ልኡኻት ድማ ተመሊሶም በልዎ፣ ቢንሃዲድ ከምዚ ይብል ኣሎ፣ ብሩርካን ወርቅኻን ኣንስትኻን ደቅኻን ሃበኒ ኢለ ልኢኸልካ ነይረ። ግናኸ ጽባሕ ከምዛ ግዜ እዚኣ ገላወይ ናባኻ ክሰድድ እየ እሞ፣ ቤትካን ኣባይቲ ገላውኻን ክጉርጉሩ እዮም። ክኸውን ከኣ እዩ፣ ንዓይንኻ ባህ ዘብሉ ኩሉ ብኢዶም ሒዞም ክወስድዎ እዮም። ቁጽሪ 7። ሽዑ እቲ ንጉስ እስራኤል ንኹሎም ዓበይቲ እታ ሃገር ጸዊዑ፣ እዚ ሰብኣይ እዚ ኣንስተይን ደቀይን ብሩረይን ወርቀይን ክህቦ ልኢኹለይሲ ኣይከላእክዎን። እምበኣርሲ በጃኹም ንሱ ክፉእ ከም ዝደለየና ርኢኹም ፍለጡ በሎም። ኩሎም ዓበይትን ብዘሎ እቲ ህዝብን ከኣ ኣይትስምዓዮ፣ ሕራይ እውን ኣይትበሎ በልዎ። ንሱ ኸኣ ነቶም ልኡኻት ቢንሃዲድ በሎም፣ ንጎይታይ ንጉስ፣ እቲ ቅድም ንጊሌኻ ዝለኣካለይ ኩሉ ነገር ክገብሮ እየ፣ እዚ ነገር እዚ ግና ክገብሮ ኣይክእልን እየ ኢሉ በሉለይ። እቶም ልኡኻት ከኣ ከይዶም እዚ ነገር እዚ መለሱሉ። ቢንሃዲድ ድማ ነዚ ዝስዕበኒ ዘሎ ኩሉ ህዝቢ፣ ሓመድ ሰማርያ ኣዕሙኽቲ እንተ በጺሕዎስ፣ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹኒ ኢሉ ለኣኸሉ። እቲ ንጉስ እስራኤል ከኣ፣ እቲ ኣጽዋር ዝዓጥቕ ከምቲ ኣጽዋር ዝፈትሕ ገይሩ ኣይጀሃር በልዎ ኢሉ መለሰሉ። ኮነ ድማ ቢንሃዲድ ንሱን እቶም ነገስታትን ኣብ ድንኳናት ኮይኖም ክሰትዩ ከለዉ፣ እዚ ነገር እዚ ሰሚዑ ንገላውኡ ተሰለፉ በሎም። ነታ ከተማ ክወድቅዋ ኸኣ ተሰለፉ። ኣክኣብ ንቢንሃዲድ ከም ዝሰዓሮ። ቁጽሪ 13። እንሆ ድማ ሓደ ነቢይ ናብ ኣክኣብ ንጉስ እስራኤል ቀሪቡ፣ እግዚኣብሔር ከምዚ ይብል ኣሎ፣ ነዚ ብዘሎ ብዙሕ ኣኼባስ ርኢኻዮ ዶ? ኣነ እግዚኣብሔር ከም ዝኾንኩ ምእንቲ ክትፈልጥሲ፣ እንሆ ሎሚ ኣብ ኢድካ ክህበካ እየ በሎ። ኣክኣብ ድማ ብመን በለ። ንሱ ኸኣ እግዚኣብሔር ከምዚ ይብል ኣሎ፣ ብገላዉ እቶም ሽማምንቲ ሃገር በለ። መሊሱ ድማ ነቲ ውግእ መን ይጀምሮ በሎ። ንሱ ኸኣ ንስኻ በሎ። ሽዑ ነቶም ገላዉ እቶም ሽማምንቲ ሃገር ቆጸሮም እሞ፣ 232 ኮኑ። ድሕሪኦም ከኣ ንብዘሎ ህዝቢ ንኹሉ ደቂ እስራኤል ቈጸሮም እሞ 7000 ኮኑ። ፍርቂ መዓልቲ ምስ ኮነ ድማ ወጹ። ቢንሃዲድ ግና ንሱን እቶም ነገስታት፣ እቶም ክሕግዝዎ ዝመጹ 32 ነገስታት ኣብ ድንኳናት ይሰትዩን ይሰኽሩን ነበሩ። እቶም ገላዉ ሹማምንቲ ሃገር ከኣ ቅድም ወጹ። ቢንሃዲድ ድማ ዝርእዩ ሰደደ እሞ ሰባት ካብ ሰማርያ ይወጹ ኣለዉ ኢሎም ነገርዎ። ንሱ ኸኣ ንሰላም ወጺኦም እንተኾይኖም ብህይወቶም ሓዝዎም፣ ንውግእ እንተኾይኖም ዝወጹ እውን ብህይወቶም ሓዝዎም በለ። እዚኣቶም እቶም ገላዉ ሹማምንቲ ሃገርን እቲ ዝስዕቦም ሰራዊትን ኮይኖም ካብታ ከተማ ወጹ። ነፍሲ ወከፍ ድማ ንሰሰብኣይ ቀተለ። ሶርያውያን ከኣ ሃደሙ፣ እስራኤል ድማ ሰጒጎም። ቢንሃዲድ ንጉስ ሶርያ ኸኣ ምስ ገለ ፈረሰኛታት ኮይኑ ብፈረስ ኣምለጠ። ንጉስ እስራኤል ከኣ ወጺኡ ንፈረስን ሰረገላን ሰባበረ፣ ንሶርያውያን ብርቱዕ ስዕረት ሰዓሮም። ሽዑ እቲ ነቢ ናብ ንጉስ እስራኤል ቀሪቡ፣ ንጉስ ሶርያ በታ እትመጽእ ዓመት ድማ ክድይበካ እዩ እሞ፣ ኪድ ጽናዕ፣ እንታይ ከም እትገብር ከኣ ርኢኻስ ፍለጥ በሎ። ምስ ሶርያ ዝተገብረ ካልኣይ ውግእ። ቁጽሪ 23። ነቲ ንጉስ ሶርያ ከኣ እቶም ገላውኡ በልዎ፣ ኣማልኽቶም ኣማልኽቲ ኣኽራን እዮም፣ ስለዚ እዮም ካባና ዝሓየሉ። ግናኸ ኣብ ጎልጎል ኮይንና ንዋግኣዮም፣ ብርግጽ ክነሕይሎም ኢና። እዚ ነገር እዚ ግዳ ግበር፣ ነዞም ነገስታት ነፍሲ ወከፍ ካብ ሰሰፈሮም ኣግልሶም፣ ኣብ ክንድኦም ድማ ራእስታት ሹም። ንስኻ ኸኣ ከምቲ ዝጠፍኣካ ሰራዊት ንኣኻ ሰራዊት ፍቐድ። ፈረስ ከምቲ ፈረስ፣ ሰረገላ እውን ከምቲ ሰረገላ። ኣብ ጎልጎል ከኣ ንዋግኣዮም፣ ብርግጽ ክንሕይሎም ኢና። ንሱ ኸኣ ዘረባኦም ሰሚዑ ከምኡ ገበረ። ቁጽሪ 26። ኮነ ድማ በታ ካልኣይቲ ዓመት ቢንሃዲድ ንሶርያውያን ቈጸሮም፣ ምስ እስራኤል ክዋጋእ ከኣ ናብ ኤፌቅ ደየበ። ደቂ እስራኤል ድማ ተቖጺሮም፣ ስንቆም እውን ሒዞም ቀባበልዎም ከዱ። እቶም ደቂ እስራኤል ከኣ ክልተ ንኣሽቱ መጓሰ ኣጣል መሲሎም ኣብ መንጽሮም ሰፈሩ። እቶም ሶርያውያን ግና ነታ ምድሪ መሊኦምዋ ነበሩ። ሽዑ እቲ ናይ ኣምላኽ ሰብ ቀሪቡ ንንጉስ እስራኤል ከምዚ ኢሉ ተዛረቦ፣ እግዚኣብሔር ከምዚ ይብል ኣሎ፣ እቶም ሶርያውያን እግዚኣብሔር ኣምላኽ ኣኽራን እዩ እምበር ንሱ ኣምላኽ ጎልጎል ኣይኮነን ስለ ዝበሉ፣ ስለዚ ብዘሎ እዚ ዓብዪ ኣኼባ እዚ ኣብ ኢድካ ክህበካ እየ፣ ኣነ እግዚኣብሔር ከም ዝኾንኩ ከኣ ክትፈልጡ ኢኹም። እዚኣቶም ድማ ኣብ መንጽር እቲኣቶም ሸውዓተ መዓልቲ ሰፊሮም ቀነዩ። ኣብ ሳብዐይቲ መዓልቲ ኸኣ ውግእ ኮነ። ደቂ እስራኤል ድማ ካብ ሶርያውያን ብሓንቲ መዓልቲ 100,000 ኣጋር ቀተሉ። እቶም ዝተረፉ ግና ናብ ኣፌቅ ናብታ ከተማ ሃደሙ። ነቶም ዝተረፉ 27,000 ሰብ ከኣ መካበብያ ወደቖም። ቢንሃዲድ ድማ ሃዲሙ ናብታ ከተማ ናብ ፌቅዳ ውሻጠ ይኣቱ ነበረ። ገላውኡ ኸኣ፣ እንሆ ሕጂ እቶም ነገስታት ቤት እስራኤል ምሕረተኛታት ነገስታት ምዃኖም ሰሚዕና ኣለና እሞ፣ ምናልባሽ ህይወትካ እንተ መሓረካስ በጃኻ ኣብ ሕቖና ወጮ ተዓጢቕና፣ ኣብ ርእስና ኸኣ ገመድ ጠምጢምና ናብ ንጉስ እስራኤል ንውጻእ በልዎ። እምበኣርሲ ወጮ ተዓጢቖም፣ ገመድ እውን ኣብ ረርእሶም ጠምጢሞም፣ ናብ ንጉስ እስራኤል ድማ መጺኦም፣ ጊልያኻ ቢንሃዲድ ንነፍሰይ ብህይወት ሕደጋ ኢሉ ይልምነካ ኣሎ በልዎ። ንሱ ኸኣ፣ ገና ዶ ብህይወት ኣሎ? ንሱ ሓወይ እዩ በለ። እቶም ሰባት ድማ ነዚ ጽቡቕ ፋል ገይሮምዎ ተቐላጢፎም፣ እወ ቢንሃዲድ ሓውኻ እዩ ኢሎም ብእኡ ሓዝዎ። ንሱ ኸኣ፣ ኪዱ ኣምጽእዎ በለ። ቢንሃዲድ ድማ ናብኡ ወጸ። ንሱ ኸኣ ናብ ሰረገላኡ ኣደየቦ። ቢንሃዲድ ድማ፣ እተን ኣቦይ ካብ ኣቦኻ ወሲድወን ዝነበረ ከተማታት ክመልሰልካ እየ፣ ከምቲ ኣቦይ ኣብ ሰማርያ ገይርዎ ዝነበረ፣ ንስኻ ድማ ኣብ ደማስቆ ንኣኻ ኣደባባያት ግበር በሎ። ኣክኣብ ከኣ፣ ኣነ ድማ በዚ ውዑል እዚ እሰደካ በሎ። ምስኡ ኪዳን ኣትዩ ኸኣ ሰደዶ። እቲ ነቢይ ንኣክኣብ ከም ዝዀነኖ። ቁጽሪ 35። ሓደ ሰብኣይ ካብ ደቂ ነቢያት ድማ ብቓል እግዚኣብሔር ንብጻይ በጃኻ ውቕዓኒ በሎ። እቲ ሰብኣይ ግና ምውቃዑ ኣበየ። ሽዑ ንሱ፣ ንቓል እግዚኣብሔር ስለ ዘይሰማዕካ፣ እንሆልካ ካባይ ምስ ከድካ ኣንበሳ ክቐትለካ እዩ በሎ። ካብኡ ምስ ከደ ኸኣ ኣንበሳ ረኸቦ እሞ ቀተሎ። ካልእ ሰብኣይ ድማ ረኸቦ እሞ በጃኻ ውቕዓኒ በሎ። እቲ ሰብኣይ ከኣ ወቕዖ፣ ወቒዑ ድማ ኣቑሰሎ። እቲ ነቢይ ኸኣ ከይዱ ኣብ ኣዒንቱ መሸፈኒ ገይሩ መልክዑ ለዊጡ ነቲ ንጉስ ኣብ መገዲ ደው ኢሉ ተጸበዮ። ኮነ ድማ እቲ ንጉስ ክሓልፍ ከሎ ንሱ ናብ ንጉስ ከምዚ ኢሉ ጠርዐ፣ ጊልያኻ ናብ ማእከል ውግእ ወጸ። እንሆ ኸኣ ሓደ ሰብኣይ ኣግሊሱ፣ ነዚ ሰብኣይ እዚ ሓልዎ ኢሉ ሓደ ሰብኣይ ኣምጽኣለይ። እንተ ጠፍአ፣ ኣብ ክንዲ ነፍሱ ነፍስኻ ክትሓልፍ እያ፣ ወይ ሓደ ተለንተ ብሩር ክትከፍል ኢኻ በለኒ። ኮነ ድማ ጊልያኻ ኣብዝን ኣብትን እናበለ ክዓዪ ከሎ ንሱ ጠፍአ። እቲ ንጉስ እስራኤል ድማ፣ ባዕልኻ ቈሪጽካዮ፣ ፍርድኻ ከምኡ እዩ በሎ። ሽዑ ንሱ ነቲ መሸፈኒ ካብ ኣዒንቱ ቀልጢፉ ኣግለሶ። እቲ ንጉስ እስራኤል ከኣ ንሱ ካብ ነቢያት ከም ዝኾነ ኣለለዮ። ነቲ ንጉስ ድማ በሎ፣ እግዚኣብሔር ከምዚ ይብል ኣሎ፣ ነቲ ዝሓረምክዎ ሰብኣይ ካብ ኢድካ ስለ ዝሰደድካዮ፣ ኣብ ክንዲ ነፍሱ ነፍስኻ፣ ኣብ ክንዲ ህዝቡ ኸኣ ህዝብኻ ይኹን። እቲ ንጉስ እስራኤል ድማ ጉህዩ ተቖጢዑ ናብ ቤቱ ኸደ። ናብ ሰማርያ ኸኣ መጸ። ቀዳማይ መጽሓፍ ነገስት ምዕራፍ 21። ኣታኽልቲ ወይኒ ናቡቴ። ቁጽሪ 1። ድሕሪ እዚ ነገር እዚ ኸኣ ኮነ፣ ንናቦት ኢዝራኤላዊ ኣብ ኢዝራኤል ኣብ ጥቓ ኣዳራሽ ኣክኣብ ንጉስ ሰማርያ ኣታኽልቲ ወይኒ ነበሮ። ኣክኣብ ድማ ንናቦት፣ እዚ ኣታኽልቲ ወይንኻ ንሱ ኣብ ጥቓ ቤተይ እዩ እሞ፣ ኣታኽልቲ ሓምሊ ክኾነንስ ሃበኒ፣ ኣብ ክንድኡ ኸኣ ካብኡ ዝበልጽ ኣታኽልቲ ወይኒ ክህበካ፣ ወይስ እንተ ፈቶኻ ገምጋሙ ገንዘብ ክህበካ ኢሉ ተዛረቦ። ናቦት ድማ ንኣክኣብ፣ እቲ ርስቲ ኣቦታተይ ክህበካስ እግዚኣብሔር ካባይ ይርሕቆ በሎ። ኣክኣብ ከኣ በቲ ናቦት ኢዝራኤላዊ ርስቲ ኣቦታተይ ኣይህበካን ኢሉ እተዛሪብዎ ዝነበረ ቃል ጉህዩን ተቖጢዑን ናብ ቤቱ ኣተወ። ገጹ ንንየው መሊሱ ኸኣ ኣብ ዓራቱ በጥ በለ፣ እንጌራ እውን ምብላዕ ኣበየ። ሰበይቱ ኢዛቤል ድማ ናብኡ መጺኣ፣ እንጌራ ዘይትበልዕ እንታይ ኮንካ ኢኻ መንፈስካ ጉህዩ ዘሎ በለቶ። ንሱ ኸኣ ንናቦት ኢዝራኤላዊ ብገንዘብ ወይ ንስኻ እንተ ፈቶኻ ኣብ ክንዳኡ ካልእ ኣታኽልቲ ወይኒ ክህበካስ፣ እቲ ኣታኽልቲ ወይንኻ ሃበኒ ኢለዮ ነበርኩ፣ ንሱ ግና ኣታኽልቲ ወይነይሲ ኣይህበካን ኢሉ በላ። ሰበይቱ ኢዛቤል ከኣ፣ ሕጅስ ንስኻ ደይኮንካን ኣብ እስራኤል እትገዝእ ዘለኻ? ተንስእ፣ እንጌራ ብላዕ፣ ልብኻ እውን ይተሓጎስ፣ ኣታኽልቲ ወይኒ ናቦት ኢዝራኤላዊ ኣነ ክህበካ እየ በለቶ። ብስም ኣክኣብ ደብዳቤታት ጽሒፋ፣ ብማሕተሙ ድማ ሓቲማ፣ ነተን ደብዳቤታት ናብቶም ኣብ ከተማ ናቦት ምስኡ ዝነበሩ ዓበይትን ክቡራትን ሰደደተን። ኣብተን ደብዳቤታት ድማ ጾም ኣወጁ፣ ንናቦት ከኣ ኣብ ልዕሊ እቲ ህዝቢ ኣቐመጥዎ። ኣብ መንጽሩ ድማ ክልተ ሰብ ደቂ ብልያል ኣቐመጡ። ንሳቶም ከኣ ንኣምላኽን ንንጉስን ረጊምካ ኢኻ ኢሎም ይመስክሩሉ። ኣውጺኦም ድማ ብዳርባ እምኒ ይቕተልዎ፣ ይሙት ከኣ ዝብል ጽሑፈት። እቶም ሰብ እታ ከተማኡ፣ እቶም ኣብ ከተማኡ ዝቕመጡ ዝነበሩ ዓበይትን ክቡራትን ከኣ ከምቲ ኢዛቤል ዝለኣኸትሎም፣ ከምቲ ኣብተን ዝሰደደትሎም ደብዳቤታት ተጻሒፉ ዝነበረ ገበሩ። ጾም ኣዊጆም ንናቦት ኣብ ልዕሊ እቲ ህዝቢ ኣቐመጥዎ። እቶም ክልተ ሰብ ደቂ ብልያል ከኣ መጺኦም ኣብ ቅድሚኡ ተቐመጡ። እቶም ናይ ብልያል ሰባት ድማ ኣብ ቅድሚ ህዝቢ፣ ናቦት ንኣምላኽን ንንጉስን ረጊሙ ኢሎም ንናቦት መስከሩሉ። ናብ ወጻኢ እታ ከተማ ኣውጺኦም ከኣ ብዳርባ እምኒ ቀተልዎ እሞ ሞተ። ሽዑ ናቦት ብዳርባ እምኒ ተቐቲሉ ሞይቱ ኢሎም ንኢዛቤል ለኣኹላ። ኮነ ኸኣ ኢዛቤል ናቦት ብዳርባ እምኒ ተቐቲሉ ከም ዝሞተ ምስ ሰምዐት፣ ኢዛቤል ንኣክኣብ፣ ናቦት ብህይወቱ የሎን፣ ሞይቱ እዩ እሞ፣ ተንስእ፣ ነቲ ብገንዘብ ከይህበካ ዝኣበየ ኣታኽልቲ ወይኒ ናቦት ኢዝራኤላዊ ውረሶ በለቶ። ኮነ ድማ፣ ኣክኣብ ናቦት ከም ዝሞተ ምስ ሰምዐ፣ ኣክኣብ ክወርሶ ተንሲኡ ናብቲ ኣታኽልቲ ወይኒ ናቦት ኢዝራኤላዊ ወረደ። ቁጽሪ 17። ንኤልያስ ተስቢታዊ ድማ ቃል እግዚኣብሔር ከምዚ ኢሉ መጾ፣ ተንስእ እሞ ናብቲ ኣብ ሰማርያ ዝነብር ኣክኣብ ንጉስ እስራኤል ውረድ። እንሆ ኣብቲ ክወርሶ ኢሉ ዝወረዶ ኣታኽልቲ ወይኒ ናቦት ኣሎ። ከምዚ ኢልካ ኸኣ ተዛረቦ፣ እግዚኣብሔር ከምዚ ይብል ኣሎ፣ ቀቲልካስ ወሪስካዮ ዶ? ድማ እግዚኣብሔር ከምዚ ይብለካ ኣሎ፣ ኣብታ ኣኽላባት ደም ናቦት ዝለሓሱላ ቦታ ንኣኻ ድማ ደምካ ኣኽላባት ክልሕሱ እዮም ኢልካ ተዛረቦ። ኣክኣብ ከኣ ንኤልያስ፣ ኣታ ጸላእየይ ረኺብካኒ ዶ? በሎ። ንሱ ድማ በለ፣ ኣብ ቅድሚ እግዚኣብሔር ክፉእ ክትገብር ስለ ዝተሸጥካ፣ እወ ረኺበካ። እንሆ ኣነ ክፉእ ክምጻልካን ከኹስትረካን እየ። ኣብ እስራኤል ዘሎ እሱር ኮነ ፍቱሕ፣ ደው ኢሉ ኣብ መንደቕ ዝሸይን ዘበለ ካብ ኣክኣብ ከጽንቶ እየ። ስለቲ ዘቖጣዕካኒ ቁጥዓን ንእስራኤል ድማ ስለ ዝሰሓትካዮን፣ ንቤትካ ከም ቤት የሮብዓም ወዲ ናባጥን ከም ቤት ባዕሳ ወዲ ኣሕያን ክገብራ እየ። ብዛዕባ ኢዛቤል እውን እግዚኣብሔር ከምዚ ኢሉ ተዛረበ፣ ንኢዛቤል ኣብ ጸግዒ መካብያ ኢዝራኤል ኣኽላባት ክበልዕዋ እዮም። ካብ ቤት ኣክኣብ ኣብ ከተማ ንዝሞተ ኣኽላባት ክበልዕዎ እዮም፣ ኣብ መሮር ንዝሞተ ኸኣ ኣዕዋፍ ሰማይ ክበልዕኦ እየን። ቁጽሪ 25። ሰበይቱ ኢዛቤል ትድርኾ ነበረት እሞ፣ ኣብ ቅድሚ እግዚኣብሔር ክፉእ ንምግባርሲ ከም ኣክኣብ ገይሩ እተሸጠ ኣይነበረን። ንሱ ከምቲ እቶም እግዚኣብሔር ካብ ቅድሚ ደቂ እስራኤል ዘጥፍኦም ኣሞራውያን ዝገብርዎ ዝነበሩ ደድሕሪ ጣኦታት ብምስዓቡ ብዙሕ ፍንፉን ነገር ገበረ። ቁጽሪ 27። ኮነ ድማ ኣክኣብ እዚ ዘረባ እዚ ምስ ሰምዐ፣ ክዳውንቲ ቀደደ፣ ስጋኡ ማቕ ከዲኑ ጾመ፣ ኣብ ማቕ ድማ ደቀሰ፣ ቀስ ኢሉ እውን ይኸይድ ነበረ። ሽዑ ቃል እግዚኣብሔር ናብ ኤልያስ ተስቢታዊ መጺኡ በሎ፣ ኣክኣብ ኣብ ቅድመይ ርእሱ ከም ዘትሓተስ ርኢኻ ዶ? ኣብ ቅድመይ ርእሱ ስለ ዘትሓተ፣ ነቲ ክፉእ ብዘመኑ ኣየምጾን፣ ነቲ ክፉእስ ብዘመን ወዱ ኣብ ልዕሊ ቤቱ ከምጽኦ እየ። ቀዳማይ መጽሓፍ ነገስት ምዕራፍ 22። ነቢይ ሚክያስ ንኣክኣብ ከም ዘጠንቀቖ። ቁጽሪ 1። ኣብ መንጎ ሶርያን እስራኤልን ከኣ ውግእ ዘየልቦ 3 ዓመት ተቐመጡ። ኮነ ድማ በታ ሳልሰይቲ ዓመት ዮሳፋጥ ንጉስ ይሁዳ ናብ ንጉስ እስራኤል ወረደ። እቲ ንጉስ እስራኤል ከኣ ንገላውኡ ራሞት ጊልዓድ ናትና ምዃናስ ትፈልጥ ዶ ኣለኹም? ንኣ ካብ ኢድ ንጉስ ሶርያ ከይንወስዳ ድማ ንሕና ስቕ ኢልና ዶ ኣሎና? በሎም። ንዮሳፋጥ ከኣ ንራሞት ጊልዓድ ክንዋጋእስ ምሳይ ዶ ትኸይድ ኢኻ? በሎ። ዮሳፋጥ ድማ ንንጉስ እስራኤል፣ ኣነ ከማኻ እየ፣ ህዝበይ ከም ህዝብኻ፣ ኣፍራሰይ ከም ኣፍራስካ እዮም በሎ። ዮሳፋጥ ከኣ ነቲ ንጉስ እስራኤል፣ ሎሚ ንቓል እግዚኣብሔር ክትሓትት እልምነካ ኣለኹ በሎ። ሽዑ እቲ ንጉስ እስራኤል ነቶም ነቢያት 400 ዝኣኽሉ ሰባት ኣኪቡ፣ ንራሞት ጊልዓድ ክዋጋእ ዶ ክኸይድ ወይ ክተርፍ በሎም። ንሳቶም ድማ፣ ደይብ ደኣ ጐይታ ኣብ ኢድ ንጉስ ኣሕሊፉ ክህባ እዩ በሎ። ዮሳፋጥ ከኣ፣ ገና ዶ እንሓቶ ነቢይ እግዚኣብሔር ኣብዚ የልቦን በለ። እቲ ንጉስ እስራኤል ድማ ንዮሳፋጥ፣ ገና ሓደ ሰብኣይ ሚክያስ ወዲ ዮምላ ብኡ ጌርና ንእግዚኣብሔር እንሓቶ እባ ኣሎ። ግናኸ ንሱ ክፉእ እምበር ጽቡቕ ኣይንበየለይን እዩ እሞ ኣነ እጸልኦ እየ በሎ። ዮሳፋጥ ከኣ፣ ንጉስ ከምኡ ኣይዛረብ በለ። ሽዑ እቲ ንጉስ እስራኤል ንሓደ ስሉብ ጸዊዑ ንሚክያስ ወዲ ዮምላ ቀልጢፍካ ኣምጽኣዮ በሎ። እቲ ንጉስ እስራኤልን ዮሳፋጥን ንጉስ ይሁዳን ከኣ ለለብሰ መንግስቶም ተኸዲኖም ኣብ ኣፍ ደገ ሰማርያ ኣብ ዘሎ ኣደባባይ ኣብ ዘዝፋኖም ተቐሚጦም ነበሩ። ኩላቶም እቶም ነቢያት ድማ ኣብ ቅድሚኦም ኮይኖም ይንበዩ ነበሩ። ጸዶቅያስ ወዲ ከነዓና ከኣ ኣቕርንቲ ሓጺን ሰሪሑ፣ እግዚኣብሔር ከምዚ ይብል ኣሎ፣ ንሶርያውያን ክሳዕ ዝውድኡ በዚኣተን ክትወግኦም ኢኻ በለ። ኩሎም ነቢያት ድማ ከምኡ ናብ ራሞት ጊልዓድ ደይብ፣ ከቕንዓካ ከኣ እዩ፣ እግዚኣብሔር ድማ ኣብ ኢድ ንጉስ ኣሕሊፉ ክህባ እዩ ኢሎም ይንበዩ ነበሩ። እቲ ንሚክያስ ክጽውዖ ዝኸደ ልኡኽ ከኣ፣ እንሆ እቶም ነቢያት ከም ሓደ ኣፍ ኮይኖም ነቲ ንጉስ ጽቡቕ ይዛረቡሉ ኣለዉ፣ ዘረባኻ ድማ በጃኻ ከም ሓደ ዘረባ ሓደ ካባታቶም ይኹን እሞ ጽቡቕ ተዛረብ ኢሉ ተዛረቦ። ሚክያስ ግና፣ እቲ እግዚኣብሔር ዝበለኒ ንኡ ከም ዝዛረብ ህያው እግዚኣብሔር እዩ በለ። ናብ ንጉስ ምስ መጸ ድማ እቲ ንጉስ፣ ኣታ ሚክያስ፣ ኬድና ዶ ንራማት ጊልዓድ ክንዋጋኣ ወይስ ክንተርፍ በሎ። ንሱ ኸኣ፣ ደይብ፣ ክቐንዓካ ድማ እዩ፣ እግዚኣብሔር ከኣ ኣብ ኢድ ንጉስ ኣሕሊፉ ክህባ እዩ በሎ። እቲ ንጉስ ድማ፣ ብስም እግዚኣብሔር ሓቂ ጥራይ እምበር ካልእ ኣይትዛረበኒ፣ ኣነ ክንደይ ሳዕ ከምሕለካ እየ በሎ። ንሱ ኸኣ በለ፣ ንብዘለዉ እስራኤል ጓሳ ከም ዘይብለን ኣባጊዕ ኣብ ኣኽራን ፋሕ ኢሎም ርኤኽዎም። እግዚኣብሔር ድማ፣ እዚኣቶም ጐይታ የብሎምን፣ ነፍሲ ወከፍ ብሰላም ነናብ ቤቶም ይመለሱ በለ። እቲ ንጉስ እስራኤል ከኣ ንዮሳፋጥ፣ እዚ ንኣይ ክፉእ እምበር ጽቡቕሲ ኣይንበየለይን እዩ ደይበልኩኻን በሎ። ሚክያስ ድማ በሎ፣ ስለዚ ቃል እግዚኣብሔር ስማዕ፣ ንእግዚኣብሔር ኣብ ዝፋኑ ተቐሚጡ ብዘሎ ሰራዊት ሰማይ ከኣ ብየማነ ጸጋሙ ቆይሙ ርኤኹ። እግዚኣብሔር ድማ ንኣክኣብ ናብ ራሞት ጊልዓድ ደይቡ ኣብኣ ክወድቕሲ መን ይሓባብሎ በለ። ሓደ ከምዚ፣ እቲ ሓደ ኸኣ ከምቲ በለ። ሽዑ ሓደ መንፈስ ወጸ፣ ኣብ ቅድሚ እግዚኣብሔር ደው ኢሉ ድማ፣ ኣነ ክሓባብሎ በለ። እግዚኣብሔር ከኣ፣ ብምንታይ ጌርካ በሎ። ንሱ ድማ፣ ወጺኤ ኣብ ኣፍ ኩሎም ነቢያት ሓሳዊ መንፈስ ክኸውን እየ በለ። እግዚኣብሔር ከኣ፣ ንስኻስ እትሓባብሎ ኢኻ፣ ትኽእሎ ድማ ወጺኻ ከምኡ ግበር በሎ። ሕጂ ድማ እንሆ ኣብ ኣፍ እዞም ኩሎም ነቢያትካ እዚኣቶም እግዚኣብሔር ሓሳዊ መንፈስ ሂብዎም ኣሎ። ኣብ ልዕሌኻ ኸኣ እግዚኣብሔር ክፉእ ተዛሪቡ ኣሎ። ሽዑ ጸዶቅያስ ወዲ ከነዓና ቀሪቡ ንሚክያስ ኣብ መንጋግኡ ጸፍዖ። እቲ መንፈስ እግዚኣብሔርሲ ንኣኻ ክዛረብ ካባይ ዝሓለፈስ ከመይ ኢሉ እዩ ድማ በለ። ሚክያስ ከኣ፣ እንሆልካ በታ ንምሕባእ ካብ ውሻጠስ ናብ ውሻጠ እትኣትወላ መዓልቲ ክትርኢ ኢኻ በለ። እቲ ንጉስ እስራኤል ድማ በለ ንሚክያስ፣ ናብ ኣሞን ሽም እታ ከተማን ናብ ዮኣስ ወዲ ንጉስን መለሶ። በለ ኸኣ፣ ንጉስ ከምዚ ይብል ኣሎ፣ ኣነ ብሰላም ክሳዕ ዝምለስ ነዚ ኣብ ቤት ማእሰርቲ ግበርዎ፣ እንጌራ መከራን ማይ መከራን ከኣ መግብዎ። ሚክያስ ድማ፣ ብርግጽ ብሰላም እንተተመለስካ፣ እግዚኣብሔር ብኣይ ኣይተዛረበን እዩ፣ ኣቱም ህዝቢ ኩልኻትኩም ስምዑ ኸኣ በለ። ሞት ኣክኣብ ኣብ ራሞት ጊልዓድ። ቁጽሪ 29። ከምኡ እቲ ንጉስ እስራኤል ዮሳፋጥ ንጉስ ይሁዳን ናብ ረሞት ጊልዓድ ደየቡ። እቲ ንጉስ እስራኤል ድማ ንዮሳፋጥ፣ "ኣነ ትርኢተይ ለዊጠ ናብ ውግእ ክኣቱ እየ፣ ንስኻ ግና ልብስኻ ተኸደን" በሎ። እቲ ንጉስ እስራኤል ከኣ ትርኢቱ ለዊጡ ናብቲ ውግእ ኣተወ። እቲ ንጉስ ሶርያ ከኣ ነቶም 32 ሓለቑ ሰረገላታቱ፣ "ንንጉስ እስራኤል ጥራይ ደኣ እምበር ምስ ንእሽቶ ኾነ ምስ ዓብዪ ኮነ ኣይትዋግኡ" ኢሉ ኣዘዞም። ኮነ ድማ እቶም ሓለቑ ሰረገላታት ንዮሳፋጥ ምስ ረኣይዎ፣ "እዚ ርግጽ እቲ ንጉስ እስራኤል እዩ" በሉ። ክዋግእዎ ኸኣ ናብኡ ኣግለሱ። ዮሳፋጥ ድማ ጨርሐ። ኮነ ኸኣ እቶም ሓለቑ ሰረገላታት ንሱ ንጉስ እስራኤል ከም ዘይኮነ ምስ ረኣዩ፣ ካብ ምስጓጉ ተመልሱ። ግናኸ ሓደ ሰብኣይ ቀስቱ ገቲሩ፣ "ናብ ዝወረደት ትውረድ ሰደዳ እሞ ነቲ ንጉስ እስራኤል በቲ መጋጥሞ ድርዒ ወግኦ። ሽዑ ንሱ ነቲ በዓል ሰረገላኡ ተወጊኤ እየ እሞ ኢድካ ምለሳ፣ ካብዚ ሰፈር ኣውጽኣኒ" በሎ። በታ መዓልቲ እቲኣ ድማ እቲ ውግእ በርትዐ። እቲ ንጉስ ከኣ ኣብ መንጽር ሶርያውያን ኮይኑ ኣብ ሰረገላኡ ደው ኢሉ ነበረ። ምሸት ድማ ሞተ። ደም እቲ መውጋእቱ ከኣ ናብ ትሕቲ እቲ ሰረገላ ፈሰሰ። ጸሓይ ክትዓርብ ከላ ድማ ነፍሲ ወከፍ ነናብ ከተምኡ፣ ነፍሲ ወከፍ ከኣ ነናብ ሃገሩ ይመለስ ዝብል ኣዋጅ በቲ ሰፈር ሓለፈ። እቲ ንጉስ ድማ ሞተ። ናብ ሰማርያ ከኣ ወሰድዎ። ነቲ ንጉስ ድማ ኣብ ሰማርያ ቀበርዎ። ነቲ ሰረገላ ከኣ ኣብ ሓጽቢ ሰማርያ ሓጸብዎ። ከምቲ እግዚኣብሔር እተዛረቦ ቃል ድማ ነቲ ደሙ ኣኽላባት ለሓስዎ፣ ኣመናዝር ከኣ ኣብኡ ተሓጸባ። ቁጽሪ 39። እቲ ዝተረፈ ናይ ኣክኣብ ነገርን እቲ ኩሉ ዝገበሮን እቲ ብስኒ ሓርማዝ ዝሰርሓ ቤትን እቲ ዝሰርሐን ኩለን ከተማታት ድማ ንሱ ኣብ መጽሓፍ ዛንታ ዘመን ነገስታት እስራኤል ዶ ተጻሒፉ ኣየሎን? ኣክኣብ ድማ ምስ ኣቦታቱ ደቀሰ፣ ኣብ ክንድኡ ኸኣ ወዱ ኣሓዝያ ነገሰ። ዮሳፋጥ ንጉስ ይሁዳ። ቁጽሪ 41። ዮሳፋጥ ወዲ ኣሳ ድማ ንኣክኣብ ንጉስ እስራኤል ኣብ ራብዓይ ዓመቱ ኣብ ልዕሊ ይሁዳ ነገሰ። ዮሳፋጥ ክነግስ ከሎ ወዲ 35 ዓመት ነበረ። ኣብ የሩሳሌም ድማ 25 ዓመት ገዝአ። ስም ኣዲኡ ኸኣ ዑዝባ ነበረ፣ ንሳ ጓል ሽልሂ እያ። ንሱ ብኹሉ መገዲ ኣቦኡ ኣሳ ኸደ። ነቲ ኣብ ቅድሚ እግዚኣብሔር ቅኑዕ ዝኾነ ምግባር ካብኡ ኣየግለሰን። ነቲ በረኽቲ ግና ኣየርሓቕዎን። እቶም ህዝብስ ገና ኣብ በረኽቲ ደኣ ይስውኡን ይዓጥኑን ነበሩ። ዮሳፋጥ ከኣ ምስ ንጉስ እስራኤል ሰላም ነበሮ። እቲ ዝተረፈ ናይ ዮሳፋጥ ነገርን እቲ ዝገበሮ መንፋዕቱን እቲ እተዋግኦን ድማ ንሱ ኣብ መጽሓፍ ዛንታ ዘመን ነገስታት ይሁዳ ዶ ተጻሒፉ ኣየሎን? ነቶም ብዘመን ኣቦኡ ኣሳ ተሪፎም ዝነበሩ ኣብ ተባዕታይ ዝምንዝሩ ኸኣ ካብታ ሃገር ኣጥፍኦም። ሽዑ ግና ኣብ ኤዶም ንጉስ ኣይነበረን፣ ምስሌነ እዩ ዝገዝእ ዝነበረ። ዮሳፋጥ ድማ ናብ ኦፌር ከይደን ወርቂ ከምጽኣ መራክብ ተርሲስ ሰርሐ። ግናኸ እተን መራክብ ኣብ ዓጽዮን ጋበር ተሰብራ እምበር ኣይከዳን። ሽዑ ኣሓዝያ ወዲ ኣክኣብ ንዮሳፋጥ፣ "ገላዎይ ምስ ገላውኻ ብመራክብ ይኺዱ" በሎ። ዮሳፋጥ ግና ኣይፈተወን። ዮሳፋጥ ድማ ምስ ኣቦታቱ ደቀሰ፣ ምስ ኣቦታቱ ኸኣ ኣብ ከተማ ዳዊት ኣቦኡ ተቐብረ። ኣብ ክንድኡ ድማ ወዱ ዮራም ነገሰ። ኣሓዝያ ንጉስ እስራኤል። ቁጽሪ 52። ኣሓዝያ ወዲ ኣክኣብ ድማ ንዮሳፋጥ ንጉስ ይሁዳ ኣብ መበል 17 ዓመቱ ኣብ ሰማርያ ኣብ ልዕሊ እስራኤል ነገሰ። እሞ 2 ዓመት ኣብ እስራኤል ገዝአ። ንሱ ኣብ ቅድሚ እግዚኣብሔር ክፉእ ገበረ። ብመገዲ ኣቦኡን ብመገዲ ኣዲኡን ብመገዲ እቲ ንእስራኤል ዘስሓተ የሮብዓም ወዲ ናባጥን ከደ። ከምቲ ኣቦኡ ዝገበሮ ኩሉ ንበዓል ኣገልገለ፣ ሰገደሉ እውን። እሞ ንእግዚኣብሔር ኣምላኽ እስራኤል ኣኾረዮ።